ይበል እዚ ጉባኤ። እግዚኣብሔር ይመስገን። ኣምላኽ ምሳይ ስለ ዘለኻ የመስግነካ ኣለኹ። ኣባይ ኪዳንካ ጽኑዕ ስለ ዝኾነ የመስግነካ ኣለኹ። ሃለዋኻ ኣብ ልዕለይ ጽኑዕ ስለ ዝኾነ የመስግነካ ኣለኹ። ንስኻ ምስ ህዝብኻ ስለ ዘለኻ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ተመስገን፣ ተመስገን፣ ተመስገን እግዚኣብሔር፣ ተመስገን ናይ ዘለኣለም ኣባት እግዚኣብሔር። ተባረኽ። ክንደይ መደብ፣ ክንደይ ኣዋጅ ከሎ ኪዳንካ ኣብ ልዕሌና ዓቢ ስለ ዝኾነ፣ ህልውናኻ ኣብ ልዕሌና እግዚኣብሔር ጽኑዕ ስለ ዝኾነ፣ ዘይቀያየር ህልውና እግዚኣብሔር ምሳና ስለ ዘለካ ተመስገን። ብዘይለዋወጥ ፍቕሪ ስለ ዘፍቀርካና ጎይታ ተመስገን። ሃሌሉያ። ዛሬን ይዞ ነገን አይለቀኝም፣ ሂጂ ብሎ አያባርረኝም። ተሸክሞኝ በሰፊው ትዕግስቱ ደስ እያለኝ እኖራለሁ በቤቱ። ለዘላለም ነው፣ ለዘላለም ነው። ሲወድ ጌታ እስከ መስቀል ነው፣ ሲወድ ጌታ ላይጠላ ነው፣ ሲወድ ጌታ እስከ መስቀል ነው፣ ሲወድ ጌታ ላይጠላ ነው። ዛሬን ይዞ ነገን አይለቀኝም፣ ሂጂ ብሎ አያባርረኝም። ኣሕዋቴ፣ ዝተፈቀርናሉ ፍቕሪ ጽኑዕ ፍቕሪ እዩ። ዝተዛሓዝናሉ ኣእዳው ጽኑዕ ኣእዳው እዩ። ሃሌሉያ። ዝተፈቅርናሉ ፍቕሪ ዘይለዋወጥ ፍቕሪ እዩ። ናይ ሰብ ፍቕሪ ገረድ ኣለዎ፣ ወሰን ኣለዎ ኣሕዋቴ። ናይ እግዚኣብሔር ፍቕሪ ግን ብናይ ዘለኣለም ፍቕሪ ዘፍቀረና ክርስቶስ ስሙ ይባረኽ ኣሕዋቴ። ሃሌሉያ። ኣብ ናይ ኣምላኽ ነገር ጥርጥር የብለይን በሉ ኣሕዋቴ። ኣባኻ ክርስቶስ፣ ሃሌሉያ፣ ኣይጠራጠረካን። ኣፍቂርካኒ ኢኻ፣ እግዚኣብሔር ይመስገን። ሃሌሉያ። ስለዚ ፍቕሪ እዚ ንኣምላኽ ነመስግኖ። ስለዚ ናይ ዘለኣለም ምሕረት ንኣምላኽ ነመስግኖ። ስለዚ ናይ ዘለኣለም ፍቕሪ ናይ ኣምላኽ ነመስግኖ። ሃሌሉያ። ምሕረቱ ንዘለኣለም ይነብር እሞ ንእግዚኣብሔር ኣመስግንዎ ጽሑፍ እዩ ኣሕዋቴ። ሃሌሉያ። ንሓደ ዓመት ከይዱ ንክልተ ዓመት ዘየቋርጽ እግዚኣብሔር ይመስገን። ሳመር ዘሕለፈና ኣምላኽ ዊንተር እውን ምሳና ኣሎ። እግዚኣብሔር ይመስገን። ሓጋይ ዘሕለፈና ኣምላኽ ክረምቲ ምሳና ኣሎ። ኣብ ትማሊ ዘስገረና ኣምላኽ ሎሚ እውን ምሳና ኣሎ። እግዚኣብሔር ይመስገን። ሃሌሉያ። ወይዘር ኣይከብዶን፣ ኣሳሒታ ኣይኮነን፣ ፀሓይ ኣይኮነን። ሎምስ ኖ ኣይክእልን እየ ዘይብል ኣምላኽ። ሰብ እዩ ከምኡ ዝብል። ዋእ፣ በዚ ቁሪ እዚ ደኣ ከመይ ገይረ ምሳኻ ክከይድ ይብለካ ሰብ። ኢየሱስ ግና፣ ሃሌሉያ፣ ኣብ ኩሉ ኩነት ምሳና ኣሎ ኣሕዋቴ። ኣብ ኩሉ፣ ኣብ ኣቀበት፣ ኣብ ቁልቁለት እግዚኣብሔር ይመስገን። ኣብ ገፊሕ፣ ኣብ ጸቢብ፣ ኣብ ሓሩር፣ ኣብ ሓጋይ፣ ኣብ ክረምቲ፣ ኣብ ኩሉ ሰዓት፣ ኣብ ኩሉ ኩነታት ዘይፍለ ኣምላኽ ኣለና ኣሕዋቴ። እግዚኣብሔር ምሳና ተዘይነብር ነይሩስ ይብል እስራኤል ኢሉ። እግዚኣብሔር ይመስገን። ሃሌሉያ። ሎሚ እውን ንሕና ከምኡ ንብል ኣለና። ኣምላኽ ምሳና እንተዘይነብር ነይሩስ ኣሕዋቴ። ሃሌሉያ። ዘጥፍእ ነገር ብዙሕ ኣሎ። እግዚኣብሔር ምሳና ስለ ዘሎ ግን ሎሚ ኣለና። ስም እግዚኣብሔር ይባረኽ። እስከ ስለዚ ጥዕናና፣ ኣነ ብክርስቶስ በቃ ጥዕና እግዚኣብሔር ይረድኣኒ ኣሎ። ከምቲ ጸላኢ ድሓስቦ፣ ከምቲ ሓካይም ዝብልዎ ኣይኮነን። ምሕረት እግዚኣብሔር ኣብ ህይወተይ ይበዝሕ ኣሎ ዝብል ሰብ ብዕልልታ ንእግዚኣብሔር ይባርኮ፣ ብጣቕዒት ንእግዚኣብሔር ይባርኮ። ቃል እግዚኣብሔር ንዓይ ኮይኑለይ ኣሎ። ከምቲ ዶክተር ዝብሎ ዘይኮነ እግዚኣብሔር ይመስገን። ከምቲ ነባሳት ዝብሎ ዘይኮነ እግዚኣብሔር ይመስገን። ሃሌሉያ። የሕዋተይ ተረዲኡኒ እዩ ዝብል ዘለኹ። እስከ ንጥዕናኹም ንኣምላኽ ኣመስግንዎ። ስለ ጥዕናኹም ንእግዚኣብሔር ባርኽዎ። ሃሌሉያ። ተመስገን ኣባናተይ። ተመስገን የሱስ። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ስም እግዚኣብሔር ኣምላኽ እሙን እዩ። ካብ ቃል እግዚኣብሔር ከንብበ ብኡ ጌርና እውን ክንጽሊ ኢና። እግዚኣብሔር ይመስገን። ኣብ መጽሓፍ ኣስቴር ምዕራፍ 9 ካብ ቁጽሪ፣ ሃሌሉያ፣ 24 ከምዚ ዝብል ቃል ኣሎ። ሃሌሉያ። ሃማን ወዲ ሃምዳት እቲ ሃጋጋዊ ጸላኢ ኩላቶም ኣይሁድ፣ ንኣይሁድ ከጥፍኦም ኢሉ ተተናኾለሎም፣ ክድምስሶምን ከጥፍኦምን ከኣ ጶር ማለት ዕጫ ኣውደቐሎም። እዚ ኣብ ቅድሚ ንጉስ ምስ መጸ ግና፣ ንሱ ብደብዳበ ገይሩ እቲ ሃማን ንኣይሁዳዊ እተተናኾለሎም ሕሱም ተንኮል ኣብ ርእሱ ይመለስ፣ ንሱን ደቁን ድማ ኣብ ጉንዲ ይሰቀሉ ኢሉ ኣዘዘ ይብል ናይ እግዚኣብሔር ቃል። እግዚኣብሔር ይመስገን። ሃሌሉያ። ኩላትና ኣሕዋተይ በዚ ቃል እዚ ኸዓ ሕጂ ክንጽሊ ኢና። እግዚኣብሔር ይመስገን። ዘይዕርፍ፣ ሃሌሉያ፣ ንህዝቢ ኣምላኽ በቲ እግዚኣብሔር ዝብለና፣ በቲ ናይ እግዚኣብሔር ቃል፣ ሃሌሉያ፣ ሓይሊ ረኺብና፣ በቲ ናይ መንፈስ ቅዱስ እንዳተደረኽና፣ እንዳተመርሃና፣ ኣብ ናብራና ይኹን ኣብ ዝተፈላለየ ነገር ይኹን ዝምከር ጸልማታዊ ምኽርታት፣ ሃሌሉያ፣ ምኽሪ ሃማን ሎሚ ጸላኢ ምኽርኻ ኣብ ልዕሌኻ ይመለስ ኢልና ክንጽሊ ኢና። ኣብ ደቅና ዝምከር ምኽሪ፣ ኣብ ሓዳርና ዝምከር ምኽሪ ጸልማት፣ ኣብዚ ህዝቢ ኣምላኽ ዝምከር ምኽሪ፣ ኣብዛ ከተማ እዚኣ ዝምከር ምኽሪ ኣብ ልዕሌኻ ይመለስ በሉ ኣሕዋተይ። ጸልዩ በኢየሱስ ክርስቶስ ስም። ኣብዚ ቅንያት እዚ፣ ሃሌሉያ፣ ብሃሎዊን ኣምሲሉ ሓይሊ ዝቅበል መንፈስ፣ ኪዳን ዝሕድስ መንፈስ፣ ኣብዚ ከተማ እዚ ብዝተፈላለየ ኣጋንንታዊ ስራሕ ዝወፀ መንፈስ፣ ምኽርኻ ኣብ ልዕሌኻ ይመለስ በልዎ። ምኽርኻ ኣብ ልዕሌኻ ይመለስ። ንጥፍኣት ዝወፃኻ፣ ንሞት ዝወፃኻ፣ ንሓደጋ ዝወፃኻ፣ ንጭንቀት ዝወፃኻ፣ ሰብ ወንጌል ከይሰምዕ፣ ሰብ ምድሓን ከይረክብ ብዝተፈላለየ ተጽብብ መንፈስ ዝጸሓፍካዮ ደብዳቤታት ሎሚ በኢየሱስ ክርስቶስ ስም ንቐዶ ኣለና። በኢየሱስ ክርስቶስ ስም ንቐዶ ኣለና። ምኽሪ ጸልማት ኣብ ልዕሌኻ ይመለስ። ኣፍታ ዓሚቕካ ዝኹዓትካያ ጉድጓድ በኢየሱስ ክርስቶስ ስም በዓልካ ውደቕ። የሕዋተይ ጸልዩ። ኣስቴርን ማርዶኻይን እግዚኣብሔር ይመስገን ሳላ በርቲዖም ድጸለዩ እቲ ናይ ኣይሁድ ዝወፀ ኣዋጅ፣ ሃሌሉያ፣ ቀዲዶሞ እዮም። ኣነ ንስኻትኩምን ካብ ብክርስቶስ ኢየሱስ ኣብ ህዝብና ዝወፀ ኣዋጅ፣ ኣብ ከተማና ዝወፀ ኣዋጅ፣ ኣብ ደቅና ዝወፀ ኣዋጅ፣ ኣብዚ ወለዶ እዚ ዝወፀ ኣዋጅ፣ ሃሌሉያ፣ ክነቅድድ ንኽእል ኢና፣ ክንልውጥ ንኽእል ኢና በቲ ዝተዋሃበና ናይ ውልድነት ስልጣን። እግዚኣብሔር ይመስገን። በዚ ሰዓት እዚ ዝፈሓስ ፍሕሶታት ጸልማት፣ በዚ ሰዓት እዚ ዝፈሓስ ኩሉ ክፍኣትን ተንኮልን ናይ ኣጋንንቲ ኣሰራርሓ በኢየሱስ ክርስቶስ ስም ኣብ ህዝቢ ኣይኹን ይብል ኣለኹ። ኣብ ሰብ ኣይኹን ይብል ኣለኹ። ኣብ ሓዳራት ኣይኹን ይብል ኣለኹ በኢየሱስ ክርስቶስ ስም። በዚ ቅንያት እዚ ዝምከር ኩሉ ተንኮልን ክፍኣትን ጸልማት ኣብ ልዕሊኡ ይመለስ። ኣብ ልዕሊ ህዝቢ ኣምላኽ ዝምከር፣ ሃሌሉያ፣ ሰብ ከይብርትዕ ናይ ጸሎት ሓይሊ ትበልዕ፣ ናይ እግዚኣብሔር ግዜ ትበልዕ፣ ትጻረር፣ ትጠላልፍ መንፈስ በኢየሱስ ክርስቶስ ስም ምኽርኻ ኩሉ ዝፈረሰ ከውን እጽሊ ኣለኹ። በቲ ዝተዋሃበኒ ናይ ውልድነት ስልጣን ኣዋጅ ካብ ልዕሌኻ ይመለስ። ድጸሓፍካዮ ደብዳቤ ንዓኻ ይመለሰካ። ድተተናኾልካዮ ተንኮል ኣብ ልዕሌኻ ይመለስ። ፍሕሶታትካ ኣብ ልዕሌኻ ይመለስ። የሕዋተይ ንቤትኩም ጸልዩ፣ ንሓዳርኩም ጸልዩ፣ ንጥዕናኹም ጸልዩ፣ ነዛ ከተማ እዚኣ ጸልዩ። ንሕና እግዚኣብሔር ይመስገን ወለዶ ነምልጥ ህዝቢ ኢና። እግዚኣብሔር ስቕ ኢሉ ይኮነን ጸዊዕና። እግዚኣብሔር ይመስገን ኣብዚ ማሚቕና ዘሚርና ክንከይድ ጥራሕ ይኮንና እንተጸዊዕና። እግዚኣብሔር ይመስገን ኣነ ንስኻትኩምን ኣብዚ ብንጽልዮ ጸሎት ብዙሓት ኣብቲ ይፍትሑ እዮም። እግዚኣብሔር ይመስገን ብዙሓት ኣብቲ ብርሃን ይበርሃሎም እዩ። እግዚኣብሔር ይመስገን ብዙሓት ሓርነት ይረኽቡ እዮም። ተረዲኡና ንጸሊ። እግዚኣብሔር ይመስገን። ሃሌሉያ። ምፍታሕ ይኹን ኣምላኸይ እግዚኣብሔር። ክንዲ እግዚኣብሔር ኣቦ ሓዘን ሓጎስ ይኹን። ክንዲ ጓሂ እግዚኣብሔር ክዳን ምስጋና ይኹን። እግዚኣብሔር ክንዲ ኩሉ ጭንቀት እግዚኣብሔር ዘይቲ ሓጎስ ይኹን። ኣብዛ ከተማ እዚኣ ብርሃን ይብራህ። እግዚኣብሔር ናይ ቃልካ ብርሃን ይብራህ። ከምቲ ጸላኢ ዝምድቦን ዘውፅኦን ኣጀንዳታት ዘይኮነ እግዚኣብሔር ከም ናይ እግዚኣብሔር ኣባየ ናትካ ቃል በኢየሱስ ስም ብሓይሊ ይኺድ። እግዚኣብሔር ቃል ኣምላክ ከዓ ብሓይሊ እግዚኣብሔር ተዘርግሐ እንዳዓበየ ከደ ከም ተጻሓፈ ቃል ካብዛ ከተማ እዚኣ ይዕበ እግዚኣብሔር ኣባ። ወንጌል ኣብዛ ከተማ እዚኣ ይዕበ እግዚኣብሔር ኣባ። ንህዝብኻ ደሰናኽል ዘበለ ኩሉ መሰንክላታት ግን ክለዓል ብስም ኢየሱስ ክርስቶስ ይጽሊ ኣለኹ። ምስ ህዝብኻ ተሰማሚዐ ብቃልካ እግዚኣብሔር ይጽሊ ኣለኹ በኢየሱስ ክርስቶስ ስም። ኣምላኸ እግዚኣብሔር፣ እግዚኣብሔር ንህዝቡ ሓይሊ ይህቦ፣ እግዚኣብሔር ንህዝቡ ብሰላም ይባርኾ ተባሂሉ ተጻሒፉ እዩ። ነወዳትን ነዋልድን ሓይሊ ይኹን እግዚኣብሔር። ንህዝብኻ ሓይሊ ይኹን እግዚኣብሔር። ንህዝብኻ ሓይሊ ይኹን እግዚኣብሔር። ንህዝብኻ ሰላም ይኹን እግዚኣብሔር። ነቲ ናይ ህዝብኻ ክብረት ደይፈቱ፣ ሓጎስ ደይፈቱ ግን እግዚኣብሔር ውርደት ይኹን። ድጸሓፎን ድመደቦን መደባቱ ኣብ ልዕሊኡ ይመለስ። ዝኹዓቶ ጉድጓድ በዓሉ ይእተዎ። ዘዳለዎ መስቀል በዓሉ ይሰቀሎ። ኣምላኸ እግዚኣብሔር ይጽሊ ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። ስርሑ ኩሉ ይፍረስ፣ መደቡ ኩሉ ይፍረስ፣ ኣዋጃቱ ኩሉ ይለዓል በኢየሱስ ክርስቶስ ስም። ሃሌሉያ፣ ኣቦ መንፈስ ቅዱስ ነኽብረካ ኣሎና። ብሓይሊ ንስኻ ግዜና ተጠቐመሉ። ብሓይሊ ንስኻ እግዚኣብሔር ኣብ ማእኸልና ዕየይ። ብሓይሊ እግዚኣብሔር ተኣገልግለና መንፈስ ቅዱስ። ዎ ሃሌሉያ። እስከ ኣሕዋተይ ሕጂ እውን ንመንፈስ ቅዱስ ክንዕድሞ ኢና። እግዚኣብሔር ይመስገን። ሃሌሉያ። ንሱ እዩ ዘድልየና ዝፈልጠልና። ንሱ እዩ ደጸናንዕ። ሰብ ደገ ይርኢ ኣሕዋተይ፣ ንሱ ግና ናይ ልቢ ይፈልጥ። ንሱ ግና ንውሽጢ ይፈልጥ። እግዚኣብሔር ይመስገን። ኣቦ ጽሊ ኣለኹ። ህዝብኻ ተኣኪብና ኣለና እግዚኣብሔር። ከከም ዘድልየና ጌርካ ክትህበና፣ ክተጸናንዕ እግዚኣብሔር፣ ክትፍውስ እግዚኣብሔር፣ ክትድህስስ እግዚኣብሔር፣ ብመንፈስካ ክትሓልፍ ጎይታይን ኣምላኸይን ይጽሊ ኣለኹ። እዚ ጉባኤ እዚ ንዓኻ ኣረኪበዮ እግዚኣብሔር ኣቦ። ንስኻ ከም ድሌትካ ጌርካ ዕየይ እግዚኣብሔር ኣቦ። ሃሌሉያ። ብወድኻ ብክርስቶስ ኢየሱስ ስም ስለ ዝገበርካዮ የመስግነካ ኣለኹ። ጸሎተይ ስለ ዝሰማዕኻ ኣመስግነካ ኣለኹ። ተመስገን። ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ። ራሃዲላባ ሴክሬዴሌቤሄሺ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ ክብሪ መንፈስ፣ ናይ ሓይሊ መንፈስ፣ ናይ ምጽንናዕ መንፈስ። ሃሌሉያ። ሃሌሉያ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። የሱስ እንታይ ኢልዎም? ኣብ ዕጹው ገዛ ከለዉ ኣትዩ፣ "ሰላም ንዓኹም።" ጎይታ ብኢየሱስ ክርስቶስ፣ ኣነ ድማ ሰላም ንዓኹም። ሃሌሉያ። ሰላም ንዓኹም። ሰላም ንቤትኩም፣ ሰላም ንዘለኩም ዘበለ ኩሉ። ሃሌሉያ። ኣሜን። ሃሌሉያ። ካብ ሮሜ ምዕራፍ 10 ሓደ ቃል ከንብብ እየ እሞ፣ ግናኸ ነቲ ብኡ ዝኣመኑ ከመይ ኢሎም ክጽውዕዎ እዮም? ብዛዕባኡ ከይሰምዑኸ ከመይ ገይሮም ብኡ ክኣምኑ? ብዘይ ሰባኺኸ ከመይ ገይሮም ክሰምዑ? ከመዮ ኣእጋር እቶም ሰናይ ዘበስር ክንደይ ጽቡቕ እዩ ዝብል ጽሑፍ እንተ ዘይተላእኹኸ ከመይ ገይሮም ክሰብኩ እዮም? የሱስ ሽዑ እንታይ ኢልዎም? የሱስ ቀሪቡ ከምዚ ኢሉ ተዛረቦም፣ "ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኪዱ ንኹሎም ኣህዛብ ብስም ኣቦን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቀ መዛሙርተይ ግበርዎም። እንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ።" ክንከይድ ከለና በይንና ኣይኮናን። የሱስ ምሳና ኣሎ። እቲ ዝለኣኸናሲ በዓል ስልጣን እዩ። በዓል ስልጣን እዩ። ኣብዚ ዓዲ ኸማንሲ እዚ ግበር ክብለካ ከሎስ እንታዋይ ኮይኑ እዩ እዚ ከምኡ ዝብለኒ? ሓደ ፖሊስ ማዕረግ ዘለዎ ወይ ገለ ዘለዎ ምልክት ናይ ፖሊስ ዘለዎ እንተኢሉካ ግን ትገብሮ። ኣርእየኒ እንተኢሉካ ተርእዮ፣ ኣይዲ እንተኢሉካ ተርእዮ። ምኽንያቱም ስልጣን ስለ ዘለዎ። እቲ ንዓና ዝለኣኸና ግን ሰማይን ምድርን ዝፈጠረ፣ ኩሉ ብርኪ ዝሰግደሉ በዓል ስልጣን ዝኾነ የሱስ ክርስቶስ ኪዱ፣ ኪዱ ዝበለና ንሱ እዩ። ሃሌሉያ። ስም ኣምላኽና ይባረኽ። ክብሪ ነዚ ዓቢ ኣምላኽ ይኹን። ሃሌሉያ። ሕጂ ድማ በዚ ዝጸንሐ መንፈስ ክነምልኾ ኢና። ሃሌሉያ። ኣብዚ ዓለም ምስ የሱስ ምዃን ጥራይ ዘሐጉስ። ሰላምካ ዝመልእ ምስ የሱስ ክትከውን ከለኻ ጥራይ እዩ። ሃሌሉያ። ሰላመይ ይህበኩም ኣለኹ፣ ሰላመይ ድማ ይሓድገልኩም ኣለኹ። እቲ ኣነ ዝህበኩም ሰላም ከምቲ ዓለም እትህቦ ኣይኮነን። ሃሌሉያ። በዚህ ዓለም ምን ደስ የሚያሰኝ ነገር አለ? ካንተ ጋር እንደመኖር በዚች ምድር ምን ደስ የሚያሰኝ ነገር አለ? ካንተ ጋር እንደመኖር በዚህ ዓለም ምን ደስ የሚያሰኝ ነገር አለ? ካንተ ጋር እንደመኖር በዚች ምድር ምን ደስ የሚያሰኝ ነገር አለ? ካንተ ጋር እንደመኖር በዚህ ዓለም ምን ደስ የሚያሰኝ ነገር አለ? የኢየሱስ እንደመሆን በዚች ምድር ምን ደስ የሚያሰኝ ነገር አለ? ካንተ ጋር እንደመሆን በዚህ ዓለም ሃሌሉያ። ምን ደስ የሚያሰኝ ነገር አለ? ካንተ ጋር እንደመኖር በዚች ምድር ምን ደስ የሚያሰኝ ነገር አለ? ካንተ ጋር እንደመኖር እወደዋለሁ ሕይወቴን እወደዋለሁ እወደዋለሁ መኖሬን እወደዋለሁ እወደዋለሁ ሕይወቴን እወደዋለሁ እወደዋለሁ መኖሬን እወደዋለሁ ሳስበው አንተ ጋር እንዳለሁ ሳስበው ሁሌ እደሰታለሁ ሳስበው ካንተ ጋር እንዳለሁ ሳስበው ሁሌ እደሰታለሁ ሳስበው ካንተ ጋር እንዳለሁ ሳስበው ሁሌ እደሰታለሁ ሳስበው ካንተ ጋር እንዳለሁ ሳስበው ሁሌ እደሰታለሁ። ሃሌሉያ። ምስ የሱስ ምንባር ጥዑም እዩ ኣሕዋተይ። ሃሌሉያ። ካብኡ ዝጥዕም ነገር የለን። ሃሌሉያ። ባንተ ዘንድ አለ የሕይወት ቃል፣ ሌላ ስፍራ የትም አላገኘም። ብርም አይሰጠኝ ወርቅም አይሰጠኝ የሕይወቴን አቅጣጫ የቀየረ። ባንተ ዘንድ አለ የሕይወት ቃል፣ ሌላ ስፍራ የትም አላገኘው። ብርም አይሰጠኝ ወርቅም አይሰጠኝ የሕይወቴን አቅጣጫ የለወጠው። የሁል ጊዜ ነው የልቤ ደስታ ከመንፈስ ከቃል የመነጨ። በዚህ ዓለም ነገር የማይወሰድ የኔን ሕይወት የደስታ ያደረገ። እወደዋለሁ ሕይወቴን እወደዋለሁ እወደዋለሁ መኖሬን እወደዋለሁ እወደዋለሁ ሕይወቴን እወደዋለሁ እወደዋለሁ መኖሬን እወደዋለሁ። ጌታ ኢየሱስ ከኔ ጋር ስላለ መንፈስ ቅዱስ በውስጤ ስላለ፣ ጌታ ኢየሱስ ከኔ ጋር ስላለ፣ መንፈስ ቅዱስ በውስጤ ስላለ፣ ጌታ ኢየሱስ ከኔ ጋር ስላለ፣ መንፈስ ቅዱስ በውስጤ ስላለ። ሃሌሉያ። ሃሌሉያ። በአንተ ዘንድ አለ የሕይወት ቃል፣ ሌላ ስፍራ የትም አላገኘው። ብርም አይሰጠኝ፣ ወርቅም አይሰጠኝ፣ የሕይወቴን አቅጣጫ የለወጠው። በአንተ ዘንድ አለ የሕይወት ቃል፣ ሌላ ስፍራ የትም አላገኘው። ብርም አይሰጠኝ፣ ወርቅም አይሰጠኝ፣ የሕይወቴን አቅጣጫ የለወጠ። በአንተ ዘንድ አለ የሕይወት ቃል፣ ሌላ ስፍራ የትም አላገኘው። ብርም አይሰጠኝ፣ ወርቅም አይሰጠኝ፣ የሕይወቴን አቅጣጫ የለወጠ። የሁል ጊዜ ነው የልቤ ሰላም፣ ከመንፈስ ከቃል የመነጨ። በዚህ ዓለም ነገር የማይወሰድ፣ የኔን ሕይወት የደስታ ያደረገ። የሁል ጊዜ ነው የውስጤ ሰላም፣ ከመንፈስ ከቃል የመነጨ። በዚህ ዓለም ነገር የማይወሰድ፣ የኔን ሕይወት የደስታ ያደረገ። ብዙ ደስታ አለ በሕይወቴ፣ ብዙ ደስታ አለ። ብዙ ሰላም አለ በሕይወቴ፣ ብዙ ሰላም አለ። ብዙ ደስታ አለ በሕይወቴ፣ ብዙ ደስታ አለ። ብዙ ሰላም አለ በሕይወቴ፣ ብዙ ሰላም አለ። ጌታ ኢየሱስ ከኔ ጋር ስላለ፣ መንፈስ ቅዱስ በውስጤ ስላለ፣ ጌታ ኢየሱስ ከኔ ጋር ስላለ፣ መንፈስ ቅዱስ በኔ ውስጥ ስላለ፣ ጌታ ኢየሱስ ከኔ ጋር ስላለ፣ መንፈስ ቅዱስ በውስጤ ስላለ፣ እኔ መኖር የማልችለው ያላንተ ነው። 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 እኔ መኖር የማልችለው። ስለዚህ አልወደውም ሕይወቴን ካላየሁ አንተን። አልወደውም ሕይወቴን ከሌለህ አንተ። አልወደውም ሕይወቴን ካላየሁ አንተን። አልወደውም መኖሬን ከሌለህ አንተ። አልወደውም፣ አልወደውም ሕይወቴን ካላየሁ አንተን። አልወደውም መኖሬን ከሌለህ አንተ። ወደ መገኘትህ እገባለሁ። እገባለሁ ወደ አንተ፣ ክብር ወዳለበት እገባለሁ፣ እገባለሁ ወደ አንተ፣ ግርግሩን ትቼ እገባለሁ፣ እገባለሁ ወደ አንተ፣ መጨነቄን ትቼ እገባለሁ፣ እገባለሁ ወደ አንተ፣ ወደ መገኘትህ እገባለሁ። እንዳኣተኹም ናብ ውሽጢ፣ ሃሌሉያ፣ ናብቲ ቅድስተ ቅዱሳን እንዳቐረብኩም፣ ሃሌሉያ፣ ናብቲ ህላውነቱ እንዳቐረብኩም፣ ሃሌሉያ፣ ናብ ክብሩ እንዳኣተኹም፣ ሃሌሉያ። እገባለሁ ወደ አንተ፣ ግርግሩን ትቼ፣ ግርግሩን ትቼ እገባለሁ፣ እገባለሁ ወደ አንተ፣ መጨነቄን ትቼ እገባለሁ፣ እገባለሁ ወደ አንተ፣ ወደ መገኘትህ እገባለሁ፣ እገባለሁ ወደ አንተ፣ ክብር ወዳለበት እገባለሁ፣ እገባለሁ ወደ አንተ፣ ወደ ህልውና፣ ወደ ህልውና እገባለሁ፣ እገባለሁ ወደ አንተ፣ መጨነቄን ትቼ፣ መጨነቄን ትቼ እገባለሁ፣ እገባለሁ ወደ አንተ። ሃሌሉያ። ቀድመኒ ንስኻ ኣብ ኩሉ መንገደይ፣ ቀድመኒ ንስኻ ክበዝሕ ዓወተይ፣ ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ ምርኮ ክበዝሓለይ፣ ቀድመኒ ንስኻ ኣብ ኩሉ መንገደይ፣ ቀድመኒ ንስኻ ክበዝሕ ዓወተይ፣ ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ ምርኮ ክበዝሓለይ፣ ቀድመኒ ንስኻ ኣብ ኩሉ መንገደይ፣ ቀድመኒ ንስኻ ክበዝሕ ዓወተይ፣ ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ ምርኮ ክበዝሓለይ። ተረዲእዎ እዩ ሙሴ ዝበለካ፣ ክወፅእ ኣይደልን ዘይብሉ ንስኻ፣ ክብርኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ፣ ክብርኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ። ተረዲእዎ እዩ ሙሴ ዝበለካ፣ ክወፅእ ኣይደልን ዘይብሉ ንስኻ፣ ንስኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ፣ ክብርኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ፣ ክብርኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ። ነፍሰይ ኣይትሃሉ፣ ክብሪ ካብ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ። ተረዲእዎ እዩ ሙሴ ዝበለካ፣ ክወፅእ ኣይደልን ዘይብሉ ንስኻ፣ ክብሪ ካብ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ፣ ክብሪ ካብ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ፣ ክብሪ ካብ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ። ሃሌሉያ። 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 በአንተ ዘንድ አለው የሕይወት ቃል፣ ሌላ ስፍራ የትም አላገኘም። ብርም አይሰጠኝ፣ ወርቅም አይሰጠኝ፣ የሕይወቴን አቅጣጫ የለወጠ። የሁል ጊዜ ነው የልቤ ሰላም፣ ከመንፈስ ከቃል የመነጨ። በዚህ ዓለም ነገር የማይወሰድ፣ የኔን ሕይወት የደስታ ያደረገ። ብዙ ደስታ አለ በሕይወቴ፣ ብዙ ደስታ አለ፣ ብዙ ሰላም አለ በሕይወቴ፣ ብዙ ሰላም አለ፣ ብዙ ደስታ አለ በሕይወቴ፣ ብዙ ደስታ አለ፣ ብዙ ሰላም አለ በሕይወቴ፣ ብዙ ሰላም አለ። ምክንያቱም ጌታ ኢየሱስ ከእኔ ጋር ስላለ፣ መንፈስ ቅዱስ በእኔ ውስጥ ስላለ፣ ጌታ ኢየሱስ እኔ ጋር ስላለ፣ መንፈስ ቅዱስ በእኔ ውስጥ ስላለ፣ ጌታ ኢየሱስ ከአንቺ ጋር ስላለ፣ መንፈስ ቅዱስ በውስጥሽ ስላለ፣ ጌታ ኢየሱስ ከአንተ ጋር ስላለ፣ መንፈስ ቅዱስ በውስጥ ስላለ። ሃሌሉያ። ብዙ ደስታ አለ በሕይወቴ፣ ብዙ ደስታ አለ፣ ብዙ ሰላም አለ በሕይወቴ፣ ብዙ ሰላም አለ፣ ብዙ ደስታ አለ በሕይወቴ፣ ብዙ ደስታ አለ፣ ብዙ ሰላም አለ በሕይወቴ፣ ብዙ ሰላም አለ። ምክንያቱም ጌታ ኢየሱስ ከእኔ ጋር ስላለ፣ መንፈስ ቅዱስ በእኔ ውስጥ ስላለ፣ ጌታ ኢየሱስ ከእኔ ጋር ስላለ፣ መንፈስ ቅዱስ በውስጤ ስላለ። አንተ ጋር እንዳለ ስለ ዝግብኦ እስከ ክብርን ምስጋናን ዕልልታን ሃብዎ ነዚ ጎይታ እዚ። ሃሌሉያ። ስለ ዝግብኦ፣ ሃሌሉያ። ስለ ዝግብኦ፣ ስለ ዝግብኦ። ሃሌሉያ። እኔ ጋር ስላለው። ገና ክነምልኾ ኢና ነዚ ኣምላኽ እዚ። ሃሌሉያ። ኣምሊኽካ ዘይጽገብ ኣምላኽ እዩ ዘለና። ሃሌሉያ። ሃሌሉያ። ተዳሊኹም ደለኹም ምሳይ ክተምልኽዎ ነዚ ጎይታ እዚ። ሃሌሉያ። ዝተዳለወ ሰብ። ሃሌሉያ። ኦሰይ! ተፈቲሕኩም እስከ ኣምልኽዎ ነዚ ጎይታ እዚ። ሃሌሉያ። ዝፈትሕ መንፈስ ኣሎ ኣብዚ ቦታ እዚ። ሃሌሉያ። ዘዘምር መንፈስ ኣሎ ኣብዚ ቦታ እዚ። ሃሌሉያ። ውፃእ ዘይመፀካ ክብሪ ኣሎ። ሃሌሉያ። ሰይ። ብዙሓት እኮ ነይሮም እዮም ብህይወት። ሃሌሉያ። ግና ክቕጽሉ ይከኣሉን። ሃሌሉያ። ሓያላት ኢና ዝብሉ፣ ነገስታት ኢና ዝብሉ። ሃሌሉያ። ፈላጣት ኢና ዝብሉ፣ ብርቱዓት ኢና ዝብሉ። ኦሆ። ሰይ። ኣለኹ ዝብል ኩሉ ብግዜ ተሳዒሩ፣ ሓያሌ ዝብል ኩሉ ብግዜ ተሳዒሩ፣ ህያዌ ዝብል ኩሉ ብግዜ ተሳዒሩ፣ ጀግናዬ ዝብል ኩሉ ብግዜ ተሳዒሩ፣ ኣለኹ ዝብል ኩሉ ብግዜ ተሳዒሩ፣ ሓያሌ ዝብል ኩሉ ብግዜ ተሳዒሩ፣ ህያዌ ዝብል ኩሉ ብግዜ ተሳዒሩ፣ ጀግናዬ ዝብል ኩሉ ብግዜ ተሳዒሩ፣ ኣለኹ ዝብል ኩሉ ብግዜ ተሳዒሩ፣ ሓያሌ ዝብል ኩሉ ብግዜ ተሳዒሩ፣ ህያዌ ዝብል ኩሉ ብግዜ ተሳዒሩ፣ ጀግናዬ ዝብል ኩሉ ብግዜ ተሳዒሩ። ንስኻ ግን እግዚኣብሔር ዘይልውጠካ፣ ዘመን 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 ዘመናት እዩ ናትካ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘመን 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 ዘመናት እዩ ናትካ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘመን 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 ዘመናት እዩ ናትካ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘመን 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 ዘመናት እዩ ናትካ። ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ የሱስ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ። የሱስ። ሰይ፣ እስከ ብጣቕዒት ምስ ሙዚቃ፣ ሃሌሉያ። ኣነ ዝብል ኩሉ ብግዜ ተሳዒሩ፣ መን ከማይ ዝብል ኩሉ ብግዜ ተሳዒሩ፣ ብርቱዔ ዝብል ኩሉ ብግዜ ተሳዒሩ፣ ፈላጤ ዝብል ኩሉ ብግዜ ተሳዒሩ፣ ኣነ ዝብል ኩሉ ብግዜ ተሳዒሩ፣ መን ከማይ ዝብል ኩሉ ብግዜ ተሳዒሩ፣ ብርቱዔ ዝብል ኩሉ ብግዜ ተሳዒሩ፣ ፈላጤ ዝብል ኩሉ ብግዜ ተሳዒሩ። ንስኻ ግን እግዚኣብሔር ዘለዓለማዊ ኢኻ፣ ዝነበርካን ዘለኻን ክትመጽእን ኢኻ። እስኻ ግን እግዚኣብሔር ዘለዓለማዊ ኢኻ፣ ዝነበርካን ዘለኻን ክትመጽእን ኢኻ። እስኻ ግን እግዚኣብሔር ዘለዓለማዊ ኢኻ፣ ዝነበርካን ዘለኻን ክትመጽእን ኢኻ። ህያው ኢኻ፣ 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 ህያው ኢኻ። ኦሆ። ኩነታት ድላዩ ዛረብ፣ ነገራት ይገላበጥ፣ ኩነታት ድላዩ ዛረብ፣ ማዕበላት ይገላበጥ፣ ኩነታት ድላዩ ዛረብ፣ ነገራት ይገላበጥ፣ ኩነታት ድላዩ ዛረብ፣ ማዕበላት ይገላበጥ፣ ኩነታት ድላዩ ዛረብ፣ ነገራት ይገላበጥ፣ ኩነታት ድላዩ ዛረብ፣ ማዕበላት ይገላበጥ፣ ኮረና ድላዩ ዛረብ፣ ነገራት ይገላበጥ፣ ኩነታት ድላዩ ዛረብ፣ ማዕበላት ይገላበጥ። ንስኻ ግን እግዚኣብሔር ዘላለማዊ ኢኻ፣ ዘመን ዘመን ዘመንን ዘመናት እዩ ናትካ። ንስኻ ግን እግዚኣብሔር ዘላለማዊ ኢኻ፣ ዘመን ዘመን ዘመንን ዘመናት እዩ ናትካ። ህያው ኢኻ፣ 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 ህያው ኢኻ። ኩነታት ድላዩ ዛረብ፣ ነገራት ይገላበጥ፣ ኩነታት ድላዩ ዛረብ፣ ነገራት ይገላበጥ፣ ኩነታት ድላዩ ዛረብ፣ ነገራት ይገላበጥ፣ ኩነታት ድላዩ ዛረብ፣ ማዕበላት ይገላበጥ፣ ኩነታት ድላዩ ዛረብ፣ ነገራት ይገላበጥ፣ ኩነታት ድላዩ ዛረብ፣ ማዕበላት ይገላበጥ። ካብቲ ምሶም ዘሎ፣ እቲ ምሳይ ዘሎ ይዓቢ። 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 እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ ገለ ዘይጨንቆ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ ገለ ዘይጨንቆ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ ገለ ዘይጨንቆ፣ ትማልን ሎምን ንዘለዓለምን የሱስ ንስኻ ህያው ኢኻ። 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 ሰይ፣ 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 ሰይ። ኩነታት ድላዩ ዛረብ፣ ነገራት ይገላበጥ፣ ኩነታት ድላዩ ዛረብ፣ ማዕበላት ይገላበጥ፣ ኩነታት ድላዩ ዛረብ፣ ነገራት ይገላበጥ፣ ኩነታት ድላዩ ዛረብ፣ ማዕበላት ይገላበጥ፣ ኩነታት ድላዩ ዛረብ፣ ነገራት ይገላበጥ፣ ኩነታት ድላዩ ዛረብ፣ ማዕበላት ይገላበጥ። ካብቲ ምሶም ዘሎ፣ ምሳይ ዘሎ ይዓቢ። ካብቲ ምሶም ዘሎ፣ ምሳይ ዘሎ ይበርትዕ። ምሳይ ዘሎ፣ ምሳይ ዘሎ፣ ምሳይ ዘሎ፣ ገለ ዘይጨንቆ። ምሳይ ዘሎ፣ ምሳይ ዘሎ፣ ምሳይ ዘሎ፣ ገለ ዘይጨንቆ። ትማሊ ሎምን ንዘለዓለምን የሱስ ንስኻ ህያው ኢኻ። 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 እስከ ብጣቕዒት ሃሌሉያ። ኣለኹ ዝብል ኩሉ ብግዜ ተሳዒሩ፣ ሓያሌ ዝብል ኩሉ ብግዜ ተሳዒሩ፣ ህያዌ ዝብል ኩሉ ብግዜ ተሳዒሩ፣ ጅግናዬ ዝብል ኩሉ ብግዜ ተሳዒሩ፣ ኣለኹ ዝብል ኩሉ ብግዜ ተሳዒሩ፣ ሓያሌ ዝብል ኩሉ ብግዜ ተሳዒሩ፣ ህያዌ ዝብል ኩሉ ብግዜ ተሳዒሩ፣ ጅግናዬ ዝብል ኩሉ ብግዜ ተሳዒሩ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘመን ዘመን ዘመን። ንስኻ ግን እግዚኣብሔር ግዜ ዘይልውጠካ፣ ዘመን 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 ዘመናት እዩ ናትካ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘመን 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 ዘመናት እዩ ናትካ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘመን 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 ዘመናት እዩ ናትካ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘመን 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 ዘመናት እዩ ናትካ። ህያው ኢኻ፣ ህያው ኢኻ፣ ህያው፣ ህያው ኢኻ፣ ህያው ኢኻ፣ ህያው፣ ህያው ኢኻ፣ ህያው ኢኻ፣ ህያው፣ ህያው ኢኻ፣ ህያው ኢኻ፣ ህያው። ኣነ ዝብል ኩሉ ብግዜ ተሳዒሩ፣ መን ከማይ ዝብል ኩሉ ብግዜ ተሳዒሩ፣ ብርቱዔ ዝብል ኩሉ ብግዜ ተሳዒሩ፣ ፈላጤ ዝብል ኩሉ ብግዜ ተሳዒሩ፣ ኣነ ዝብል ኩሉ ብግዜ ተሳዒሩ፣ መን ከማይ ዝብል ኩሉ ብግዜ ተሳዒሩ፣ ብርቱዔ ዝብል ኩሉ ብግዜ ተሳዒሩ፣ ፈላጤ ዝብል ኩሉ ብግዜ ተሳዒሩ። ንስኻ ግን እግዚኣብሔር ዘለዓለማዊ ኢኻ፣ ዝነበርካን ዘለኻን እትመጽእን ኢኻ። ንስኻ ግን እግዚኣብሔር ዘለዓለማዊ ኢኻ፣ ዝነበርካን ዘለኻን እትመጽእን ኢኻ። ንስኻ ግን እግዚኣብሔር ዘለዓለማዊ ኢኻ፣ ዝነበርካን ዘለኻን እትመጽእን ኢኻ። ንስኻ ግን እግዚኣብሔር ዘለዓለማዊ ኢኻ፣ ዝነበርካን ዘለኻን እትመጽእን ኢኻ። ህያው ኢኻ፣ ህያው ኢኻ፣ ህያው፣ ህያው ኢኻ፣ ህያው ኢኻ፣ ህያው፣ ህያው ኢኻ፣ ህያው ኢኻ፣ ህያው፣ ህያው ኢኻ፣ ህያው ኢኻ፣ ህያው። ኩነታት ድላይ ይዛረብ፣ ነገራት ይገላበጥ። ኩነታት ድላይ ይዛረብ፣ ማዕበላት ይገላበጥ። ኩነታት ድላይ ይዛረብ፣ ነገራት ይገላበጥ። ኩነታት ድላይ ይዛረብ፣ ማዕበላት ይገላበጥ። ካብቲ ምሶም ዘሎ ምሳይ ዘሎ ይዓቢ፣ ካብቲ ምሶም ዘሎ ምሳይ ዘሎ ይብርትዕ፣ ምሳይ ዘሎ፣ ምሳይ ዘሎ፣ ምሳይ ዘሎ፣ ገለ ዘይጨንቆ፣ ምሳይ ዘሎ፣ ምሳይ ዘሎ፣ ምሳይ ዘሎ፣ ገለ ዘይጨንቆ፣ ትማሊ ሎሚ ንዘለዓለም የሱስ ንስኻ ህያው ኢኻ፣ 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 ህያው ኢኻ። ኦሆ። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ኣኺሉ ዝበለ መስኪን ተስፋ ኣሎ ክትብሎ። የሱስ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ኣኺሉ ዝበለ መስኪን ኣጆኻ ክትብሎ። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ኣኺሉ ዝበለ መስኪን ተስፋ ኣሎ ክትብሎ። ኣምነካ የስኻሲ ይኣምነካ፣ ይኣምነካ፣ ይኣምነካ። ኣምነካ የስኻሲ ይኣምነካ፣ ይኣምነካ፣ ይኣምነካ። ኣምነካ የስኻሲ ይኣምነካ፣ ይኣምነካ፣ ይኣምነካ። ኣምነካ የስኻሲ ይኣምነካ፣ ይኣምነካ፣ ሰይ! ይኣምነካ። ኣምነካ ንስኻ ሲ። ይኣምነካ፣ ይኣምነካ፣ ይኣምነካ። ኣምነካ ንስኻ ሲ። ይኣምነካ፣ ይኣምነካ፣ ይኣምነካ። ኣምነካ ንስኻ ሲ። ይኣምነካ፣ ይኣምነካ፣ ይኣምነካ። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ኣኺሉ ዝበለ መስኪ ተስፋ ኣሎ ክትብሎ። የሱስ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ኣኺሉ ዝበለ መስኪ ተስፋ ኣሎ ክትብሎ። ኣምነካ ንስኻ ሲ። ይኣምነካ፣ ይኣምነካ፣ ይኣምነካ። ኣምነካ ንስኻ ሲ። እስኪ ተኣምንዎ ሰባት፣ ተኣምንዎ ሰባት፣ ተኣምንዎ ሰባት፣ ሃሌሉያ። ይኣምነካ በልዎ፣ ሃሌሉያ። ኣምነካ ንስኻ ሲ። ዝእመን ኣምላኽ እዩ። ዝእመን ኣምላኽ እዩ ዘለካ። ዝእመን ኣምላኽ እዩ ዘለኪ። ሃሌሉያ። ኪዳኑ ዘይጠልም፣ ኪዳኑ ዘይጠልም። ሃሌሉያ። ይኣምነካ፣ ይኣምነካ፣ ኣምነካ ንስኻ ሲ። ይኣምነካ፣ ይኣምነካ፣ ይኣምነካ። ኣምነካ ንስኻ ሲ። ይኣምነካ፣ ይኣምነካ። ኣምነካ ንስኻ ሲ። ይኣምነካ፣ ይኣምነካ፣ ይኣምነካ። ኣምነካ ንስኻ ሲ። ይኣምነካ፣ ይኣምነካ፣ ይኣምነካ። ኣልዓዛር እኳ ተሲኡ ህይወት ዘሪእካሉ፣ ማህፀን ሳራ እኳ ከፊትካ፣ ታሪኽ ለዊጥካ። ኣልዓዛር እኳ ተሲኡ ህይወት ዘሪእካ፣ ማህፀን ሳራ እኳ ከፊትካ፣ ታሪኽ ለዊጥካ። ኣምነካ ንስኻ ሲ። ይኣምነካ፣ ይኣምነካ። ኧረ ዝኣምን ሰብ የለን ድዩ? ሃሌሉያ። ዝኣምን ሰብ የለን ድዩ? ኣብዚ ቦታ እዚ፣ ሃሌሉያ። ኣምነካ ንስኻ ሲ። ይኣምነካ፣ ዘመነይ፣ ይኣምነካ፣ ይኣምነካ። ይኣምነካ ንስኻ ሲ። ይኣምነካ፣ ይኣምነካ፣ ይኣምነካ። ኣምነካ ንስኻ ሲ። ኣብ ኩሉ ነገርኩም እመንዎ። ኣብ ቤትኩም እመንዎ። ኣብ ዘለኩም ኩሉ፣ ኣብ ሓዳርኩም እመንዎ። ኣብ ደቅኹም እመንዎ። ኣብ ቤትኩም እመንዎ። ሃሌሉያ። ኣምነካ ንስኻ ሲ። ይኣምነካ፣ ይኣምነካ፣ ይኣምነካ። ዝተጨነቀ ሃሌሉያ። ተውጻሉ እናበሉ። ሰይ መንፈስ ቅዱስ፣ ሰይ መንፈስ ቅዱስ፣ ተባረኽ ብሩኽ መንፈስ ቅዱስ። ሃሌሉያ። ትኽእል ኢኻ፣ ትኽእል። ሎሚ ሓንቲ ነፍሲ ክትኣምን እያ። ሃሌሉያ። ምውጻእ ክኾነላ እዩ ንሓንቲ ነፍሲ። ሃሌሉያ። ካብቲ ዘላቶ ብእምነት ምውፃእ ክኾነላ እዩ ንሓንቲ ነፍሲ። ሃሌሉያ። የስ፣ እመንዎ ነዚ ጎይታ እዚ። ጎይታ ንስኻ ትኽእል ኢኻ። ኣምላኽና ይኽእል እዩ ኣሕዋተይ። ትኽእል ኢኻ። ሓገዝ ኣይደልን፣ ደገፍ ኣይደልን እዩ። በይኑ ንሱ ይኽእል እዩ። ሎምስ ኣኺሉ ዝበለ መስኪን ተስፋ ኣሎ ክትብሎ። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ኣኺሉ እንዳተኣመንኩሞ ኣብ ዘለኩም ኩሉ፣ በቃ ኣብቂዑ ኣብ ዝበልኩሞ ነገር እንዳተኣመንኩሞ፣ ሃሌሉያ። ተስፋ ኣሎ ክትብሎ። ኣይጨንቆን እዩ፣ ምንም ኣይጨንቆን እዩ። ይኣምነካ፣ ይኣምነካ፣ ኣብ ዘመነይ ይኣምነካ፣ ኣብ ህይወተይ ይኣምነካ፣ ንስኻሲ ይኣምነካ፣ ይኣምነካ። ተስፋ ኣብ ዝቆረጽኩምሉ ነገር እንዳኣመንኩሞ፣ ሃሌሉያ። ይኣምነካ፣ ኣምነካ፣ ንስኻሲ ይኣምነካ፣ ይኣምነካ፣ ይኣምነካ። ንዓለም ኣይንኣምንን ኢና። ሃሌሉያ። ኣሜን። ኣሜን። ንዓለም ኣይኮና ንኣምን። ሃሌሉያ። ንዝረአ ኣይኮና ንኣምን። ሃሌሉያ። እሱ ግን እሙን ኣምላኽ እዩ። ሃሌሉያ። ኣብዚ ብህይወት ደው ዘበለኒ ኣምላኽ እሙን ኣምላኽ እዩ። ሃሌሉያ። ሃሌሉያ። ብጽሒተይ ሒዘ ተፈለየ ካባኻ፣ ምዉቕ መሲሉኒ ኩሉ ከም ደንቤኻ፣ ዘለኒ ኣጥፊኡ ምናምን ገይሩኒ፣ ሕጂ ግን መጺእካ ባርያኻ ክትገብረኒ። ብጽሒተይ ሒዘ ተፈለየ ካባኻ፣ ምዉቕ መሲሉኒ ኩሉ ከም ደንቤኻ፣ ዘለኒ ኣጥፊኡ ምናምን ገይሩኒ፣ ሕጂ ግን መጺእካ ባርያኻ ክትገብረኒ። ቅለትን ዕብዳንን ዓለም ኣዳልያ፣ ብግዝያዊ ክብረት ካብ ኣምላኸይ ፈልያ፣ ከንቱ ጌራትኒ ዘለኒ ኣጥፊኣ። ዓለም ከምኡ እያ መሪሩ ፍሬኣ። ዓለም ፍሬኣ መሪር እዩ። ዘለካ ነጊፋ ጥራይካ ትሰድድ። ኣምላኽና ግን መሊኡ ሰኒቑ፣ ሃሌሉያ፣ ህይወት ሂቡ ደው የብለካ። ኣሜን፣ ሃሌሉያ። መንፈሱ ሂቡ የመላልሰካ። ኣሜን፣ ሃሌሉያ። እስኪ ድሙቕን ዕልልታ፣ ሃሌሉያ፣ ጣቕዒት ሃብዎ ነዚ ኣምላኽ እዚ። ደስ ዝበሎ ዝተሓጎሰ በዚ ጎይታ እዚ፣ ሃሌሉያ። ብምድሓኑ ጥራይ ዝተሓጎሰ ሰብ፣ ሃሌሉያ፣ ክብሪ ይሃቦ። ካብዚ ንላዕሊ ይግብኦ እዩ። ሃሌሉያ። Praise the Lord። ጎይታ ይባረኽ። ኣሜን። ስም እግዚኣብሔር ኣምላኽ ዝተባረኸ ይኹን። ጎይታ ይባረኽ። ኣሜን። ደሲ ቅጽል ኢልና በዚ ዘለና መንፈስ ኮይና እስከ ስለ ሃገርና ቁሩብ ደቃይቅ ክንጽሊ ኢና። ጎይታ ይባረኽ። Thank you, Lord Jesus. We give you praise, Father God. ነመስግነካ እግዚኣብሔር ኣምላኽ። Thank you, Lord. ሓደ ቃል ከንብብ እየ እሞ በዚ ቃል እዚ ኣብ ዘለና ኮይና እስከ ስለ ሃገርና እግዚኣብሔር ከምቲ ኩሉ ግዜ ንገብሮ ንኣምላኽ ተኣሚንናዮ። ንኣምላኽ ተኣምር ንሪእየሉ ዘመን እንዳመፀ እሞ እግዚኣብሔር በዚ ቃል እዚ ንኣምላኽ ክንጽበ ኢና። ቃል ኣምላኽ ኣብ መዝሙር 103 ቁጽሪ 6 ከም ዝብል፣ "እግዚኣብሔር ንኹሎም ጥቑዓት ጽድቅን ፍትሕን ዝገብር እዩ" ይብል። ጎይታ ይባረኽ። ኣሜን። እግዚኣብሔር ንኹሎም ጥቑዓት ጽድቅን ፍትሕን ዝገብር ኣምላኽ እዩ። ጎይታ ይባረኽ። ኣሜን። ስለዚ ዝሓሰብና እስከ ስለ ሃገርና፣ ስለ ቀርኒ ኣፍሪቃ እንዳሓሰብና ንጸሊ። እግዚኣብሔር ፍትሕን ጽድቅን ዝገብር ኣምላኽ እዩ። Praise the Lord. ነመስግነካ እግዚኣብሔር ኣምላኽ። ህዝብናን ሃገርናን ኣብ ቅድሚ ኣቕሪብና እግዚኣብሔር እስከ፣ "እግዚኣብሔር ንስኻ ጻድቕ ኢኻ" ንበሎ። "ንስኻ እግዚኣብሔር ጻድቕ ኢኻ፣ ንስኻ you are a just God፣ እግዚኣብሔር ጽድቂ ካባኻ እዩ" ንበሎ እስከ። እግዚኣብሔር ኣምላኽ ተመስገን። ሰባት ጃስቲስ ክረኽቡ፣ ጽድቂ ክረኽቡ፣ ፍርዲ ክረኽቡ ኣብ መንገድታት፣ ኣብ ጎደናታት ክወፁ ይኽእሉ እዮም። ንሕና ግን እቲ ካብ ሰማይ ኮይኑ ጽድቂ ዘፍርድ ኣምላኽ፣ ንኹሉ ፍጥረት፣ ንኹሉ ሓቅን ንኹሉ ነገር ዝርኢ ኣምላኽ ግን ንሕና ኣብ ቦትኡን ኣብ ህልውንኡን ኣብ መንፈስ ኮይና ንጽበዮ። ጎይታ ይባረኽ። Thank you, Father God. Our help comes from the Lord. ናና ረድኤት ካብ ሰማይ። እግዚኣብሔር ኣምላኽ ነመስግነካ ኣለና። ስለ ሃገርና ንባርኸካ፣ ስለ ህዝብና ነመስግነካ ፋደር። እግዚኣብሔር ጽድቂ፣ እግዚኣብሔር ኣምላኽ ንዝጨኮኑ እግዚኣብሔር ኣምላኽ ጽድቂ ትገብር፣ ንተጠቕዑ እግዚኣብሔር ኣምላኽ ትረድእ። ነመስግነካ እግዚኣብሔር ኣምላኽ። Father, we thank you. ብምሉእ ልብና ንእመነካ ንእግዚኣብሔር ኣምላኽ፣ ብምሉእ ልብና ስለ ሃገርና ስለ ህዝብና እግዚኣብሔር ኣምላኽ። ኣብ ልዕሊ መዝሙር 103 ከምዚ ይብል፣ "እግዚኣብሔር ነፍሰይ እግዚኣብሔር ባርኽ" ይብል። ስለዚ part of it ምስ በለ ሽዑ part of this እግዚኣብሔር እቲ ንዓና እንዳባረኽናዮ ከለና ሲ ንሃገርና ንህዝብናን እቲ ንዓና ዝኸብደናን እቲ ንዓና ዳድባ ዝገበና እግዚኣብሔር ፍርዲ ክገብረሉ ጽድቂ ክገብረሉ ከምቲ እንዳኣመና እግዚኣብሔር ንባርኮ። Thank you, Father God. ስለ ሃገርና ተመስገን፣ ስለ ህዝብና ነመስግነካ እግዚኣብሔር ኣምላኽ። ጽድቅን ፍትሕን ትገብር ኣምላኽ ተመስገን። We bless your holy name. We trust you እግዚኣብሔር ኣምላኽ። ኣይንጭነቕን እግዚኣብሔር ኣምላኽ። We cast all our cares ናባኻ ንበካ እግዚኣብሔር። ስለ ቤተሰብና እግዚኣብሔር ኣምላኽ፣ ስለ ሃገርና እግዚኣብሔር፣ ስለ መራሕትና፣ ስለ ዓድና እግዚኣብሔር ኣምላኽ ብኢየሱስ ክርስቶስ ነመስግነካ እግዚኣብሔር ኣምላኽ። ኣብ ኩሎም ተጠቕዑ እግዚኣብሔር ኣምላኽ ጽድቅን ፍትሕን ትገብር ኣምላኽ፣ ግዚኡ ኣኺሉ ጽድቅን ፍትሕን ትገብር ጻድቕ ኣምላኽ ተዝኾንካ እግዚኣብሔር ኣምላኽ ናባኻ ንጥምት፣ ንዓኻ ናባኻ ንእዊ እግዚኣብሔር ኣምላኽ። መንገድና እግዚኣብሔር ናባኻ ነቕርብ እግዚኣብሔር ኣምላኽ። እግዚኣብሔር ኣምላኽ ኣብ ሃገርና ብጽድቂ ትግለጸሉ ዘመን ስለ ዝመጸ፣ ፍትሒ ስለ ዝመጸ፣ ዝተጨኩን ዘሎ ህዝብና እግዚኣብሔር ኣምላኽ ኣብ ልዕሊ ጸልማት ኩሉ እግዚኣብሔር ኣምላኽ ጽድቂ ነገር ትፈርደሉ ነመስግነካ ኣለና። ናይ ጸልማት ነገር ኩሉ እግዚኣብሔር ኣምላኽ ትፈርደሉ ዘመን ስለ ዝቐረበ ስለ ዝመጸ እግዚኣብሔር ኣምላኽ ኣቐዲምና ነመስግነካ ኣለና። እግዚኣብሔር ኣምላኽ we rejoice። ብኣምላኽ ዝምካሕ ብእግዚኣብሔር መካሕ በል ብኣኻ ንምካሕ ኣምላኽና ስለ ዝኾንካ ስለ ሃገርና ስለ ህዝብና ተባረኽ። ስለ ኢትዮጵያ ነመስግነካ። ስለ ቀርኒ ኣፍሪቃ ብምሉእ እግዚኣብሔር ተጨኮነ ህዛብ ኩሉ ብጎይታ በኢየሱስ ክርስቶስ ስም እግዚኣብሔር ንጽሊ። ኣብ ኩሉ ሃገር ኣብ ኢትዮጵያ እግዚኣብሔር ኣምላኽ ኣብ ቀርኒ ኣፍሪቃ ብምሉእ ፍትሒ ክኸውን እግዚኣብሔር ኣምላኽ ጽድቂ ክመጽእ እግዚኣብሔር ኣምላኽ ብጎይታ በኢየሱስ ክርስቶስ ስም ንጽልየና። ከምኡውን ኣብ ኩርናዓት ዓለም ብምሉእ እግዚኣብሔር ኣምላኽ ፍትሕን እግዚኣብሔር ጽድቅን ዘይረኸቡ ሰባት ኩሎም ኣብ ኩሉ ከተማ ዓለማት ገሎ እግዚኣብሔር ኣምላኽ ንጽሊ። እግዚኣብሔር ኣምላኽ ኣብ ኩሉ ክትበጽሕ ትኽእል ናይ ሰማይን ናይ ምድርን ንጉስ ኣምላኽ ዝኾንካ you are the King of kings, you are the Lord of lords። ነመስግነካ እና እግዚኣብሔር ኣምላኽ ንባርኸካ ኣለና ብጎይታ በኢየሱስ ክርስቶስ ስም። ክብሪ ንዓኻ ይኹን። ኣሜን። Praise the Lord. ጎይታ ይባረኽ። ከመይ ኣርፊድኩም? ኢየሱስ ክርስቶስ ጎይታ እዩ። ኣሜን። እንኳ ደሓን መጻኹም ቤት ኣምላኽ፣ እንኳ ደሓን መጻኹም። Praise the Lord. ኣሜን። We're in a different season. እግዚኣብሔር ሳመር ሕሊፉ ብኩሉ ሕሊፉ ሕጂ ኣብ ዊንተር ምጽሓና ኣሎ ኣምላኽ። ኣሜን። So ዘመናት ወቅትታት ኩሉ ይቀያየሩ፣ እግዚኣብሔር ግን ዘይቀያየር ኣምላኽ። ኣሜን። ከም ዊንተር ኣይውዒ ከምቲ ሓብትና ዝምሮ ነበረታ ዓንት ወይ ኣይቀያየርን እግዚኣብሔር። God is a constant God. ኣሜን። ወዘራት ይቀያየር ኽእል፣ እግዚኣብሔር ግን ኣብ ህይወትና is a very ምሕረቱ ጸግኡ ንዘለኣለም is a constant God። ጽኑዕ እግዚኣብሔር ኣምላኽ። ኣሜን። ስለዚ ከምቲ እግዚኣብሔር ዝርእየና ከምቲ እግዚኣብሔር ዝኾነ ንሕና ኮይንና ጽንዓት ሒዝና ክንመላለስ እግዚኣብሔር ይርዳእና። ጎይታ ይባረኽ። ኣሜን። Praise the Lord. ንመጀመርያ ኣብዚ ማሕበር ዝመፀ ሰብ እንተሎ ዌልካም ክንብል እንደሊ ናይ ማሕበር ልምዲ። ጎይታ ይባረኽ። ኣሜን። ንመጀመርያ ጴንኤል ቸርች መጀመርያ ዝመጻኹ ድብል ሰብ እንተሎ ክንፋለጠኩም ዌልካም ክንብለኩም ስለ ንደሊ ኢድኩም ተተርዒኒ። ኦኬ፣ መን ክብል ሓወይ? ሽምካን ካብ ድመይ ከም መጽኻ ኣስፋልጠና። መን ክብል? ዮሴፍ ሃብተ። ካብ ኢትዮጵያ። ጎይታ ይባርካ ዮሴፍ። እንኳዕ ደሓን መጻኻ። ኣምላኽ ይባረኽካ። እዚ ቤት ኣምላኽ እዩ። ስጋዕ ዘለኻ ኣብዚ ተመላለስ። ጎይታ ይባረኽካ። ኣሜን። ካልእ ሰብ ኣሎ? ካልእ ሰብ? ስለዚ ኻልና ደቂ ጎይታ፣ ጎይታ ይባረኽ። ኣሜን። ደቂ ገዛና ጎይታ ይባረኽ። ስለዚ ቁሩብ ኣናውንስመንት ኣለኒ ቅድሚ ቃል ምኻድና። መደባትና ቀጻሊ እዩ ዘሎ። ኩሉ ግዜ ሰሙናዊ መደብ ሰንበትን ቀዳም ካብ ሰዓት 5 ክሳብ 8 ጅምር ናይ ቃልን ናይ ጸሎትን ግዜ ኣሎ። ከምኡውን ረቡዕ ኣሕዋት ኣሎ ወንጌል ክሰብኩ ድወፁ፣ ካብ ሰዓት 6 ሰዓት 8 ሓቢርኩም ኣብቲ ቦታ ትካፈሉ ወይ ከዓ ወንጌል ክትበፅሑ ትኽእሉ ሰባት እቲ ኣብ ደገ ክፉት እዩ። ሰንበት ሰለስተ እብሪ ናይ ኣገልግሎት ኣሎ። እቲ ቀዳማይ እብሪ ካብ ሰዓት 9 እስካብ 11:30 ዝኸይድ፣ እቲ ካልኣይ ከዓኒ ካብ ሰዓት 11:30 ስጋብ 1:30 ዝኸይድ ፕሮግራም ኣሎ። እቲ ሳልሳይ እብሪ ናይ ፎካስ ኣብ መንእሰያት ስለ ዝኾነ ካብ ሰዓት 5 እስከ ሰዓት 8፣ 7:30 ኣከባቢ ዝኸይድ ናይ መንእሰያት፣ ስፐሲፊካሊ ንመንእሰያት እዩ። ስለዚ ትፈልጥዎም መንእሰያት እንድሕር ኣለዉ፣ we encourage you ኣብቲ ናይ ምሸት ግዜ ክካፈሉን ክመፁን ከተዕድሞም ወይ ከዓ ከተተባብዖም ቤተክርስትያን ትሓትት። ጎይታ ይባረኽ። ኣሜን። ከምኡ ኸዓኒ ኣብ ዙም ዝካየድ ቀጻሊ ናይ ሰኑይን ሰሉስን ሓሙስን ናይ ዙም ፕሮግራም ኣሎ። ካብ ሰዓት 8 እስካብ ሰዓት 10 ዝኸይድ እዩ። ቀጻሊ ጸሎት ኣሎ። ስለዚ ኣብቲ ዙም ትካፈሉ ሰባት ኩሉ ግዜ ኣብ ባይበኩም ድሕሪ ተኸታቲልኩም ሊንክ ክትረኽቡ ትኽእሉ እዮም። ጎይታ ይባረኽ። ካልእ ሓድሽ ነገር ክልተ ነገር ኣሎ። ኣብ ናይ ኪድስ ሚኒስትሪ ኣብ ዝመጽእ ዘሎ ወርሒ ሓድሽ ናይ ትምህርቲ ፕሮግራማት ተዳልዩሎም ኣሎ። ስለዚ እቶም ቆልዑኩም ኩልኹም ኣብቲ ክላሶም፣ ኣብቲ በብናቶም ክፍሊ ዕድመ መጽሓፍቲ ትምህርቲ ተዳልዩሎም ኣሎ። ኣብ ዝመጽሉ ግዜ ኔክስት ዊክ ክወሃቦም እዩ። እቶም ዘይመጻኦም ኣብኡ ዘለኹም ቤተሰብ ከኣ ነቶም ናይ ክፍለ ህጻናት ኣብ መምሃራን ረኺብኩም እቲ መጽሓፍ ሒዝኩሞ ክትከዱ ትኽእሉ እዮም ገዛ። At the same time ከኣኒ ኣብ ገዛ ምስቶም ቆልዑ ክትከታተሉ። ምኽንያቱ እዚ መጽሓፍ እዚ ክግዛእ ክመጽእ ከሎ ዋጋ ተኸፊልዎ ዝመጽእ መጽሓፍ እዩ። ስለዚ ምስ ወሰድዎ ኣብ ገዛ ከማን ኮይና ምስኦም ፎሎው ክንገብር ብጣዕሚ ኣገዳሲ እዩ። ጎይታ ይባረኽ። ኣሜን። ዝከኣሎም ኣብዚ ክህብዎም እዮም። ዘይተረፈ ከኣኒ ከም ወለዲ እቲ ተምሃርዎ ኣብ ገዛ ከዓ ምእንቲ እንታይ ድበሃል ክገብሮ ቀጻሊ ክንተሓባበሮም ወይ ከዓ ክንከታተሎም ቤተክርስትያን ተተሓሳስብ። ጎይታ ይባረኽ። ኣሜን። ኣብ ዝመጽእ ዘሎ ሰሙን ብናይ መንእሰያት ፕሮግራም፣ ናይ ኪድስ ሚኒስትሪ፣ ስፔሻሊ ዓርቢ ናይ መንእሰያት ፕሮግራም ኣሎ። እዚ ብእንግሊዝኛ ዝካየድ እግዚኣብሔር እንዳረድኣና እቲ ፕሮግራም እንዳተጠራነፈ እዩ ዘሎ። እዞም ኩሎም ጁኒየርስ ሃይ ኤንድ ሃይ ስኩል ደልበሉ መንእሰያት ኩሎም ንጥርንፈሉ እግዚኣብሔር ኣትሞስፈር ብእንግሊዝኛ ደገልግልሉ ወይ ከዓ ፕሮግራም ተኸፊቱ ኣሎ። ጎይታ ይባረኽ። ስለዚ ኩልና እዚ ዓቢ መገዲ እግዚኣብሔር ዝኸፈተ ኔክስት ጀነሬሽን ንወርሰሉ መገዲ እግዚኣብሔር ከፊቱ ኣሎ። ጎይታ ይባረኽ። ኣሜን። ስለዚ እዚ ቤተክርስትያን እዚ ኣብ ሃርቨስት እዩ ዘሎ። እቶም ገሌና ሃርቨስት ወይ ከዓ ደቂስና ዘለና ክንነቅሕ ኣለና። ምኽንያቱ we are in a season of harvest። ኣምላኽ ይሰርሕ ኣሎ፣ ሰባት ይንቀሳቐሱ ኣለዉ። ስለዚ ንሕና ከዓኒ ኣብቲ ሃርቨስት፣ ኣብቲ ዘሎ ነቲ ናይ ሃርቨስት ናይ ኣምላኽ ኣዳልይዎ ዘሎ ኩልና ክንዳሎ ብተኻእለና ክንነቅሕ እግዚኣብሔር በሰዓት እዚ ዘለና። ጎይታ ይባረኽ። ኣሜን። ዘመን እዚ ንድቅሰሉ ዘመን ኣይኮን። ሕጂ ናይ ስራሕ ግዜ፣ ናይ ሃርቨስት ግዜ፣ ብናይ መንእሰያት ብዙሕ ነገራት ንርኢ፣ ለውጢ ንርኢ ኣለና። ጎይታ ይባረኽ። ኣሜን። እግዚኣብሔር ሙቭ ገይሩ ኣሎ በዚ ከተማ እዚ። እግዚኣብሔር ይንቀሳቐስ ኣሎ። ስለዚ ነቶም መንእሰያት ናይ ዓርቢ ፕሮግራም፣ ዌል ኦርጋናይዝ ዝኾነ ፕሮግራም ይካየዶም ኣሎ፣ ትሬኒንግ ይወሃቦም ኣሎ። ስለዚ ኣብቲ ናይ ምሸት ዕብይ ዝበሉ ደቅኹም፣ ሃየር ስኩል ዘለዎም፣ ጁኒየር ሃይ ዘለዎም ቆልዑ ኩሎም ኣብቲ ናይ ዓርቢ ክካፈሉ ከተተባብዕዎም ክንዕድመኩም። At the same time ከኣ ቤተክርስትያን ንኩሎም ንዑ ዘጠቓለለን ንኩሉ ናይ ኪድስ ሚኒስትሪ ዘበለ ዝመጽእ ዘሎ ሰሙን ድሕሪ ቀዳማይ እብሪ፣ ድሕሪ ቀዳማይ ሰርቪስ፣ ድሕሪ ን20 ደቂቕ ዝኾነ ኣኼባ ኣሎ። ስለዚ እቶም ኩሎም ወለዲ ኣብዚ ክትእከቡ እንደልየኩም ኣለና። ስለዚ ኩልኹም ወለዲ ቆልዑ ዘለኹም፣ ጁኒየር ሃይ ኮኑ ሃይ ስኩል፣ ግን እቲ ሓፈሻዊ ኣኼባ ብዛዕባኦም ስለ ዘሎ ኣብዚ ወለዲ ክትተርፉ እንደልየኩም ኣለና። ከምኡውን ኣብ ካልኣይ እብሪ ድሕሪ ሰዓት 11:30፣ I mean፣ 1:30 ፕሮግራም ዝተወደአ፣ the same time እቶም ወለድቲ ደበርኩም ኩልኹም ኣብዚ ተሪፍኩም ብዛዕባ እቲ ዘሎ ናይ ሚኒስትሪ ሓደ ሓደ ሓሳባት ካብ ቤተክርስትያን ወይ ካብ ክፍሊ መንእሰያት ዘዳልዎ ዘሎ ክትካፈሉ ስለ እንደልየኩም ኩልኹም ድሕሪት ክትተሪፍኩም ኣብዚ ክትርከቡ ቤተክርስትያን ተተሓሳስብ ኣላ። ጎይታ ይባረኽ። ኣሜን። ስለዚ ኣይትረስዑ፣ ኔክስት ዊክ ቀዳማይ እብርን ካልኣይ እብርን ናይ መንእሰያት ወይ ከዓ ናይ ህፃናት ክፍልታት ኣገልግሎት ኣሎ፣ ኣኼባ። ኩልኹም ወለዲ ሓደራ ከይተርፉ። ኢምፖርታንት ኢንፎርሜሽን ክካፈል እዩ። ብኡ መሰረት ድግበር ነገር ስለ ዘሎ ጎይታ ይባረኽ። ኢየሱስ ጎይታ እዩ። ኣሜን። ስለዚ I think ኩሉ ነገር ኣዳልየ ተወዲኡ ይመስለኒ። Praise the Lord። ኣይረሳዕኩን። ኣብ ቃል ኣምላኽ ክንከይድና ቅድሚ ኣምላኽ ምዃንና ኣኒ ኣብ ዕሽርን መባእን ናይ ፍቕሪ መባእኩም ኣብቲ ድሕሪት ሰባት ክትረኽቡ ኢኹም። ሓደ ቃል ግን ካብ ገላትያ ከካፍል ደሊ። ቃል ኣምላኽ እንታይ ይብል ኣብ ገላትያ ምዕራፍ 6 ቁጽሪ 6፣ እቲ ዝመሃርሲ ካብቲ ዘምህር ካብ ጽቡቕ ነገር ይካፈል ይብል። ጎይታ ይባረኽ። ኣሜን። ኣብዚ ቦታ እዚ ብዙሓት ሰባት መጺኦም እንዳገልገሉና ዝምህሩና ሰባት ኣለዉ። ጎይታ ይባረኽ። ኣሜን። ስለዚ እግዚኣብሔር ኣገልግሎት እንዳስፈሐ እዩ፣ ማዕጾታት እንዳኸፈተ እዩ። ግን ናተይ ናቱን ካብቲ ጽቡቕ ነገር፣ ካብቲ ኣምላኽ ዝሃበና መባናን ኣስራትናን እሙናት ኮይንና ክንርከብ፣ ንእግዚኣብሔር ንቤት ኣምላኽ ሰራሕተኛታት ቦታ ኣብዚ ማሕበር እዚ ብዙሓት ኣለዉ። ጎይታ ይባረኽ። ኣሜን። ስለዚ እቲ ዝግብኣና ክንገብር ፋይናንሻሊ ቤተክርስትያን፣ ኣነ ብወገን I encourage all of you፣ ዝግብኣና ንገብር ቤተክርስትያን ተሓስብ። ጎይታ ይባረኽ። ኣሜን። ኣብዚ ቤተክርስትያን እዚ ሃቡ ድብል ዝጭቕጭቕ ሰብ ኣይረኣኹን ኣሎ። ጎይታ ይባረኽ። ኣሜን። ብሩኽ ቤተክርስትያን እዚ። You are all blessed. We are very generous ህዝቢ ኣለኹም፣ ግን ምትሕስሳብ የድሊ። ጎይታ ይባረኽ። ኣሜን። ምክንያቱ እቲ ስራሕ ብዙሕ ስለ ዝኾነ በቲ ኣምላኽ ዝሃበና መጠን ሃብቲ ናይ ፋይናንስና ኩልና ክንካፈል እግዚኣብሔር ይደልየና። ጎይታ ይባረኽ። ኣሜን። ብኡ መጠን ከኣ እግዚኣብሔር ሃርቨስትኩም ከብዝሖ። ጎይታ ይባረኽ። ኣሜን። Praise the Lord። ስለዚ ሕጂ ኣብ ቃል ኣምላኽ ክንከይድና፣ ናይ ሎማዓንቲ ቃል ኣምላኽ ሒዝና ድመጽእ ናይ እግዚኣብሔር ባርያ ፓስተር ዮናታን ሕሩይ ካብ ቶሮንቶ፣ ካብ ከረን ጽዮን ቤተክርስትያን ድመጽእ ኣገልጋይ። ጎይታ ይባረኽ። ኣሜን። ፓስተር ዮናታን ኣነ ካብ ነዊሕ ግዜ ድፈልጦ፣ ኣብዚ ከተማ ዳርጋ ቅድሚ 17 ዓመት፣ ውሑዳት ከለና መጺኡ እንዳጸናንዓና ዘበርትዓናን ነበረ። ወንደርፉል ናይ እግዚኣብሔር ሰብ እዩ። ጎይታ ይባረኽ። ኣሜን። ብጸጉኡ ድኣምነሉ very gracious man of God እዩ። ጎይታ ይባረኽ። ኣሜን። ብዙሕ ግዜ መጺኡ የገልግልና። ናብ ፓስተር ዮናታን welcome። ጎይታ ይባረኽካ። He's man of God። ጎይታ ይባረኽ። ኣሜን። ጽቡቕ ነገር ዘሎ ናይ እግዚኣብሔር ሰብ እዩ። Welcome him. Praise the Lord. Praise God. እግዚኣብሔር ሽሙ ይባረኽ። ካብቲ ኣቐድም ኣቢሉ ናይ ንግሆ ዝነበረ መደብ ካብኡ ዘይተፈለየ መታን ክኸውን ብዝከኣለኒ ክጽዕር እየ። ገለ ነገራት ከምቲ ናይ ንግሆ ከይኸውን ይኽእል እዩ። እቲ መልእኽቲ፣ እቲ ቤዚክ ዝኾነ መልእኽቲ ግን ተመሳሳሊ መልእኽቲ እዩ። እግዚኣብሔር ይመስገን። እንደገና ሎሚ ከርእየኩም ነዚ ዕለት እግዚኣብሔር ስለ ዝሃበኒ ንጎይታ ኣዝየ የመስግኖ። Praise God. ኣሜን። እግዚኣብሔር ሽሙ ይባረኽ። ኣቐድም ኣቢሉ ሓወይ እንታይ ይብል ነይሩ? ብዛዕባ ሲዝን ይዛረብ ነይሩ። It's very important season. ጵኒኤል ቤተ ክርስቲያን ድማ ዘላቶ ሲዝን ናይ ሃርቨስት ሲዝን እዩ ይብለና ነይሩ። ሓቀይ? እቲ ሲዝን ከምዚ ወጀሃላይ ዝኾነ ዓይነት ኣካይዳ ክንከይድ ዘይኮነ፣ ግን በቲ ናይ እግዚኣብሔር ሲዝን፣ እቲ ናይ እግዚኣብሔር ሲዝን ክንፈልጥ፣ በቲ ናይ እግዚኣብሔር ፕላን፣ በቲ ናይ እግዚኣብሔር ስኬጁል ክንመላለስ፣ ክንፈልጥ፣ ክንጓዓዝ፣ ክንስጉም ኣዝዩ ኣገዳሲ እዩ። እግዚኣብሔር ሽሙ ይባረኽ። ኣሜን። ከምዚ ወጀሃላይ ዓይነት ኣካይዳ እንታይ እዩ? በቃ ከይድካ ጀስት ቤተ ክርስቲያን ተኻፊልካ ምምጻእ፣ ቤተ ክርስቲያን ምምልላስ፣ ናይ ምምልላስ ህይወት፣ ናይ ስፔክቴተር ዓይነት ነገር፣ ናይ ተዓዛባይ ዓይነት ህይወት ምምልላስ፣ ምንባር፣ ብዘይ ሲዝን ከይፈለጥካ ምምልላስ ማለት እዩ። ኣብ ማእከል እስራኤል፣ ህዝቢ ኣምላኽ እቶም ኩሎም ነገዳት ነናቶም ዝኾነ ፋንክሽን ነይርዎም። ኣብኡ ድማ እንከለዉ ድማ፣ መጽሓፍ ቅዱስ ነቲ ሲዝን ዝፈልጡ ውሑዳት ሰባት፣ ብቁጽሮም ውሑዳት ግን ሲዝን ዝፈልጡ ሰባት ከም ዝነበሮም መጽሓፍ ቅዱስ ድማ ንፈልጥ ኢና። ሎሚ ጥቕስታት ክሰብኽ ወይ ክምህር ኣይኮንኩን ሎሚ ኣብ ቅድሜኹም ደው ኢለ ዘለኹ። እቲ ዘለኹሞ ሲዝን ስለ ፓስተር ስለ ዝነገረኒ፣ ኣብቲ ዘለኹሞ ሲዝን ኢንስፓየር ክገብረኩም ጥራይ ፈትየ መጽየ ዘለኹ። እግዚኣብሔር ይመስገን። ኣሜን። ጎይታ ሽሙ ይባረኽ። እቲ ዘለናዮ ሲዝን እንድሕር ፈሊጥና ከመይ ጌርና ክንጓዓዝ ከም ዘለና ንሓድሕድና ክንተባባዕ፣ ከምዚ ሊፍት ኣፕ ዝገብረና፣ ዘተባብዓና፣ ሓይሊ ዝህበና ነገር የድልየና። እግዚኣብሔር ይመስገን። እቲ ወቕቲ ወይ ከዓ ግዜ ዝብል ኣብ ብቋንቋ ግሪክ ክልተ ቃላት እዩ ዘለዎ። ክልተ ቃላት ኣለዎ። ንሱ ድማ፣ እቲ ሓደ ክሮኖስ ይበሃል፣ እቲ ካልኣይ ድማ ካይሮስ ይበሃል። ሕጂ እቲ ክሮኖስ ኣብኡ ከሎ ንኹላትና እተዋህበና ናይ ታይም ፍሬም እዩ። ሓደ ሰብ ናብ ካናዳ ዝመጸሉ ግዜ፣ it's one chronos. It's a time frame where you came to Canada. You started living in Canada. ኣብ ካልገሪ ዝመጻእኩሉ ግዜ ወይ ከዓ ናብ ካናዳ ዝኣተኹሉ ግዜ 2010 እንተ ደኣ ኮይኑ፣ 2021 ኣሎ ሕጂ፣ 21 ዓመታት፣ ይቕሬታ፣ 11 ዓመታት ኣብዚ ምድሪ ዝተቐመጥካሉ፣ that's one chronos። ግን ኣብ ውሽጢ እዚ 11 ዓመት ዝተመላለስካሉ፣ ኣብዚ ግዜ እዚ ዝተኸናወነ፣ ኣብ ህይወትካ ዝተኸናወነ ነገራት ድማ እሱ እንታይ ይበሃል? ነናቱ ዝኾነ ሲዝን ኣለዎ። ናብ ትምህርቲ ዝኸድካሉ፣ ትምህርቲ ተምሃራይ ኮይንካ ዝተምሃርካሉ፣ ድሕሪኡ ድማ ወዲእካ ተመረቕካሉ፣ ድሕሪኡ ስራሕ ዝሓዝካሉ፣ ዝተመርዓኻሉ፣ ድሕሪኡ ቆልዓ ክትወልድ ዝጀመርካሉ፣ ቆልዑ ናብ ቤት ትምህርቲ ክትሰድድ ዝጀመርካሉ፣ ምናልባት ናብ ጁኒየር ሃይ ደቅኻ ዝሓለፉሉ፣ ሰለብሬት ዝገበርካሉ፣ ኣብ ቤተ ክርስቲያን ብኣገልግሎት ኣብ ዝተፈላለየ ንጥፈታት ዝተንቀሳቐስካሉ፣ እዚታት ኩሉ ሲዝን እዩ። ኣብ ሓደ ሲዝን ስታክ እንተ ደኣ ጌርካ፣ ይሓልፈካ ኣሎ ማለት እዩ። ሓደ ነገር ይሓልፈካ ኣሎ። እዚ ኣብዚ ቤተ ክርስቲያን እዚ፣ ኦኬ፣ ከምዚ ኣነ እንተ ደኣ ጽቡቕ ናይ ጸሎት መንፈስ ኣሎ ኮይኑ ተሰሚዕኒ፣ ጀስት ስለዚ ክበሃል ስለ ዘለዎ ወይ ክኸውን ኣለዎ ስለ ዝብል ነገር ስለ ዘይስምዓኒ ንጸሊ ኣይብልኒ። Is that okay ክቕጽል? ኣሜን። እግዚኣብሔር ይመስገን። ሕራይ። ኣይ ከይጸለኻስ ኣይትመሃረና ትብሉ እንተኾንኩም ክጽሊ። ኦኬ፣ እግዚኣብሔር ሽሙ ይባረኽ። ስለዚ እቲ ናይ እግዚኣብሔር ሲዝን ኣብ ህይወትና፣ ኣብ ቤተ ክርስቲያንና፣ ብቤተሰብ ደረጃ፣ ብውልቂ፣ ብግሊ ደረጃ ክንፈልጦ ይግባኣና። እግዚኣብሔር ይመስገን። ኣበይ ናይ ሲዝን ከም ዘለና። እቲ ወንጌል ሕጂ ዘለኹም እቲ ናይ ሃርቨስት ሲዝን ኢሉ ሓወይ ይጠቅስ ነይሩ፣ ሓቀይ? The harvest season is season and out of season። ምንም ግዜ፣ ኣብ ኩሉ ግዜ ማለት እዩ። ኣብ ግዜኡን ኣብ ዘይግዜኡን ኣብ ህይወትና ኩሉ ግዜ ክህሉ ዝግብኦ ነገር። ናይዛ ቤተ ክርስቲያን እዚኣ ተልእኾ እንታይ እዩ? እንታይ ናይዛ ብቃልኩም ትፈልጥዎ ዲኹም? የስ፣ ኩሉ ግዜ ሰንበት ሰንበት መጺኹም ትርእይዎ ኣለኹም ኣብዚ ላዕሊ፣ ሓቀይ? That's እቲ ናይዛ ቤተ ክርስቲያን እዚኣ ተልእኾ ንሱ እዩ። እቲ ዓቢ ተልእኾ ኣብ ማቴዎስ 28 ዘሎ እንተ ደኣ ርኢናዮ፣ ጎይታ የሱስ ክርስቶስ ኣብ ፍቕዲ 19ን 20 እንታይ ኢልዎም? ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕልው እናመሃርኩም ደቀ መዛሙርቲ ግበርዎም። እነሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። That's a promise. It's a commission, a great commission, and at the same time ድማ is a promise. ምስኡ ድማ ፕሮሚስ ሂብዎም ንደቀ መዛሙርቲ ጎይታ የሱስ ክርስቶስ። እዚ ነቶም ሽዑ ዝነበሩ ደቀ መዛሙርቲ ጥራይ ዘይኮነስ፣ ካብኦም ሓሊፉ ናባና እውን መጺኡ፣ ኣባና እውን ንዓና ሎሚ ህያው ዝኾነ መልእኽቲ እዩ፣ ህያው ዝኾነ ተልእኾ እዩ። እግዚኣብሔር ይመስገን። ኣሜን። እግዚኣብሔር ሽሙ ይባረኽ። ስለዚ ጎይታ የሱስ ክርስቶስ ኪዱ ክብለና ከሎ፣ በይንና ክንከይድ፣ በይንና ሃለኽ ክንብል ዘይኮነስ፣ ንሱ ድማ ምሳና ከም ዘሎ ኣተስፍዩና ኣሎ። እግዚኣብሔር ሽሙ ይባረኽ። ህልውና እግዚኣብሔር ኣምላኽ ከለማመድ እንተ ደኣ ደልዩ ሓደ ሰብ፣ የስ፣ ኣብ ጸሎት፣ ኣብ ህልውና ኣምላኽ፣ ኣብ ኣምልኾ ኮይኑ ህልውና ኣምላኽ ክለማመድ ይኽእል እዩ። ግን ካልእ ኣዝዩ ኣገዳሲ ዝኾነ ህልውና እግዚኣብሔር ኣምላኽ ኣብ ህይወቱ ክህሉ እንተ ደኣ ደልዩ ሓደ ሰብ፣ ወንጌል ክሰብኽ ጥራይ ዘለዎ። ኣሜን። ወንጌል ክትሰብኽ ከለኻ፣ ጎይታ ነቲ ዝሰበኽካዮ ቃል ከጽንዕ ኩሉ ግዜ ምሳኻ ኣሎ። እግዚኣብሔር ሽሙ ይባረኽ። እቶም ደቀ መዛሙርቲ ድማ ጎይታ የሱስ ክርስቶስ ናብ ሰማይ ምስ ዓረገ ወንጌል ይሰብኩ ነይሮም። ምስኦም ኮይኑ ድማ ነቲ ዝሰብክዎ ዝነበሩ ቃል ብድንቅን ብተኣምራትን እንታይ ይገብሮ ነይሩ? የጽንዖ ነይሩ። እግዚኣብሔር ሽሙ ይባረኽ። ክሳዕ መፈጸም፣ ክሳዕ መወዳእታ ዓለም ኣነ ምሳኻትኩም ክኸውን እየ። That's a promise። ተስፉ ድማ እግዚኣብሔር ኣይጠለምን እዩ። እግዚኣብሔር ሽሙ ይባረኽ። ከም ዝበልኩኹም ክምህር ወይ ክሰብኽ ኣይኮንኩን ሎም። I'm going to inspire you። Already ኣብቲ ትሬኒንግ ከም ዘለኹም ስለ ዝርዳእኒ። That's the season፣ እዛ ቤተክርስትያን ዘላቶ ሲዝን እሱ ስለ ዝኾነ። That's the kairos of this season። ነዛ ቤተክርስትያን እዚኣ፣ እዚ እቲ ካይሮስ፣ ናይ ወንጌል ካይሮስ ግዜ እዚ ስለ ዝኾነ፣ እግዚኣብሔር ይመስገን። እስከ ንጎይታ፣ ኣነ ንጎይታ ዳግም ተወሊደስ ንጎይታ ፈልጥ እየ ዝብል ሰብ ኢዱ የርእየኒ። ኦኬ፣ ጎይታ ዘይፈልጥ ከ፣ ኣነ ንጎይታ ኣይፈልጥን እየ፣ ጸሎት የድልየኒ ዝብል ሰብ፣ ጸልየለይ ዝብል። ኣብ ክልቲኡ ዘየለኸ? ኦኬ፣ ነፍሲ ወከፍና፣ ኦኬ፣ ኩላትና ወይ መብዛሕትና ንጎይታ ንፈልጥ ኢና ኣብዚ ጉባኤ እዚ። መብዛሕትና ወይ ኩላትና፣ ሆፕፉሊ ኩላትና። ነፍሲ ወከፍና፣ ካባይ ጀሚሩ ኩልኻትኩም እቶም ኢድኩም ዘውጻኹም፣ እቶም ጎይታ እውን ትፈልጡ፣ ምናልባት ኢድኩም ዘየልዓልኩም፣ እቲ ወንጌል ሎሚ ኣብዚ ቦታ እዚ ኮፍ ኢልኩም ንጎይታ ከተምልኹ ዝገበረኩም፣ ኣብዛ ኣካል ኣብዛ ሎካል ቤተ ክርስቲያን ኣባል ወይ ከዓ ኣካላት ንኽትኮኑ ዝገበረኩም ስጉምቲ፣ ናብዚ ሕጂ ዘለኹሞ መድረኽ ዘምጽኣኩም ሓደ ነገር ኣሎ። Somebody has delivered the message to you personally. ወይ ኣብ ገለ ጉባኤ ተዓዲምኩም ከድኩም ወንጌል ሰሚዕኩም፣ ሓደ ተርኒንግ ፖይንት ኣብ ህይወትኩም መጺኡ ኣሎ። እቲ ተርኒንግ ፖይንት ንኽመጽእ፣ somebody has prayed for you, somebody has delivered the message to you. ስለዚ እቲ መልእኽቲ ኣባኻትኩም ደው ክብል ኣይግባእን እዩ። ኣሜን። ሓደ ተባዕ ሰብ ወንጌል ነጊሩካ ኣሎ፣ ወይ ሓደ ንፉዕ ሰብ ወንጌል መጺኡ ነጊሩካ ኣሎ። እቲ don't break the cycle። ኣሜን። ካብ ሃዋርያት ግዜ ጀሚሩ እቶም ተባዓት ጀጋኑ ናይ ኣምላኽ ሰባት ወንጌል እናሰበኹ ካብ ወለዶ ናብ ወለዶ ኣመሓላሊፎም ኣለዉ። እግዚኣብሔር ሽሙ ይባረኽ። ዋጋ የኽፍል እዩ። እግዚኣብሔር ኣምላኽ ተመስገነ ይኹን። ቤተ ክርስቲያን ደቂሳ ኣብ ዝነበረትሉ ግዜ ማርቲን ሉተር ዝበሃል ናይ ኣምላኽ ሰብ ጽድቂ ብእምነት እዩ ዝብል መልእኽቲ ሒዙ ወፂኡ። ብዙሕ ነገር ኣኽፊልዎ ኣሎ። ብዙሕ ዋጋ ከፊሉ ኣሎ። ሰብ እዚ ተነጺጉ ኣሎ። ብዙሕ ዋጋ ከፊሉ ኣሎ። ፐርፌክት ስለ ዝኾነ ኣይኮነን። ናይ ባዕሉ ብዙሕ ድኻማት ዝነበርዎ ሰብ እዩ። ግን ዋጋ ከፊሉ ኣብቲ ናቱ ጀነሬሽን እቲ ናይ ወንጌል መልእኽቲ ንኽኸይድ እግዚኣብሔር ፕሮፌቲክ ዝኾነ መልእኽቲ ሂብዎ። እግዚኣብሔር ሽሙ ይባረኽ። ኣብ ጀነሬሽኑ ድማ መንግስቲ ኣምላኽ ሰቢኹ፣ ወንጌል የሱስ ክርስቶስ። እግዚኣብሔር ሽሙ ይባረኽ። It's your responsibility too. ማንም ሰብ ኣይ ኣነሲ ጻውዒተይ ኣይኮነን ክብል ዝኽእል ሰብ ማንም ሰብ የለን። ኣማኒ እንተ ደኣ ኮይንካ፣ ሓደ ሰብ መስኪሩልካ ኣሎ፣ ንስኻ ድማ ትምስክር ሓላፍነት ኣለካ እዩ። You are responsible. ንምንታይ? ተልእኾ ጎይታ የሱስ ክርስቶስ ስለ ዝኾነ፣ እቲ ተልእኾ ክርስቶስ ስለ ዝሃበካ። ሓደ። ብኻልኣይ ደረጃ፣ ሓደ ሕቶ ሓተኩም፣ ኢድኩም ግን ክትወፅኡ ደሓን ኣየድልየኩም እዩ። መን ኣሎ ብመንፈሳዊ ዓወት ክመላለስ ደሊ ኣብ ማእከልኩም? እግዚኣብሔር ይመስገን። ኩላትና ኢድኩም ሓፍ ኣብ ተዝብለኩም፣ ካባይ ጀሚሩ ኣነ ብመንፈሳዊ ዓወት ብጸብለልታ ክመላለስ እደሊ እየ። ማንም ሰብ ኣብቲ መንፈሳዊ ዓለም ጸብለልታ ረኺቡ፣ ኣብቲ መንፈሳዊ ውግእ ዓወት እናረኸበ፣ ኣብ ጸብለል ዝበለ መድረኽ ክመላለስ ዘይደሊ ሰብ ማንም ሰብ የለን። ወንጌል ምስባኽ ሓደ መገዲ እዩ ብዓወት ናይ ምምልላስ። ትፈልጡ ዲኹም? It's in the spiritual warfare። ኣብቲ መንፈሳዊ ውግእ ወንጌል ምስባኽ ናይ ዓወት መገዲ እዩ። እግዚኣብሔር ሽሙ ይባረክ። ሃዋርያ ጳውሎስ ንሰብ ኤፌሶን ክጽሕፈሎም ከሎ ኣብ 6 ምዕራፍ 10 ክሳብ 15፣ ብዝተረፈስ ኣሕዋተይ ብጎይታን ብጽንዓት ሓይሉን በርትዑ። እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ፣ ደጊመ እዛ ናይ መወዳእታ ክብላ እየ፣ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ። ስለዚ በታ እክይቲ መዓልቲ ምቅዋሙ ምእንቲ ክትክእሉ፣ ኩሉ ምስ ኣስለጥኩም እውን ደው ክትብሉስ ብዘሎ፣ እስከ ኩላትኩም ብዘሎ በሉ። እንደገና በልዎ። ብዘሎ ኣጽዋር ኣምላኽ ኣልዕሉ። ደጊም ሓቋቑኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከኣ ከም ኣሳእን ኣእቲኹም ደው በሉ። It has a direct connection ኣብቲ መንፈሳዊ ውግእ። ኦኬ? ነቲ ወንጌል ዝሰብኽ ኣማኒ ሰይጣን ይፈርሖ እዩ። ሓዝዎ እዚ ብደንቢ ጌርኩም። ብዓወት ኣብቲ መንፈሳዊ ዓለም፣ ኣብቲ መንፈሳዊ ውግእ ብዓወት ጸብለል መታን ክትብሉ። ኣብ ክብ ዝበለ መድረኽ መታን ክትመላለሱ ወንጌል የሱስ ክርስቶስ ስበኹ። እግዚኣብሔር ሽሙ ይባረኽ። መገዲ ዓወት እዩ። That's a way to victory. That's a sure way to victory. ናብ ዓወት፣ ናብ መድረኽ ዓወት ሓደ ስሉጥ መገዲ እዩ። እግዚኣብሔር ይመስገን። ምስኡ ድማ መንፈሳዊ ብርትዐ፣ መንፈሳዊ ኢንፍሉወንስ ኣብ ህይወትካ፣ ሓይሊ፣ መንፈሳዊ ሓይሊ ረኺብካ ብክርስቶስ እናሓየልካ እናበርትዓካ ክትከይድ ተዘየልዩ፣ ሓደ ነገር ክነግረኩም፣ ስኢልካ ምምላስ እንተ ደኣ ኮይኑ፣ you know what? ሰብ ይደክም እዩ። ሰብ ይደክም እዩ። ብዘይገድስ ኣብ ድላዩ ዓይነት ጥርዚ፣ መንፈሳዊ ጥርዚ ይብጻሕ ሓደ ሰብ። ብዘይገድስ ዓይነት ጸጋታት ዋላ ይመላለስ። እንተ ደኣ ኣብ ህይወትካ ሓደ ነገር እንተ ደኣ ጎዲሉ ትደክም ትኽእል ኢኻ። ምኽንያቱ ሰብ ብሓይሉ ኣይብርትዕን እዩ። ነዚ ሕጂ ዝበልክዎ ሓሳብ ፊሎዞፊካሊ ገምጥልዎ። ፈትዩ ድማ ኣይደክምን እዩ። Don't forget this. ሰብ ብሓይሉ ዘይብርትዕ እንተ ደኣ ኮይኑ ፈትዩ ድማ ኣይደክምን እዩ። ድኻም ግን እንታይ ይኸውን? ቀስ ኢሉ፣ ግራጁዋሊ ቀስ ኢሉ ከይተረዳእካ ኣብ ድኻም የእትወካ። ሓደ ሰብ ሓደ ግዜ ሓደ ኣማኒ ናብ ፓስተሩ ከይዱ፣ "ፓስተር ክረኽበካ ደሊ እየ" ኢልዎ። ሕራይ ኢሉ ቆጺርዎ፣ ቆጸራ ተቐቢሉ ከይዱ ናብ ፓስተሩ። ናብ ፓስተሩ ምስ ከደ፣ "ፓስተር" ኢልዎ፣ "ኣነ ሕጂ ክርስትናስ ሰልችዩኒ በቃ። ስኢልካ ቸርች ምምኻድ፣ ምምጻእ፣ ምምላስ፣ እዚ ሲ ሰልችዩኒ በቃ። ባይብል ስታዲ ይኸይድ፣ ግን ሰልችዩኒ በቃ። እሞ ሕጂ ሓንቲ ነገር ጥራይ ክሓተካ ደልየ መጽየ ዘለኹ። ጸሊኻ ኣፋንወኒ ናብ ዓለም፣ ስኢለ ክኸይድ" ኢልዎ። ሕጂ እቲ ፓስተር ድማ ምንም ኣይሰንበደን፣ ገለ ይበለን፣ "ጸገም የለን" ኢልዎ። "ጸልየ ከፋንወካ እየ፣ ግን ሓንቲ ነገር ጥራይ ግበር" ኢልዎ። "ንዓ ምስ ገበርካ ጸልየ ከፋንወካ እየ ናብ ዓለም፣ ጸገም የለን" ኢልዎ። "ብሓቂ?" ኢልዎ። "እወ፣ ጸገም የለን። ኣይተጸበኹን ጸኒሐ ከምኡ" ኢልዎ። "ሕራይ እንታይ ክገብር?" ኢልዎ። "ኬድካ ኣብ ከተማ ኣብ ዝኾነ ኣብ ድላይካ ቦታ ኪድ እሞ ንሓደ ሰብ ኬድካ እቲ ንዓኻ ዝበጽሓካ ወንጌል ኬድካ ንገሮ እሞ ተመሊስካ ምጸኒ፣ ሽዑ ጸልየ ከፋንወካ" ኢልዎ። ከይዱ ናብ ከተማ፣ መንፈሳዊ ድኻም እውን ስለ ዘለዎ፣ ስኢሉ ንሓደ ሕያዋይ ዝመሰሎ ሰብ፣ ገጹ ርኢኻ ንሰብ ትመዝኖ ኢኻ ሓቀይ፣ ንሓደ ሕያዋይ ምስል ዝበሎ ሰብ ረኺቡ፣ "ይቕሬታ ዝሓወይ፣ ግዳ ሓጸር ሓደ ክልተ ደቂቕ ድማ ሃብካኒ" ይብሎ። "ሕራይ፣ ሕራይ" ይብሎ። ዳሕራይ ክነግሮ ጀሚሩ ማለት እዩ። "ትፈልጥ ዲኻ ጎይታ ከም ዘፍቅረካ፣ ናይ ዘለዓለም ህይወት ክህበካስ ኣብ መስቀል ስሌኻ ሞይቱ ኣሎ። ንዕኡ እንተ ደኣ ተቐቢልካዮ ናይ ዘለዓለም ህይወት ትረክብ፣ ንዘለዓለም ድማ ትነብር። ኣብዚ ምድሪ እዚ ድማ ትርጉም ዘለዎ ህይወት እግዚኣብሔር ይህበካ" እዩ። ገና ከምኡ ኢሉ ክጅምረሉ ከሎ ንብዓቱ ጥብ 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 ክብል ጀሚሩ። ሽዑ ካብ ጅብኡ ገመድ ኣውፂኡ፣ "ገዛይ ከይደስ ነፍሰይ ከጥፍኣ ተዳልየ እየ ነይረ፣ በቃ ኣብ ናይ መወዳእታ ሰዓት ኢኻ ረኺብካኒ" ይብሎ። ይስንብድ። "ንዓናይ በል ናብ ቤተ ክርስቲያን ናብ ፓስተር እየ ክወስደካ" ኢሉ ሒዝዎ ይኸይድ። "ፓስተር" ይብሎ፣ "እዚ ሰብዚ ብዛዕባ ጎይታ ነጊረዮ ሲ ጸሎት የድልዮ ኣሎ እሞ ኣዛርቦ" ኢሉ። "እቲ ዓንቶይ ዝበልኳ እሞ ሓደ ገዲፈዮ ኣለኹ፣ ሓሳበይ ቀይረ ኣለኹ" ኢሉ። When you preach the gospel, there is power. ንምንታይ መስለኩም? መጽሓፍ ቅዱስ እንታይ ይብል ኣብ ሮሜ? ጳውሎስ ንሰብ ሮሜ ክጽሕፈሎም ከሎ፣ ወንጌል ሓይሊ ኣምላኽ እዩ ይብሎም። እግዚኣብሔር ይመስገን። ወንጌል ሓይሊ ኣምላኽ። እቲ ኣብኡ፣ እቲ ወንጌል ሓይሊ ኣምላኽ ንዝኣምን ዘበለ ኩሉ፣ ንጽርኣውን ንኣይሁዳውን ንጽርኣውን ንዝኣምን ዘበለ ኩሉ ወንጌል ሓይሊ ኣምላኽ እዩ ይብል። እቲ ሓይሊ ዝብል ቃል ኣብኡ ዱናሚስ እዩ ዝብል። It's a dunamis. ዱናሚስ ዝብል ናይ ግሪክ ቃል ካብኡ ዝወፀ ቃላት ኣሎ። ዲናሞ። ኦኬ፣ ንሕና ብጥልያን ብፍላይ ንሕና ስለ ቁርብተይ ስታይ ስለ ዘለና፣ እንዶ ስለ ዘለና፣ we understand, right? እቲ ዲናሞ፣ ዲናሞ እንታይ ማለት እዩ? እቲ ሓይሊ ዘመንጩ ናይ ሓደ ናይ ኢንጂን ክፋል እዩ፣ ሓቀይ? ዳይናማይት፣ ዲናሚት። እቲ ከመይ ጌርካ እዩ እዚ ክለዓል ዝኽእል ዝበልካዮ ዓቢ ኸረን፣ እቲ ዳይናማይት ይቐብርሉ እሞ እንታይ ይገብሩ? ሓዊ ይፍንውሉ። ሽዑ ነቲ ብዙሕ ምናልባት ዓመታት ወይ ኣዋርሕ ክወስደልካ ዝኽእል ነገር ብሓደ ለይቲ ኣፍርስ ኣቢልዎ ይሓድር። ሜዳ ይኸውን። ወንጌል ሓይሊ ኣምላኽ እዩ ክብል ከሎ፣ እቲ ዱናሚስ ክብል ከሎ እንታይ ማለት እዩ? ክስበኽ ከሎ ኣብ ናይ ሰባት ህይወት ኣትዩ ይፍንጀር እዩ። It's power። እግዚኣብሔር ሽሙ ይባረኽ። ይትኮስ እዩ። People, they respond to it። ምሳይ ዘለኹም? ቃል ኣምላኽ ወንጌል ንሰብ ክትነግሮ ከለኻስ ፈትዩ ዘይኮነስ ከይፈተወ እቲ ቃል ኣብ ውሽጡ ምስ ኣተወ ስለ ዝትኮስ ሪስፖንድ ይገብር እዩ ሰብ። ኣሜን። እግዚኣብሔር ሽሙ ይባረኽ። So it's not your responsible፣ ናትካ ሓላፍነት ኣይኮነን። ብዙሕ ግዜ እንታይ ይመስለና፣ ንሰብ ምስ መስከርካሉስ ከምዚ ንስኻ በቃ እንታይ ዝበሃል፣ ከምዚ በቃ ኮንቪንስ ጌርካ በቃ ብዘረባኻ፣ ካብ ዘረባኻ ዝተላዕለ። No. It's not you. It's the message. The message is power packed. ድርብይ ኣቢልካዮ ጥራይ ኪድ and you will see the result. ሓደ ግዜ ኣብ ሽወደን ቀደም ንሓደ ሓው ኣብቲ ዝነበርክዎ ቦታ ሪጀክት ኮይነ፣ ሪጀክትድ ኮይነ፣ ኩሎም ጸሊኦምኒ ኣብቲ ዝነበርክዎ ቦታ። ገለ 40 50 ዝኾኑ ሓበሻ ነይሮም ኣብቲ ኣነ ዝነበርክዎ ቦታ። ሕጂ ገና መጀመርታ ምስ ኣተኹ ኣብቲ ቦታ ኣመስጊነ ክብልዕ ምስ ረኣዩኒ፣ ኣብ ሙሉእ እቲ ዝነበርናዮ ቦታ፣ እታ ንእሽቶ ከተማ፣ እቲ ወረ ከይዱ ማለት እዩ። ተጠንቀቑ፣ ኦ፣ ከምዚ እዩ፣ መንፈስ እዩ፣ ጀሆቫ እዩ፣ ገለ ዝብል ነገር ከይዱ ማለት እዩ። ኩሉ ሰብ ፈሪሑኒ፣ በቃ ሰላም ሰላም ኢሎም ይሃድሙኒ። ዝጽግዓኒ ሰብ ስኢነ። I was all by myself. I was alone. ድማ ካብ ሱዳን ዝኸድኩሉ ግዜ ስለ ዝነበረ፣ ጎይታ ኣብቲ ንስኻ ኣነ ክፈርየሉ ዝኽእለሉ ቦታ ኣብኡ ፕላንት ግበረኒ ኢለ ጸልየ ከይደ ነይረ። ተረኣኹ፣ ማንም ሰብ ንዓይ ዘዛረበኒ ሰብ የለን። ሽዑ ክጽሊ ጀሚረ፣ ምስ እግዚኣብሔር እውን ክካታዕ ጀሚረ። ጎይታ፣ ኣብቲ ኣነ ክፈርየሉ ዝኽእለሉ ቦታ ውሰደኒ እየ ኢለካ። ኣብዚ ግን ኣይኮነን ክፈርሲ፣ I am rejected። ተፈንፊነ እየ ዘለኹ እግዚኣብሔር። ተፈንፊነ እየ ዘለኹ። Do something። ወይ ናብ ካልእ ቦታ ውሰደኒ እግዚኣብሔር። ኣብ ከምዚ ዓይነት ክትዕ ምስ እግዚኣብሔር ኣብ ዝነበርኩሉ ግዜ፣ ሓንቲ ዓባይ ሰበይቲ ሓበሻ ኤርትራዊት ኣብ መገዲ ትረኽበኒ እሞ ንላለ። ሽዑ ብዛዕባይ ሰሚዓ ኣላ፣ ኣነ ምዃነይ ተረዲእዋ ኣሎ። ግን ኤኒዌይስ ኣብ ገዛ ዓዲማትኒ፣ "ምጻእ እሞ ሻሂ ስተ ምሳይ" ኢላትኒ። ሕራይ ኢለ ገዛኣ ከይደ፣ ቁጽሪ ገዛኣ ነጊራትኒ ከይደ። ሻሂ እናስተኹ ከለኹ ከነዕልል ከለና ካብቲ ዘረባኣ ተረዲእኒ፣ ብዛዕባይ ኦረዲ ሰሚዓ ከም ዝነበረት። But God was opening a door። እግዚኣብሔር ይመስገን። ኣብቲ ምንም መገዲ ዘይብሉ እግዚኣብሔር መገዲ ኣለዎ እዩ። እግዚኣብሔር ይመስገን። ኣሜን። ኣብቲ ኣነ ሪጀክትድ ዝኾንኩሉ ቦታ እግዚኣብሔር ኣፍ ደገ ቀዲዱለይ። እግዚኣብሔር ሽሙ ይባረኽ። ሽዑ ባዕላ ሓደ ሓደ ነገራት ምስ ኣልዓለትለይ ብዛዕባ ጎይታ ክነግራ ጀሚረ። ጎይታ ክቕበል ኢለ ንብርክኽ ኢላ ኣነ ከይሓተትክዋ ጸልየል ናብ ጎይታ መሪሕያ፣ ጎይታ ተቐቢላ። መዓልታዊ እናኸድኩ ምስኣ ቃል ኣምላኽ ከነብብ ጀሚረ ማለት እዩ። ክልተ መንእሰያት መጺአን ጆይን ጌረናና፣ ጎይታ ተቐቢለን። እቶም ምሳይ ዝነበሩ፣ ከምቶም ቀዳሞት ንዓይ ክጽሊ ዝረኣዩኒ እሞ ሪጀክት ዝገበሩኒ፣ ክርእይዋ ክበጽሕዋ ኢሎም መጺኦም። ቃል ኣምላኽ እናተማሃርና ከለና፣ ፍቓድኩም እንተኾይኑ ክንቅጽሎ ዶ መጽሓፍ ቅዱስ ነንበብ ኣለና ምስ ሓብትና፣ ምስ ኣምለሰት ኢለ፣ ኣምለሰት ሽማ። እወ፣ ፍቓድ እዩ፣ ፍቓድ እዩ ኢሎምኒ። ወንጌል ክሰብኽ ዕድል ረኺበ። ንኹሎም ሓተዮም፣ "እንታይ ትብል ብዛዕባ ዝሰማዕካዮ መልእኽቲ? ንስኻ ኸ እንታይ ትብል? ንስኻ ኸ እንታይ ትብል?" They responded። ካብ ሽዑ ንሽዑ ጎይታ ዝተቐበለ ኣብኡ ኣይነበረን። ሓደ ወዲ ግን እንታይ ኢልኒ ካብኦም፣ "ኣነ ኣብ ኣስመራ ከለኹስ ሙሉ ወንጌል ቤተክርስትያን ከይደስ ቃል ኣምላኽ ሰሚዐ፣ ጎይታ ትቕበሉ ገለ ክንጽልየልኩም ኢሎምሲ ወጺኤስ ተጸሊለ፣ ድሕሪኣ ግን ኣይተመለስኩዋን እታ ገዛ" ኢልኒ። ሽዑ ተሓጒሰ፣ በቃ እዚ በቃ ንጎይታ ዝቕበል እዩ ማለት እዩ ኢለ በቃ ውሳይ ኣቢለ። I was blessed። ሽዑ ክከታተሎ ጀሚረ ማለት እዩ። ሽዑ ሓደ መዓልቲ እንታይ ኢልኒ፣ "ዮናታን፣ በጃኻ ኣነ ምንም ድሌት ስለ ዘይብለይሲ ቀደም ኣብ ኣስመራ ዝነበረ ታሪኽ እየ ነጊረካ። ስለዚስ ኣይትድከም፣ ኣይትድከም፣ ድሌት የብለይን" ኢልኒ። ሕራይ ኢለ ገዲፈዮ ማለት እዩ። Case closed። ሰብ ኖ እንድሕር ኢልካ ምንም ክትገብሮ ትኽእል ኣይኮነን። ናተይ ሓላፊነት ወንጌል ምስባኽ እዩ እምበሪ ንሰብ ምቕያር ኣይኮነን። እቲ ንሰብ ዝቕይሮ እቲ መልእኽቲ ባዕሉ እዩ። The message is powerful enough to change anybody, anyone. If it changed me, and I know for sure it can change anyone, any person. ሽዑ ከምኡ ስቕ ኢልና ንኸይድ ማለት እዩ። እታ ዝነበረትና ፌሎሺፕ ምስተን ውሑዳት ሰባት ብሓንሳብ ንጽሊ፣ ንጽሊ። ድሕሪ ሓደ መዓልቲ ምስዚ ሓው እዚ ብሓንሳብ ኣብ ሓደ ገዛ ንቕመጥ ስለ ዝነበርና፣ ዜና ርኢና ገለ ወዲእና፣ ኣነ ክድቅስ ኢለ ብድድ ምስ በልኩ፣ ሓንቲ ፊልም ኣላ ድሕሪ እዚኣ ትመጽእ እሞኒ፣ ካብ በይነይ ዝሪኦስ ምሳይ ኮይንካ እንዶ ረኣያ ገለ ኢልኒ። ኖ፣ ኣነ ኢንትረስት እውን ካብ ቀደም እውን ኢንትረስት የብለይን፣ ሙቪ ገለ ምርኣይ። ምስ ተወደአ ድማ ክጽሊ ግዜ ክወስድ ድማ በይነይ ኣብ መደቀሲ ክኣቱ ብድድ ኢለ ማለት እዩ። ሽዑ ነጊረዮ፣ ኣይ ደኺመ ስለ ዘለኹ ክድቅስ ኣለኒ ኢለዮ፣ ተበጊሰ። ዳሕራይ ብጽብሒቱ ዮናታን ደልየካ ኣለኹ ኢልኒ። ንምንታይ ደልየኒ? ምኽንያቱ እቲ ጉዳይና ተዓጽዩ ዘሎ። ኤኒዌይስ፣ ከምኡ ምስ በለኒ ኣቤት ኢለ፣ ዕድል ሂበዮ ክዛረብ። እንታይ ኢልኒ? ትማሊ ኢልኒ፣ ደሓን ሕደር ኢልካኒ ምስ ከድካስ፣ ምልስ ኢልካ መጺኻስ፣ ዮሴፍ፣ ጎይታ የፍቅረካ እዩ ኢልካኒ ከይድካ ኢሉ። ሙሉእ ለይቲ ክበኪ እየ ሓዲረ ኢልኒ። እቲ ከምኡ ዝበልካኒ ቃል ኣብ ውሽጠይ ተተኩሱ ኢልኒ። ሙሉእ ለይቲ ክበኪ ሓዲረ ኢልኒ። ከምኡ ኢለካ ኢለዮ። ምኽንያቱ ብወገነይ እቲ ኬስ ተወዲኡ፣ እቲ ፋይል ዓጽየዮ እየ ኣነ። ድሕሪኡ ምንም ኣይቕጽልን እየ ኢለ፣ ዋላ ምጽላይ እውን ብዛዕባኡ ጠጠው ኣቢለ እየ ዘለኹ። ኣይተረድኣንን። ከመይ ኢለ ከምኡ ከም ዝበልክዎ ኣነ ኣይዝክርን እየ። ሽዑ ኣይዝክርን እየ፣ ዋላ ሕጂ እውን ኣይዝክርን እየ። ኤኒዌይስ፣ እንታይ ኢልኒ? ጸልየለይ ኢልኒ። ጎይታ ብደንቢ ክቕበል ደሊ ኢልኒ። ጎይታ ተቐቢሉ። ሕጂ ኣብዚ ገዛ እዚ፣ ኣብቲ ባስካ ኣጥምቐኒ ኢልኒ። ኣነ ሽዑ ኣጥሚቐ ኣይፈልጥን እየ። ካልኣይ ድማ ኣብ ባስካ ከጥምቖ ብዙሕ እውን ኣይተራእየንን። ስለዚ ኣብ የሎ ፔጅስ፣ ኣብቲ እዋን እቲ የሎ ፔጅስ ነይሩ፣ ቸርች ደልየ ዘጥምቑ ሓደ ፔንቴኮስታል ቸርች ረኺበ፣ ደዊለሎም፣ እቲ ፓስተር መጺኡ፣ ተላሊና፣ ከድና። ድሕሪ ክልተ መዓልቲ፣ ድሕሪ እታ መዓልቲ እያ ተጠሚቑ፣ ናይ ማይ ጥምቀት ተጠሚቑ። ሓጺር ግዜ ምስ ወሰደ። እዚ ሰብ እዚ፣ እዚ ሓውና እዚ፣ ብጎይታ እናበርትዐ፣ እናበርትዐ፣ እናበርትዐ ከይዱ፣ ኣብቲ ዝነበሮ ቦታ፣ ከምኡ ድማ ኣብቲ ከምቲ ንሕና ዝነበረና ፌሎሺፕ፣ ከምኡ ኢሉ ክገብር ጀሚሩ፣ ፌሎሺፕ ጀሚሩ፣ ኣገልግሎቱ ቀጺሉ። ሎሚ ፓስተር ዮሴፍ ይበሃል። ኣብ ጎተንበርግ ከተማ he's a pastor። ናተይ ሪስፖንሲቢሊቲ ወንጌል ንሰባት ምንጋር እምበር ንሰባት ምቕያር ናተይ ሓላፍነት ኣይኮነን። ብዙሕ ግዜ ሰባት እንታይ ይመስሎም፣ እቲ ሪስፖንሲቢሊቲ ንሓደ ሰብ ምስ ነገርካዮ ሲ ህይወቱ ክቕየር፣ you have to make sure he change. No, that's not your responsibility. ኣይኮነን። ናትካ ሪስፖንሲቢሊቲ ኣይኮነን። ኣብቲ ናይ ንግሆ ብዛዕባ ናይ ፓስተር ተስፋጽዮን ምስክርነት ነጊረዮም፣ ኣካፊለ ነይረ። ቁርብተይ ክነግረኩም፣ ግዜ እውን ኣቢሉ ስለ ዘሎ። ክንደይ ሰባት ትፈልጥዎ ፓስተር ተስፋጽዮን? ብሩኽ ናይ ኣምላኽ ሰብ እዩ። He is an apostle indeed። ብስጋ ድማ ንዓይ ዘመደ እዩ። ካብ ዓዲ መጺኡ ገዛና፣ ኣብ ኣዲስ ኣበባ ገዛና ነይሩ። ፈጺሙ እቲ ናይ ወንጌል ነገር ሰሚዑ ኣይፈልጥን እዩ። ምንም ነገር፣ ናን። ሽዑ ገዛና ምስ መጸ ብዛዕባ ጎይታ ገለ ክንነግረና፣ "እንታይ ኢኻ ትዛረብ ዘለኻ? ክላ ግደፈኒ በጃኻ" እዩ ዝብለኒ ነይሩ። ድሕሪ ሓደ መዓልቲ ኣብ መደቀሲ፣ ኣብቲ ናተይ መደቀሲ ምስ ኣሕዋተይ ብሓንሳብ ክንጽሊ ከለና፣ መጺኡ እትው ኢሉ፣ "ዮናታን" ኢልኒ፣ ኩላትና ተንበርኪኽና ንጽሊ ነርና። ዳሕራይ፣ "ደሓን ዲኹም? እንታይ ደኣ ኮይንኩም?" ገለ እዩ ኢልና ማለት እዩ። ኩላና ድማ ሓደስቲ ኢና ብጎይታ። ኣትሊስት ሓደ ኢና ብዲልና ንጸሊ ስለና ደሓን ምበልናዮ። ግን ስታይ ተሰሚዕና ሓደስቲ እውን ኢና፣ ከምኡ ይግበርን ኣይግበርን፣ ካብ ጸሎት ኣይተቋርጽን ዝብል ምናልባት ስታይ እውን ክህሉ ይኽእል። ስቕ ኢልና ጥራይ ስታይ ኣቢልና ማለት እዩ። እሱ ገዲፉና ከይዱ። ነደይ፣ "እንታይ ደኣ ኮይኖም እዞም ቆልዑ?" ኢልዋ። "እንታይ ኮይኖም?" ኢላቶ። "እንታይ ፈሊጠ፣ ተደቢሮም ኣለዉ እምበር" ኢልዋ። ዳሕራይ ምስ ወዳእና ረኺበዮ። "ኣታ" ኢልኒ። "ይጽልዩ ኣለዉ" ኢላ ኣደይ ነጊራቶ። "ሰበን ኣብቲ ደም ትፋሰስ ኣላ፣ ንስኻ ኣብዚ ከም ሰበይቲ ተደቢርካ እንታይ ትገብር?" ኢልኒ። That's exactly what he said. ድሕሪኡ ብዛዕባ ጎይታ ክነግሮ ጀሚረ፣ "ክላ፣ ክላ፣ ክላ፣ ግደፈኒ በጃኻ" ኢልኒ። "ኣነ ከምዚ ናትኩም ተደቢረ ክጽሊ፣ ክድበር ዲኻ ትደልየኒ ዘለኻ?" ኢልኒ። Anyways, long story short, ናብ ቤተ ክርስቲያን ሒዘዮ ክኸይድ ተቋጺርና፣ ሒዘዮ ከይደ። ሓደ መዓልቲ ምሳይ ከይዱ ናብ ቤተ ክርስቲያን። ኣብቲ ቤተ ክርስቲያን ምስ ኣተና፣ ብዘገርም መገዲ እግዚኣብሔር ህይወቱ ተራኺብዎ፣ ህይወቱ ተለዊጡ። ዘገርም ዓይነት ነገራት ኣብ ህይወቱ ኮይኑ። ኣብቲ ኣገልግሎቱ ሙታት ክትንስኡ ከለዉ ርእዩ ዝረኣየ ሰብ እዩ። ካብ ምንታይ ከም ዝጀመረ ግን ረኣይዎ። Somebody told him the gospel. ኣነ ወንጌል ነጊረዮ፣ ክላ፣ ክላ፣ ክላ ኢሉኒ እዩ። ሓቀይ? My responsibility was፣ እቲ ናተይ ስትራተጂ ቸርች ሒዘዮ ምኻድ ጥራይ ነይሩ። ኣብቲ ቸርች ኮፍ ኢልና ከለና ልቡ ተተንኪፉ፣ እግዚኣብሔር ንህይወቱ ቀይርዎ። ንብዙሓት ሰባት ንኽረክብ ድማ እግዚኣብሔር ዝተጠቐመሉ ናይ ኣምላኽ ሰብ ኮይኑ። He's an apostle of God. ኦኬ። ብዝኾነ ይኹን ዓይነት መገዲ፣ ብሓደ ይኹን ብኻልእ መገዲ፣ ኣሕዋተይ፣ ወንጌል ንኽትሰብኩ ኣብ ህይወትኩም ስትራተጂ ይሃልኹም። ንዝኾነ ሰብ ረኺበ ሕጂ፣ "What's your strategy to preach the gospel?" ኢለዮ፣ መልሲ ክህልዎ ይግባእ። ኣይ፣ ኣነ ክዛረብሲ ኣይክእልን እየ ዝብል ሰብ፣ ኦኬ፣ ትራክት ሒዙ ከይዱ፣ "ብሩኽ ሓው፣ ኣምላኽ የፍቅረካ" ኢሉ ትራክት ከሕልፍ ሓደ ስትራተጂ እዩ እዚ። ወይ ከዓ ኣነ ንሰባት ከይዱ ወንጌል ምስ፣ I think ዳሕራይ ትወፁ ሰባት ኣለኹም፣ ሓቀይ? ኣምላኽ ይባረኩም፣ ኣእጋርኩም ብሩኻት እየን። እግዚኣብሔር ኣምላኽ ሽሙ፣ ኣሜን ኣይትብሉ እንዲኹም? እግዚኣብሔር ሽሙ ይባረኽ። ኣእጋርኩም ብሩኻት እየን፣ ናይ ብሓቂ ኣምላኽ ይባረኩም። ስለዚ እንታይ እዩ? እዚ ስትራተጂ ድማ እንታይ ናይ ቤተ ክርስቲያን ስትራተጂ ኮይኑ ሞቢላይዜሽን ይበሃል። ሓቀይ? ሰባት ወፂኦም ከይዶም ወንጌል ክሰብኩ ከለዉ በብክልተ ገይሩ ጎይታ ልኢኽዎም። ሓቀይ? ነቶም 70 ከይዶም ድማ ወንጌል ይሰብኩ ነይሩ። ወንጌል ክሰብኩ ከለዉ ድማ ኣጋንንቲ እናእወዩ ይወፁ ነይሮም። እግዚኣብሔር ሽሙ ይባረኽ። ሕሙማት ድማ ይፍወሱ ነይሮም። እግዚኣብሔር ኣምላኽ ተመስገን ይኹን። That's the kingdom of God. The kingdom of God is the power. It's a powerhouse. እግዚኣብሔር ሽሙ ይባረኽ። እዚ፣ this is a training place. እግዚኣብሔር ሽሙ ይባረኽ። ኣሜን። እዚ ናይ ትሬኒንግ ቦታ እዩ። ናይ ትሬኒንግ ቦታ እዩ። ናይ ስልጠና ቦታ እዩ። ካብዚ ክትወፁ ከለኹም ነቲ ኣብዚ ትሬን ዝኾንኩሞ ነገር ከይድኩም ኣብ ግብሪ ተውዕሉሉ ቦታ እዩ። እግዚኣብሔር ሽሙ ይባረኽ። ሓደ ግዜ ኣብ ቶሮንቶ ኣብ ሓደ ካንቸሎ ናይ ቤተ ክርስቲያን ከይደ ተዓዲመ ነይረ። ክወፅእ ከለኹ ኣብቲ ኣፍ ደገ እንታይ ዝብል ርእየ? "You are now entering the mission field" ዝብል ርእየ ማለት እዩ። ናይ ብሓቂ ፈትየዮ። I loved it. እቲ ሪያሊቲ ንሱ እዩ። እቲ ሪያሊቲ ካብ ቤተ ክርስቲያን ክትወፅእ ከለኻ ናብ ሚሽን ፊልድ ትወፅእ ከም ዘለኻ፣ ካብ ቸርች ትወፅእ ከም ዘለኻ ዘይኮነስ ናብ ሚሽን ፊልድ ትኣቱ ከም ዘለኻ ክፍለጠካ ክኽእል ኣለዎ። ንወንጌል ንምስባኽ እቲ ቀዳማይ ዋላ ዘይኮነስ እቲ ሓደ ኣገዳሲ ዝኾነ ኮምፖነንት ናይ ወንጌል እንታይ እዩ? ፓሽን እዩ። ብዛዕባ ዝጠፍኡ ሰባት ግዲ ዶ ይብለካ እዩ? ግዲ ዶ ይብለካ እዩ ብዛዕባ ዝጠፍኡ ሰባት? ናብ ሲኦል እዮም ዝኸዱ ዘለዉ። ክወፅሉ ዘይክእልሉ። ሰብ ቤት ማእሰርቲ 3 ዓመት እንድሕር ተፈሪዱ ትሓዝነሉ፣ ሓቀይ? ትሓዝነሉ። ብፍላይ ከምዚ ቀሊል ጉዳይ እንድሕር ኮይኑስ፣ ብፍላይ ወይ ብጌጋ ወይ ብሓሶት ተኸሲሱ እንተ ደኣ ኮይኑ የጉህየካ፣ ሓቀይ? ንዘለኣለም ኣብ ናይ ዘለኣለም ሓዊ ሰብ ክድርበ፣ ኣብ ሲኦል ክድርበ፣ ንዘለኣለም ኣብኡ ጠፊኡ ክተርፍ፣ it should concern us. ኮንሰርን ክገብረና ይግባእ። ከም ቤተ ክርስቲያን፣ ከም ኣመንቲ እግዚኣብሔር ኣምላኽ ተመስገነ ይኹን። ናይ ብሓቂ። ወንጌል የሱስ ክርስቶስ ንሰባት ክንነግሮም፣ ተስፋ ክንቦም፣ እግዚኣብሔር ኣምላኽ ሽሙ ይባረኽ። ኣሜን። ወንጌል ክትሰብኽ ከለኻ፣ ከም ዝበልኩኹም፣ ጎይታ ምሳኻ ኣሎ እዩ ኩሉ ግዜ። ወንጌል ሼር ክትገብር ከለኻ፣ ጎይታ ምሳኻ ኣሎ እዩ። ወንጌል ሼር ክትገብሩ ከለኹም፣ ዝሓመመ ሰብ እንተ ደኣ ረኺብኩም፣ ስቕ ኣይትበልዎ። ክጽልየልካ በልዎ። ብዙሕ ግዜ ከምዚ ተዘይተፈወሰኸ ዝብል ነገር ንሰባት ይሕዞም እዩ። ሓቀይ? It's not your responsibility. No. ቀደም ማለት እዩ፣ ኣነ ቆልዓ ከለኹ ኣብ ኣዲስ ኣበባ፣ ፓስተር ዳንኤል መኮንን፣ ናይ መሰረተ ክርስቶስ ቤተ ክርስቲያን ፓስተር እዩ ነይሩ። እታ ቤተ ክርስቲያን ሜኖናይት ቸርች ስለ ዝነበረት፣ ብብዙሕ እቲ ሓደ ሓደ ሽዑ ዝነበረ እቲ ካሪዝማቲክ ምንቅስቃሳት ብዙሕ እምነት ኣይነበራን። ኤኒዌይስ፣ ንሱ ካብቶም እግዚኣብሔር ዝተንከፎም፣ ህይወቶም ዘነቃቕሖም ዝነበሩ፣ ኣብቲ ሪቫይቫል ዝኣተዉ ሰባት ስለ ዝነበረ፣ ኣብ ቤተ ክርስቲያን ኣናውንስ ገይሩ ማለት እዩ። ውሑዳት ሰባት እዮም ነይሮም። ዝሓመሙ ሰባት፣ ድኑሳት፣ ኣምጽዎም ናብ ቤተ ክርስቲያን ኢሉ ዓዲሙ። ረቡዕ ረቡዕ ድሕሪ ሕጂ ናይ ጸሎት ፕሮግራም ኣለና፣ ኣምጽዎም። ሽዑ ጸዊዖም እቶም ሽማግለታት፣ "ከመይ ጌርካ ከምዚ ትገብር?" ኢሎሞ። "ዋይ፣ ከመይ ጌርካ ከምዚ ትገብር? ሕሙማት ኣምጽኡ ትብል?" "ዋ፣ እንታይ ጸገም ኣለዎ ድዩ? ዋ፣ ተዘይተፈወሱ ኸ? ተዘይሓወዩ ኸ? ከተሕፍረና?" "ኖ፣ ኖ፣ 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 ኖ። ንሕና ኣይንሓፍር ኢና። ዝሓፍር እንተ ደኣ ኮይኑ እግዚኣብሔር ይሓፍር። It's not my responsibility. ናተይ ጸሊ እየ ተባሂለ።" That was the argument. ሰባት ክመጹ ጀሚሮም፣ ክጽሊ ጀሚሩ። That's how the revival started. When you know your responsibility and when you understand God's responsibility, then things start to happen. ኣሜን። ናብ ዝኾነ ስድራ ከይድኩም እስከ ተስፋ ሃብዎም። ጎይታ የፍቅረኩም እዩ። በቃ ኣምላኽ የፍቅረኩም። ምሳኹም ዶ ክጽሊ? ኣሕዋተይ ክነግረኩም፣ እንተ ደኣ ንስኻትኩም ወንጌል ሰሚዕኩም ተረዲእኩም፣ ካልእ ኩሉ ሰብ ከማኹም እዩ። ኦኬ? ዘፍርሕ ሰብ የለን። ድላዩ ዓይነት ትምህርቲ ይሃልዎ፣ ድላዩ ዓይነት ዋላ ከምዚ እንታይ ዝበሃል ኮስታራ ሰብ ይኹን፣ ብዘየገድስ ሰብ ኣየፍርሕን እዩ። Who is man that you fear of him? Who is man? ንምንታይ ሰብ ትፈርሕ? ብዘየገድስ ማንም ሰብ ይኹን፣ ዋላ ኣብ ዓቢ ስልጣን ይሃሉ። ትፈልጡ ዲኹም፣ ሓንቲ ሓብቲ ኣብ ሱዳን ከይደ ዝነበርኩሉ ግዜ 2010 መስለኒ፣ ተዘይተጋግየ፣ ሓንቲ ሓብቲ ኣብ እንዳ፣ መን ሽሙ? ሓሰን ኣልቱራቢ ኣብ ገዝኡ ትሰርሕ ዝነበረት ሰራሕተኛ ናይ ገዛ ኮይና ኣማኒት፣ ኣብ ቤተ ክርስቲያን ጸልዩለይ፣ ነዚ ሰብ እዚ ወንጌል ክነግሮ እየ። ሓሰን ኣልቱራቢ ማለት ሓደ ካብቶም ኣዝዮም በዚ ናይ ምስልምና ስታይ፣ ኣጸቢቖም በቃ ናብ ጥርዚ ዝኸዱ፣ እዋ፣ ኣብዚ ናይ ሸሪዓ ይኹን ገለ very fanatic ዝኾነ ሰብ እዩ ነይሩ። ሙስሊም ብራዘርሁድ ናይ ሱዳን ቀንዲ ሰብኣይ እዩ። Very brilliant ሰብ። እቲ ናቱ ስፒች ገለ ኣነ ኩሉ ግዜ ኢንትረስትድ ኮይነ እየ ዝሰምዖ። ግን ዘሕዝን ዓይነት ፍልስፍና ግን ኣብ ውሽጡ፣ ኣብ ኣእምሮኡ ነይርዎ። You know what? ንሓሰን ኣልቱራቢ፣ እዛ ሓብትና፣ ሓንቲ ሓበሻ ሓብትና፣ ኢትዮጵያዊት፣ ከይዳ ሓደ መዓልቲ ክረኽበካ ደሊ እየ ኢላቶ። ያ ዓሙ፣ ኣና ዓይዝ እትከለም መዓክ ኢላቶ። ሕራይ ኢሉ ዕድል ሂብዋ፣ ብዛዕባ ጎይታ ነጊራቶ። You know what? ኣብ ውሽጢ ሓጺር ግዜ እቲ ዝነበሮ ፊሎዞፊ ተቐይሩ፣ እዚ መጽሓፍ ንሕና ሒዝናዮ ዘለና ቁርኣን ንሓድሕዱ ይጋራጮ እዩ ዝብል very controversial ዝኾነ ዘረባ ተዛሪቡ። መጽሓፍ ቅዱስ ግን ኣይጋራጮን እዩ ኢሉ። ኣብ ጋዜጣ ዝወጸ፣ እቲ ጋዜጣ ኣነ ባዕለይ በዒንተይ ርእዮ ኣለኹ። Do you understand the power? The gospel is the power of God. ወንጌል ሓይሊ ኣምላኽ እዩ። እቲ ዱናሚስ ዝብል ቃል ዳይናማይት እዩ። ክትድርብዮ ከለኻ ይፍንጀር እዩ፣ ይቕይር እዩ። እግዚኣብሔር ሽሙ ይባረኽ። Praise God። ሓደ ሓደ ግዜስ ብዛዕባ ሃገርና ክሓስብ ከለኹስ ተስፋይ ይምህምን። ዳሕራይ ግን ብዛዕባ ወንጌል ክሓስብ ከለኹ፣ ዋው፣ ውሽጠይ ሓይሊ ይስምዓኒ። Yes, the gospel. The gospel. ንምድርና ክቕይር ዝኽእል ሓይሊ ዘለዎ እግዚኣብሔር ሽሙ ይባረኽ። Praise God። እቲ ወለዶ ተባላሽዩ እዩ ዘሎ። እቲ ወለዶ ወዲቑ እዩ ዘሎ። ብሞራል ይኹን፣ ብትራውማ ይኹን፣ ብኹሉ ነገር ዝተሃሰየ፣ ዝወደቐ፣ ዝተሃሰየ ህዝቢ እዩ ዘለና። But we have the gospel of Jesus Christ. እስከ ክብሪ ሃብዎ ንእግዚኣብሔር ኣሕዋተይ። ሃሌሉያ። እግዚኣብሔር ኣምላኽ ሽሙ ይባረኽ። ሃሌሉያ። ሃሌሉያ። እግዚኣብሔር ኣምላኽ ሽሙ ይባረኽ። ወንጌል የሱስ ክርስቶስ ቀሊል እዩ። ንዓይ ወንጌል ዝነገራኒ ኣሕዋት ኣብቲ ገዛውትና ኣብ ኣዲስ ኣበባ ዝነበርናሉ ግዜ ክልተ ኣሕዋት ንዕቀን ዝነበርና፣ ንጸርፈን ዝነበርና፣ ነዋርደን ዝነበርና መንእሰያት። ሕጂ ሓንቲ ዕድል ረኺባ ገዛ ዓዲማትኒ። ከምዚኣ ተኽልቲ ገለ ስለ ዝፈቱ ሓደ ተኽሊ ክህበካ ኢላ ሒዛትኒ ከይዳ። ትራክት ሂባትኒ፣ ኣንቢበዮ። ንዓይ ሓድሽ ነገር ኣይኮነን። ባክግራውንድ ከንሻ ስለ ዝኾነ ትራክት ንዓይ ሓድሽ ነገር ኣይኮነን። ግን እቲ ኣብ ውሽጡ ዘሎ ኮንተንት ግን ከምዚ ኣንቢበስ ንዓይ ውሽጠይ ክረኽበንስ ዕድል ሂበዮ ኣይፈልጥን ነይረ። ዳሕራይ ግን ተረዲእካ ዶ ኢላትኒ። ያ እወ፣ ማለት ትራክት ንዓይ ሓድሽ ነገር ኣይኮነን ኢለያ። ብሓንሳብ ዶ ምርኣናዮ ኢላትኒ። እወ፣ ሹር፣ ብሓንሳብ ክንሪኦ ጀሚርና። እተን ስለ ኣራቱ መንፈሳዊ ህጎች ያውቃሉን ትብል ትራክት እያ ነይራ። ንእሽቶ ትራክት እያ ነይራ። That changed my life. That was a turning point. ኣሜን። ንዓይ ክንሽናይ ኣይኮነን ዘመክሓኒ። ኦኬ፣ ሃይማኖት ዘመክሕ ነገር የብሉን። ጴንጤ ኢልካ ዝምካሕ ነገር የለን። ኣብ ዘብጽሕ የብሉን። ኣሜን። ኣነ ኦርቶዶክስ እየ ኢልካ ዘመክሕ ነገር ኣይኮነን። ኦርቶዶክስ ክትከውን ትኽእል እያ፣ no problem። ፔንቴኮስታል ክትከውን ትኽእል ኢኻ፣ no problem። ከኒሻ ክትከውን ትኽእል እያ። No problem. Do you know Christ personally? That's the question. እቲ ሕቶ እንታይ እዩ? ናይ ብሓቂ ዶ ወንጌል ኣብ ውሽጥኻ ኣትዩስ ህይወት ረኺብካ ኣለኻ እዩ? That's the question. ወንጌል ማለት ንሱ እዩ። ንሓደ ሰብ ኣብ ህይወቱ turning point ዘምጽእ። 10 ዓመት፣ 20፣ 30፣ 40፣ 50 ዓመት ቤተ ክርስቲያን ክትመላለስ ትኽእል ኢኻ። ድሒንካ ዲኻ እዩ እቲ ሕቶ ዘሎ። ወንጌል ኣሕዋተይ is the simplest message. እቲ ዝቐለለ መልእኽቲ፣ ምንም ኮምፕሊኬሽን ዘይብሉ፣ ንሰባት ዝቕይር ሓይሊ ዘለዎ መልእኽቲ እዩ። እግዚኣብሔር ሽሙ ይባረኽ። ኣሜን ዶ? Praise God. ናይ ሓደ ሰብ ታሪኽ ከንብበልኩም እየ። The Man on George Street ዝብል ሓደ ናይ ዩቱብ ስታይ ረኺበ፣ ናይ ብሓቂ ኢንስፓየር ገይርኒ። ኣብ ቤተ ክርስቲያንና እውን ደጋጊምና ብዙሕ ግዜ ርኢናዮ። ኣብ ቤተ ክርስቲያንና እውን እቲ ሲዝን ኣብዚ እዋን እዚ ወንጌል እዩ። ወንጌል፣ preaching the gospel። እግዚኣብሔር ይመስገን። The Man on George Street፣ ኣብ ጆርጅ ስትሪት ዝነበረ ሰብኣይ፣ ሓፅር ኣቢለ ብትግርኛ ተርጉሜ ኣለኹ፣ ከንብበልኩም እየ። Are you ready? ቅድሚ ገለ ዓመታት ኣብ ለንደን ዓዲ እንግሊዝ ኣብ ክሪስታል ፓላስ ባፕቲስት ቤተ ክርስቲያን ሓደ ብሸነኽ ድሕሪት ናይቲ ቤተ ክርስቲያን ኮፍ ኢሉ ዝነበረ ጋሻ ኢዱ ሓፍ ብምባል፣ "ይቕሬታ ፓስተር፣ ሕፅር ዝበለት ምስክርነት ዶ ከካፍል መፍቀድካለይ?" ኢሉ ሓተተ። እቲ ፓስተር ሰዓቱ ርኢ ኣቢሉ፣ "በል 3 ደቃይቕ ኣለዋኻ" በሎ። እዚ ሰብኣይ ምስክርነቱ ቀጸለ። "ኣብዚ ከባቢ እየ ዝነብር፣ ኣብ ካልእ ከባቢ ለንደን ድማ እየ ናብዚ ክዒዘ። ኣብ ሲድኒ ኣውስትሬልያ ድማ ገለ ቤተሰብ ክበጽሕ ኢለ ከይደ ነይረ። ኣብቲ ጆርጅ ስትሪት ብዝበሃል ሽም ዝፍለጥ ጎደና ድማ ነይረ። ሓደ ሓጺር ሰያብ ሽማግለ ሰብኣይ ድማ ተጓነፈኒ። ኣብ ሓንቲ ኣፍ ደገ ድኳን ውፅእ ክብል ከለኹ ኣብ ኢደይ ሓንቲ ናይ ምስክርነት ትራክት እናሃበኒ፣ 'ይቕሬታ ግበረለይ ግዳ ዝሓወይ፣ ሎሚ እንተ ትመውት ናብ መንግስቲ ሰማያት ዶ ምኸድካ?' ኢሉ ሓተተኒ። በቲ ዘረብኡ ድማ ኣዝየ ተገረምኩን ተደነቕኩን። ማንም ሰብ ቅድሚኡ ተመሳሳሊ ነገር ነጊሩኒ ወይ ሓቲቱኒ ኣይፈልጥን። ብኣኽብሮት ድማ ተቐቢለዮ። በታ ዝምለሰላ ነፋሪት ናብ ዓደይ ተመለስኩ። ኣብ መገደይ ኩሉ ነቲ ዝበለኒ ነገር እናሓሰብኩን እናተገረምኩን ኣብ ለንደን በጺሐ። ኣብ ዘለኽዎ ሓድሽ ቦታ ዝነብር ሓደ ዓርከይ ደዊለ ነቲ ነገር ኣዘንተኹሉ። ጽቡቕ ነገሩ ድማ ኣማኒ ኮይኑ ጸኒሑ። ናብ ጎይታ ድማ መሪሑ ጸሊለይ። "እኒሄለ ሕጂ ናብዚ ሕብረትኩም ሎሚ መጺእ ኣለኹ" ኢሉ ምስ መስከረ ኩሉ ሰብ ብሓጎስ ኣጣቂዑ። ናብቲ ሕብረት ድማ ሓንጎፋ ኢሎም ተቐቢሎሞ። እቲ ናይታ ክሪስታል ባፕቲስት ቤተ ክርስቲያን ፓስተር ድሕሪ ሰሙን ናይዛ ምስክርነት ናብ ኣድሌድ ኣውስትሬልያ ይኸይድ። ድሕሪ 10 መዓልትታት ድማ ኣብ ሓደ ናይ ሰለስተ መዓልትታት መንፈሳዊ ኣኼባ ሓንቲ መንፈሳዊ ምኽርን ጸሎትን ዝደለየት ሰብ ናብቲ ፓስተር ትመጽእ እሞ ብኸመይ ናብ ጎይታ ከም ዝመጸት ከተዘንትወሉ ትጅምር። "ቅድሚ ሕጂ ኣብ ሲድኒ ይቕመጥ ስለ ዝነበርኩ ቅድሚ ክልተ ኣዋርሕ ገለ ፈተውተይ ክበጽሕ ኢለ ናብ ሲድኒ ተመሊሰ ከይደ ነይረ። ኣብ ናይ መወዳእታ ሰዓት ምምላሰይ ድማ ኣብ ጆርጅ ስትሪት ገለ ዝሽመት ነገራት እናሸመትኩ ኣብ ዝነበርኩሉ ሓደ ሓጺር ሰያብ ሽማግለ ሰብኣይ ኣብ ኣፍ ደገ ድኳን ጸኒሑ ክወጽእ ከለኹ ሓንቲ ንእሽቶ ትራክት እናሃበኒ፣ 'ይቕሬታ ዝሓብተይ፣ ድሒንኪ ዶ ኣለኺ? ሎሚ እንተ ትሞትኸ ናብ መንግስተ ሰማያት ምኸድኪ ዶ?' ኢሉ ሓተተኒ። በተን ዝበለኒ ቃላት ድማ ኣዝየ ተረበሽኩ። ናብ ኣድሌድ ድማ ምስ ተመለስኩ ናብ ሓደ ኣብ ጥቓ ገዛይ ዝነበረ ቤተ ክርስቲያን ከይደ ነቲ ፓስተር ረኺበዮ። ናብ ጎይታ ድማ መሪሑ ጸለየለይ። በዚ መገዲ እየ ናብ እምነት ዝመጻእኩ" ኢላ ምስ ነገረቶ፣ እዚ ካብ ለንደን ዝመጸ ፓስተር ኣብ ውሽጢ ኣዝዩ ሓጺር እዋን ካብ ክልተ ሰባት ተመሳሳሊ ምስክርነት ስለ ዝሰምዐ ኣዝዩ ኣስተንከረ። ድሕሪ እዚ ድማ ኣብ ከተማ ፐርት ኣውስትሬልያ ማውንት ፕሌዘንት ቸርች ክሰብኽ ከደ። ኣገልግሎቱ ድማ ምስ ዛዘመ ሓደ ካብቶም ኣገልገልቲ ሽማግለታት ናይታ ቤተ ክርስቲያን ምሳሕ ክዕድሞ ሒዝዎ ወጸ። እዚ ናይ ለንደን ፓስተር ድማ ብኸመይ ኢኻ ናብ ጎይታ ዝመጻእካ?" ኢሉ ነቲ ሽማግለ ቤተ ክርስቲያን ሓተቶ። "ካብ ወዲ 15 ዓመት ዝነበርኩሉ ግዜ ጀሚረ ኣብዛ ቤተ ክርስቲያን እየ ዓብየ። ከም ማንም ሰብ ድማ ስቕ ኢለ እመላለስ ጥራይ ነበርኩ እምበር፣ ኣብ ዝኾነ እዋን ህይወተይ ንጎይታ ሂበ ኣይፈልጥን ነበርኩ። በዚ ዝነበረኒ ናይ ስራሕ ልምዲ እናዓበኹ ድማ ኸድኩ። ቅድሚ 3 ዓመት ድማ ሓደ መዓልቲ ከም ኣጋጣሚ ብምኽንያት ስራሕ ናብ ሲድኒ ዝኸይድ ነገር ኣጋጠመኒ። ከም ገለ ድማ ኣብ ጆርጅ ስትሪት ስለ ዝነበርኩ፣ ሓደ ሓጺር ብዙሕ ዘየብህገካ ሽማግለ ሰብኣይ ኣብ ኣፍ ደገ ሓደ ድኳን ጸኒሑ፣ 'ይቕሬታ ዝሓወይ፣ ድሒንካ ዲኻ? ሎሚ እንተ ትመውት ናብ መንግስተ ሰማያት ዶ ምኸድካ?' ኢሉ ሓተተኒ። ብሕትኡ ስለ ዝሓረቕኩ፣ ሽማግለ ቤተ ክርስቲያን ከም ዝኾንኩ ቁጥዕ ኢለ ነገርክዎ። ናብ ቤተይ ብነፋሪት ምስ ተመለስኩ፣ እንተ ደንገጸለይ ኢለ ንፓስተረይ እንታይ ከም ዘጓነፈኒ ኣዘንተኹሉ። ከም ዝድንግጸለይ ኮይኑ ስለ ዝሰማዓኒ ድማ እየ ዘዘንተኹሉ። ንሱ ግና ህይወተይ ንጎይታ ከም ዘይሃብኩ ይርድኦን ይሻቐልን ስለ ዝነበረ፣ እወ ሓቁ እዩ ግዳ በለኒ። ድሕሪ እዚ ድማ ብስርዓት ናብ ጎይታ መርሓኒ እሞ በዚ መገዲ እየ ናብ ጎይታ ዝመጻእኩ። ናይ ቤተ ክርስቲያን ሽማግለ ዝነበረ ማለት እዩ ሰብ እዚ። እዚ ፓስተር ናብ ለንደን ብነፋሪት ተመሊሱ ኣብ ኬሲክ ኣብ ዝተገብረ ሓደ ናይ ኣገልገልቲ ኮንፈረንስ ይሰብኽ ነበረ እሞ፣ ኣብቲ ኣኼባ ታሪኽ ናይቲ ሓጺር ሰያብ ሰብኣይ ነቲ ጉባኤ ኣካፈለ። ድሕሪ እዚ ድማ ኣርባዕተ ኣብቲ ኣኼባ ዝነበሩ ፓስተራት ናብኡ መጺኦም ብተዛማዲ ኣብ ውሽጢ 25 ክሳብ 30 ዓመት ብምስክርነት ናይቲ ኣብ ጆርጅ ስትሪት ዝነበረ ሓጺር ሰያብ ሰብኣይ ምስክርነት ናብ ድሕነት ከም ዝመጹ ነገርዎ። ቀጺሉ ድማ ኣብቲ ኣብ ካሪብያን ተገይሩ ኣብ ዝነበረ ዓቢ ናይ ሚስዮናውያን ኣኼባ ይሰብኽ ነበረ እሞ፣ ብዛዕባ እቲ ሓጺር ሰያብ ሰብኣይ ኣካፈሎም። ካብቶም ኣብኡ ዝነበሩ ሰለስተ ሚስዮናውያን ናብኡ ቀሪቦም፣ ቅድሚ 15 ክሳብ 20 ዓመት ብተዛማዲ ብምስክርነት እዚ ሓጺር ሰያብ ሽማግለ ሰብኣይ ኢና ናብ እምነት ክንመጽእ ክኢልና ኢሎም ነገርዎ። በዚ እናተገረመ ድማ ናብ ኣትላንታ ጆርጅያ መገዱ ቀጸለ። ኣብቲ ናይ ባሕረኛታት ኣገልግሎት ዝነበሮ ዓቢ ኣኼባ ድማ ቃል ኣምላኽ ሰበኸ። ድሕሪ እቲ ናይ 3 መዓልቲ ኣኼባ ምዝዛሙ ድማ እቲ ዋና ፓስተር ምሳሕ ክዕድሞ ሒዝዎ ወጸ። ታሪኽ ህይወቱ ድማ ከምዚ ዝስዕብ ኣዘንተወሉ። መንእሰይ ባሕረኛ ኣብ ዝነበርኩሉ እዋን ኣዝዩ ብልሹው ህይወት እነብር ስለ ዝነበርኩ፣ ኣብ ደቡብ ፓሲፊክ ኣብ ትርከብ መርከብ እሰርሕ ነበርኩ። ገለ ዝጸዓን ኣቑሑ ስለ ዝነበረና፣ ኣብ ወደብ ሲድኒ ደው ኢልና ነበርና። ኣብዚ እዋን እዚ ክሳዕ ዓንቀረይ ሰትየ ጢን ኢለ ሰኺረ ስለ ዝነበርኩ፣ ኣብ ጌጋ ኣውቶቡስ ደየብኩ። ከም ኣጋጣሚ ድማ እታ ኣውቶቡስ ኣብ ጆርጅ ስትሪት ኣውረደትኒ። ሓደ ሓጺር ሰያብ ሽማግለ ሰብኣይ ድማ ኣብ ኣፍ ደገ ድኳን ጸኒሑ ክወጽእ ከለኹ፣ "ይቕሬታ ዝሓወይ፣ ኣይትሓዘለይ ግዳ፣ ድሒንካ ዶ ኣለኻ? ሎሚ ምሸት እንተ ትመውትሲ ናብ መንግስተ ሰማያት ዶ ምኸድካ?" ኢሉ ሓተተኒ። ፍርሃት ኣምላኽ ድማ ክሳዕ ውሽጢ ኣንጓዒ ተሰምዓኒ፣ ኣሰንቢዱኒ ድማ። ስኽራነይ ድማ ካብ ስንባድ ተላዕለ ገዲፉኒ። ናብ መርከበይ ተመሊሰ፣ ነቲ ናይታ መርከብ ኣገልጋሊ ደልየ ረኸብክዎ። ጸልዩ ድማ ናብ ጎይታ መርሓኒ። ድሕሪ 6 ወርሒ ድማ እዚ ናይ ለንደን ፓስተር ናብ ሓደ 5000 ህንዳውያን ሚስዮናውያን ዝካፈልዎ ዓብዪ ኣኼባ ንምግልጋል ናብ ህንዲ ኸደ። መራሒ እቶም ሚስዮናውያን ናብ ቤቱ ዓደሞ እሞ ከምዚ ኢሉ ሓተቶ፣ "ሂንዱ ከም ምንባርካ መጠን ከመይ ጌርካ ኢኻ ናብ እምነት ክርስቶስ ዝመጻእካ?" ኢሉ ሓተቶ። "ኣብ ኣዝዩ ክብ ዝበለ ናይ ስራሕ ሓላፍነት እየ ነይረ ቀደም። ኣብቲ ግዜ እቲ ድማ ናይ ህንዲ ዲፕሎማስያዊ መልእኽተኛ ኮይነ ናብ ብዙሕ ክፍልታት ዓለም እጓዓዝ ነበርኩ። ስለ ምሕረቱ ንጎይታ ኣዝየ ዘመስግኖ። ሰባት ከመይ ዓይነት ብልሹው ናይ ጸልማት ህይወት ከም ዝነበረኒ እንተዝፈልጡ ኣዝየ ምሓፈርኩ ነይረ። ኣብ ከቢድ ናይ ጸልማት ህይወተይ እየ ዝነብር ነይረ። ብኣጋጣሚ ድማ ኣብ ሲድኒ ኣውስትራልያ ናይ መወዳእታ ደቃይቕ ዕዳጋ እገብር ነበርኩ እሞ፣ ንበዓልቲ ቤተይን ደቀይን ሒዘዮ ዝምለስ ህያባት ተሰኪመ እኸይድ ኣብ ዝነበርኩሉ፣ ሓደ ሓጺር ሰያብ ሽማግለ ሰብኣይ ኣብ ኣፍ ደገ ድኳን ጸኒሑ ክወጽእ ከለኹ፣ 'ይቕሬታ ዝሓወይ፣ ኣይትሓዘለይ ግዳ፣ ድሒንካ ዶ ኢኻ? ሎም ምሸት እንተ ትመውትሲ ናብ መንግስተ ሰማያት ምኸድካ ዶ?' ኢሉ ሓተተኒ። በቲ ሕቶኡ ድማ ኣዝየ ተረበሽኩ። ናብ ዓደይ ምስ ተመለስኩ ድማ ነቲ ናይ ሂንዱ እምነት ቀሸይ ደልየ ረኸብክዎ። ነቲ ዝሓተትክዎ ሕቶ ድማ ኣዕጋቢ መልሲ ስለ ዘይነበሮ፣ ናብቲ ኣብቲ ከባቢ ዝነበሩ ሚስዮናውያን ክኸይድ ሓበረኒ። ናብቶም ሚስዮናውያን ከይደ ዝረኸብክዎ ሓደ ሚስዮናዊ ናብ ጎይታ መሪሑ ጸልዩለይ። ነዊሕ ከይጸናሕኩ ድማ ነቲ ዝነበረኒ ናይ ዲፕሎማስያዊ ስራሐይ ገዲፈ ንኣገልግሎት ምድላወይ ምስ ወዳእኩ እኔኹ መራሒ ናይዞም ኩሎም ሚስዮናውያን ኮይነ ንጎይታ ኣገልግል ኣለኹ። በዛ ኣገልግሎት ድማ ብዓሰርተታት ኣሽሓት ዝቑጸሩ ነፍሳት ናብ ጎይታ በብእዋኑ ይመጻ ኣለዋ ኢሉ ነገሮም። ድሕሪ 8 ኣዋርሕ ድማ እዚ ፓስተር ካብ ሲድኒ ውጽእ ኢላ ኣብ እትርከብ ጋሜር እትበሃል ሓንቲ ክፋል ናይቲ ከተማ ከገልግል ይኸይድ። ኣብኡ ንዝነበረ ፓስተር ድማ ገለ ዶ ኣብ ጆርጅ ስትሪት ወንጌል ዝምስክር ሓደ ሓጺር ሰያብ ሽማግለ ትፈልጥ ትኸውን ኢሉ ሓተቶም። እወ እፈልጥ፣ ሚስተር ገኖር ይበሃል በሎ። ሕጂ ግና ኣሪጉ ስለ ዝኾነ ከም ቀደም እናወፀ ኣይሰብኽን እዩ ኢሉ ነገሮ። እሞ ኸ ክረኽቦ ዶ ምኽኣልኩ ኢሉ ድማ ሓተቶ። ድሕሪ 3 መዓልቲ ድማ እዞም ክልተ ሓደ ምሸት ናብ እንዳ ሚስተር ገኖር ኣቕድዑ። ኣብኡ በጺሖም ገዝኡ ኳሕኳሕ ምስ ኣበሉ ድማ ሚስተር ገኖር ማዕጾ ከፊቱ ኣእተዎም። ሻሂ ድማ ኣፍሊሑ ዓደሞም እሞ ሒዝዎ ዝነበረ ሻሂ ኢዱ ቀጥቀጥ ይብል ስለ፣ ካብ እርጋን ተላዕለ ኢዱ ቀጥቀጥ ይብል ስለ ዝነበረ ይፈስስ ነበረ። እቲ ካብ ለንደን ዝመጸ ፓስተር ድማ ነቲ ካብ እተፈላለዩ ሰባት ዝሰምዖ ምስክርነት ተር ኣቢሉ ነገሮም። ሚስተር ጌኖር ነዚ ምስ ሰምዐ ገጹ ብንብዓት ክሕጸብ ጀመረ። ታሪኸይ ከምዚ እዩ ዝጅምር ኢሉ ድማ ከዘንትወሎም ጀመረ። ኣብ ሓንቲ ናይ ውግእ መርከብ እሰርሕ ነበርኩ። ህይወተይ ድማ ኣዝዩ ናይ ጸልማት ህይወት ስለ ዝነበረ ትርጉም ዝበሃል ኣይነበሮን። ድሕሪ እዚ ናብ ሓደ ኣዝየ ዝጸርፎን ዘዋርዶን ዝነበርኩ ሓደ ኣማኒ ኸድኩ። ናብ ክርስቶስ ድማ መርሓኒ እሞ ንጎይታ ከም ናይ ግሊ መድሓኒየይ ተቐበልክዎ። ካብታ ዕለት እቲኣ ድማ ህይወተይ ፍጹም ተቐየረ። በቲ ጎይታ ዝገበረለይ ድማ ኣዝየ ስለ ዝተሓጎስኩ ካብ መዓልቲ፣ ይቕሬታ፣ ስለ ዝተሓጎስኩ ኣብ መዓልቲ ብውሑድ ን10 ሰባት ብዛዕባ ጎይታ ክምስክር ንጎይታ ቃል ኣተኹሉ። ገለ ገለ እዋናት ዘይመስከርኩለን መዓልትታት እኳ እንተነበራ፣ ቃለይ ንኽሕሉ ግና ብዝከኣለኒ ኩሉ እናፈተንኩ፣ ብፍላይ ጡረታ ምስ ወጻእኩ፣ ኣማኢት ሰባት ዝርከቡላ ቦታ ስለ ዝነበረት፣ ጆርጅ ስትሪት ንዓይ ፍልይቲ ቦታ እያ ነይራ። ን40 ዓመታት ድማ ወንጌል ሰበኽኩ። ብዙሓት ሰባት ይነጽጉኒ ነበሩ። ብኡ መጠን ድማ ብዙሓት ድማ ይሰምዑኒ ነበሩ። ኣብ ዝሓለፈ 40 ዓመታት ክሳብ ለይቲ ሎሚ ድማ ዋላ ሓደ ሰብ ብናተይ ምስክርነት ናብ ጎይታ ከም ዝመጸ ሰሚዐ ኣይፈልጥን እየ በሎም። እቲ ካብ ለንደን ዝመጸ ፓስተር ድማ ብገምጋም 144,000 ሰባት በቲ ናቱ ምስክርነት ናብ ጎይታ መጺኦም ክኾኑ ከም ዝኽእሉ ነገሮም። በዚ መገዲ እዚ ንሚስተር ጌኖር ድሕሪ ምርካቦም፣ ድሕሪ 2 ሰሙን ሚስተር ጌኖር ናብ ጎይታ ግዒዙ ኸይዱ። That's an amazing story. ሚስተር ጌኖር ቴዎሎጂያን ስለ ዝነበረ ኣይኮነን፣ ቤተ ክርስቲያን ዝሃበቶ ሹመት ኣይኮነን፣ ደሞዝ ዝኽፈሎ ስለ ዝነበረ ኣይኮነን። He simply responded to the Great Commission. እግዚኣብሔር ዓቢ ውሬታ ስለ ዝወዓለሉ እንታይ ኢሉ? ኣብ መዓልቲ ብውሑድ ን10 ሰባት ብዛዕባ ጎይታ ክነግር እየ ኢሉ ቃል ኣትዩ። And he kept his promises. ሚስተር ጌኖር 40 ዓመት ከገልግል ከሎ ኣብ ዝኾነ ይኹን ማጋዚን ወፂኡ ኣይፈልጥን እዩ። ነዚ ታሪክ ዝነገረ ሰብ ክዛረብ ከሎ ኣብ ዝኾነ ይኹን ታሪኹ ተነጊሩ ተዘንትዩ ኣይፈልጥን እዩ። ስእሉ ኣብ ዝኾነ ማጋዚን ወፂኡ ኣይፈልጥን እዩ። ማንም ሰብ ኣይፈልጦን እዩ። ስብከት እንዶ መጺኻ ኣገልግለና ተባሂሉ ኣብ ዝኾነ ቸርች ተዓዲሙ ሰቢኹ ኣይፈልጥን እዩ። ግን እንታይ ኢሉ መስለኩም? ሚስተር ጌኖር ናብ ጎይታ ክኸይድ ከሎ ርግጸኛ እየ ኢሉ ነዚ ታሪክ ዘዘንተወ ሰብ። ኣብ ሰማይ ዘለዉ ቅዱሳን መላእኽቲ፣ ቅዱሳን ኣብኡ ዘለዉ ቀዲሞምና ዝኸዱ ኩሎም ሓፍ ኢሎም ብዓቢ ክብሪ ክቕበልዎ እዮም ኢሉ። እግዚኣብሔር ይመስገን። ካብ ኣፍ ጎይታ ድማ ኣንታ እሙን ባርያ ዝብል ክሰምዕ እዩ። ናይ መወዳእታ ሓደ ታሪክ ክነግረኩም ኢና፣ ክንጽሊ ኢና። ሓደ ግዜ፣ ሓደ ኣገልጋሊ ኣብ ናይ ቢሊ ግራሃም ቀብሪ ስነ ስርዓት ተረኺቡ። እዚ ሓው እዚ ፍሉጥ ናይ ቸርች ፕላንተር እዩ። ቸርች ፕላንቲንግ ስታይ እዩ፣ ትሬነር እዩ፣ ፍሉጥ እዩ። ሕጂ ከይዱ ኣብቲ ቀብሪ ስታይ ምስ ኣበለ፣ ፍሉጥ እውን ምስ ምዃኑ፣ ኣገልጋሊ ምስ ምዃኑ ጋዜጠኛታት ረኺቦሞ፣ ናይ ሓደ ፍሉጥ ዝኾነ ማጋዚን፣ ካሪዝማ ዝብል ማጋዚን ድዩ ካልኦታት እውን ረኺቦም ክሓትዎ ጀሚሮም። እንታይ ኢሎሞ? "መን ይመስለካ ንሕጂ ቢሊ ግራሃም ናብ ጎይታ ከይዱ ኣሎ፣ ናይ ቢሊ ግራሃም ቦታ ክትክእ ዝኽእል ሰብ መን ይመስለካ? መን ኣብ ሓሳብካ ይመጽእ?" ኢሎም ሓቶሞ። ሽዑ ኣይሓሰበሉን። "ሜሪ ስሚዝ እያ" ኢልዎም። ሽዑ "ዘላቶ ቦታ ዶ ምነገርካና?" ኢሎሞ ማለት እዩ። እሳቶም ተጸበዩ፣ ከም ቢሊ ግራሃም በቃ ተስፋ ዘለዋ ትፍለጥ ሰባኺት እዮም ገይሮም እሳቶም ተጸቢዮም። ሽዑ "መን እያ ንገረና?" ኢሎሞ። "ሜሪ ስሚዝ" ኢልዎም። "ኣብ ኣትላንታ ከገልግል ክኸይድ ከለኹ ካብ ኤርፖርት ፒክ ዝገበረትኒ ኡበር ድራይቨር እያ" ኢልዎም። ንሳ እያ ንቢሊ ግራሃም ትትክኦ። This is very powerful. ንሕና ብዙሕ ግዜ ትጽቢት ናቲ ወንጌል ዝበሃል ነገር ክንሓስብ ከለና ኣብ ዓበይቲ ስቴድዮማት ዘገርም ዓይነት ናይ ዘረባ ክእለት ንብዙሓት ሰባት ክበጽሑ ዝኽእሉ። እግዚኣብሔር ሽሙ ይባረኽ ስለቶም ከምኡ ዓይነት ሰባት። እግዚኣብሔር ኣለዎ እዮም ሰባት ከምኡ። ሓያላት ኣገልገልቲ፣ ቅቡኣት ኣገልገልቲ ኣለዎ እዮም። Absolutely. ግን እግዚኣብሔር ኣብ ከምኦም ዓይነት ሰባት ድማ ዲፐንድ ኣይገብርን እዩ። It's your responsibility and my responsibility. ናተይ ናሃትኩምን ሓላፍነት እዩ። ናተይ ናሃትኩምን ሓላፍነት እዩ። እዛ ናይ ኡበር ድራይቨር ፒክ ምስ ገበረትና ካብ ኣትላንታ ኤርፖርት ኢሉ ናብ ሆቴልና ክተብፅሓና ከላ ምስ ሰበይተይ ሰላም ኢላትና ብዛዕባ ጎይታ ክትነግረና ጀሚራ ኢሉ። ሽዑ ኣነ ድማ "ኦኬ ንገርና እንታይ እዩ ከመይ?" ኢለ ሓታ ነይረ ኢሉ። ኩሉ ብዛዕባ ወንጌል ነጊራትና ኢሉ። ሽዑ "ስራሕኪ ከምዚ ድዩ?" ኢልና ሓቲትናያስ፣ "ኖ ካልእ ስራሕ ኣለኒ፣ እዚ ግን ወንጌል ክሰብኽ እየ ኡበር ድራይቭ ዝገብር ዘለኹ" ኢላቶ። Praise God. Intentional. ብመደብ እያ ትወፅእ። ኣብ ገዛ ከተዕርፍ፣ ክትዘውር፣ ሻሂ ክትሰቲ፣ ምስ መሓዙታ፣ ምስ ሰባ ክትራኸብ ትኽእል እያ፣ ሓቀይ? But she is intentional. እዚኣ እያ እምበኣር ንቢሊ ግራሃም ትትክኦ፣ ዝተካኣቶ። ንሳን ከምኣ ዝኣመሰሉ ሰባት። ኣሜን። It's our responsibility ኣሕዋት። ናተይ ናሃትኩምን ሓላፍነት እዩ። ጎይታ ንሰባት ክንቅይር ሓላፍነት ኣይሃበናን። በቃ ኣጆኹም፣ በቃ ብዝከኣለኩም ዘረባኹም እናጠዓዓምኩም በቃ ኣብ ልቦም ዝኣቱ ነገር ደኣ ኣይበለን። Go preach the gospel. Period. That's it. ኦልሬዲ ነጊረኩም ደለኹ ሓቀይት ብዛዕባ እቲ ፓስተር ውስታይ ዝበሎ ኣብቲ ናይ ንግሆ ተዛሪበ ከይኸውን ኢለ። I think ኦልሬዲ ነጊረኩም ኣለኹ ሓቀይ። ሓይሊ ይህበካ እዩ። ወንጌል ክትሰብኽ ከለኻ ሓይሊ ትረክብ ኢኻ። You get empowered. ምክንያቱ ትርጉም ዘለዎ ህይወት ስለ ትነብር። እግዚኣብሔር ሽሙ ይባረክ። ወንጌል ምስባኽ ኣሕዋተይ ትርጉም ይህበካ እዩ። Gives you. ሓደ ግዜ ምስ ሓንቲ ኣገልጋሊት ካብ ኒውዚላንድ ዝመፀት፣ ኣብ ወንጌል ብዙሕ ትነጥፍ ሓብቲ እያ። መፂኣ ናብ ቶሮንቶ መፂኣ። ሽዑ ምስ ኣድማ ተታሒዝና ኣብ ኦታዋ ኣገልግሎት ስለ ዝነበረ ሒዘያ ከይደ። ሽዑ ኣብቲ ዝነበርናሉ ሆቴል ንጎ ተሲኣ ኣነ እፅበያ ነይረ ክሳዕ ትወፅእ፣ ካብቲ ክፍላ ክሳዕ ትወፅእ እፅበያ ነይረ። ነታ ሰበይቲ ስቕ ኢለ እናዕለልክዋ ከለኹ just ኖርማል ንዕላል ኢና ንዕል ነርና ምስታ ሰበይቲ ብዛዕባ እቲ ናይ ሆቴል ቢዝነስ ገለ። ናይቲ ሆቴል ኦነር እያ። እቲ ሆቴል ንእስ ዝበለ ሆቴል እዩ። ብዛዕባኡ እናዕለልና ገለ ከለና ምፅእ ኢላ ኣብኡ ከላ she took over ኣብቲ ኮንቨርሴሽን። ሽዑ እንታይ ኢላታ? "ሓፃር ግዜ ተላትክስ ብዛዕባ ሓደ ዘፍቅረክ ሰብ ዶ ክነግረኪ?" ኢላታ። "ሕራይ" ኢላታ እታ ሰበይቲ ድማ። "የሱስ የፍቅረኪ እዩ" ኢላታ። ሲምፕል ኮንቨርሴሽን። ድሕሪኡ "ፈቃደኛ ተኮይንኪስ ዋላ ክንፅልየልኪ፣ ምስ ሓወይ ኮይናስ ክንፅልየልኪ" ኢላታ። "ሕራይ፣ ጸሎት እፈቱ እየ።" ከድና እናጸለናላ ከለና ሓደ ሓደ ነገራት ጎይታ ክዛረበና ጀሚሩ ብዛዕባ ኣብ ህይወታ ዘሎ ነገር። ጸልየላ ኣነ ብዛዕባ ናይ ደቃ። It was true enough. ልክዕ ወንጌል ክንነግራ ምስ ጀመርና ጎይታ ምሳና ነይሩ። እቲ ኣብ ህይወታ ዝነበረ ሚስጥሩን ጎይታ ክገልጾ ጀሚሩ። ክትበኪ ጀሚራ። "ገዛይ ንዑ" ኢላትና። ሽዑ ስራሓ ንካልእ ሰብ ገይራ ኣብቲ ዝሰርሑ ሰባት ገዛኣ ሒዛትና ከይዳ። ኩሉ ታሪኻ እቲ ዘለዓልናላ ሓደ ሓደ ሂንት ዝህብ ነገር ናይ ህይወታ ዘርዚራ ነጊራትና። ዘርዚራ ነጊራትና። ጎይታ ተቐቢላ። ኣብ ቸርች ኣብቲ ቀረባ ክትከይድ ከም ዘለዋ ሓቢርናያ። እግዚኣብሔር ይመስገን። The gospel is a simple message ኣሕዋተይ። ኣሜን። It empowers you. ኢምፓወር ይገብረካ እዩ። ሓደ ዓቢ ነገር ካብዛ ሓብቲ ዝረኣኽዎ ኣብ ዎልማርት ኣትያስ ነቶም ኣብኡ ዘለዉ ሰራሕተኛ ኣነ ግርም ይብለኒ። ሓፂር ከምዚ "ጎይታ የፍቅረካ እዛ ትራክት ረኽበካ" ትብሎም። ያ ክፅልየልካ ኣብ ስራሕ ከለዉ እኮ እዩ። ቁሊሕ ቁሊሕ ኢሎም፣ "ኦኬ፣ ሹር።" ኣሕዋተይ፣ ንወንጌል ሪስፖንድ ዘይገብር ሰብ የለን። ገለገለ ሰባት ክፀርፍኹም ዋላ ክወቕዑኹም እውን ይኽእል እዮም፣ ዋጋ ስለ ዘኸፍል ወንጌል። ግን ውሽጡ ንወንጌል ሪስፖንድ ዘይገብር ሰብሲ የለን፣ የለን። ይኣኽለኩም ዶ ሓቂ? ናይ መወዳእታ ስለ ዝበልኩም ሓንቲ ዶ ክደግመኩም? ኖ፣ ይኣክል? ሓንቲ ክውስኽ? ኦኬ፣ ቮት ግበሩ። ኦኬ፣ ጎይታ ባረኩም። ሕጂ ተረዲእኒ፣ ንወንጌል ናይ ብሓቂ ዓቢ ልቢ ከም ዘለኩም ተረዲእኒ። I'll tell you one story. ሓደ ግዜ ኣብ ኣዲስ ኣበባ ዝኾነ ዝሰማዕክዎ ታሪኽ እዩ። ኣነ ኣብኡ ኣይነበርኩን ኣብቲ እዋንቲ። ሓደ ግዜ ካብ ቤተ ክርስቲያን ኣሕዋት ከምዚ ንስኻትኩም ዘለኹሞ ሲዝን ኣብ ቤተ ክርስቲያን ሞቢላይዝ ገይሮም በብክልተ፣ በብክልተ፣ በብክልተ ከይዶም ይሰብኩ። ሕጂ ሓደ ኣብቲ ቄራ ዝበሃል ከባቢ፣ ኣነ by the way ኣብ ቄራ ከባቢ እዩ ነይሩ ገዛውተይ፣ ኣብኡ እየ ብቁልዕነተይ ኣብኡ እየ ዓብየ። ቄራ ምናልባት ትፈልጥዎ ደቂ ኣዲስ ኣበባ ወረ ተሊኩም፣ ናይ ብሓቂ እቶም ፊኖ ዓዋሉ ዝተሃራረሙ ሰብ ክቐትሉ ዝኽእሉ ሰባት ዝቕመጥሉ ቦታ እዩ። ኦኬ፣ ከምኡ ዓይነት ቦታ እዩ። ጽቡቕ ቦታ፣ ጽቡቕ ነገር ኣለዎ እዩ፣ ግን ሕማቕ ድማ ከምኡ ስለ ዝነበሮ። ሕጂ እዞም ክልተ ኣሕዋት ከይዶም ወንጌል ክሰብኩ ከለዉ፣ ሓደ በቲ ሓደ ሸነኽ፣ በቲ ሓደ ናይቲ ጽርግያ ሸነኽ ከይዱ ሰባት ጠጠው እናበለ ሳይብ፣ ሓደ ካብቶም ዓዋሉ ንሓደ ይረኽቦሙኒ፣ "ጌታ እኮ ይወድሃል" ገለ ኢሉ ክነግሮ ከሎ፣ ብቡኛ ገይሩ ማሕ ምስ ኣበሉ ደም ብደም ጥራይ ኮይኑ፣ ክዳውንቱ ሙሉእ ደም ኮይኑ፣ ዳሕራይ እቲ ዓርኩ ርእይዎ መጺኡ፣ ርእይዎ ማለት እዩ። ምስ ካልእ ሰብ ይዛረብ ኣሎ። ዳሕራይ ዝወዲ ስታይ ከምዚ ገይርዎ፣ በቃ ከምዚ ገይርኒ ኢሉ፣ በቃ ስታይ ኮይኑ፣ በቃ እዚ ኩሉ ደም ኮይነስ ክምስክር ኣይክእልን እየ ኢሉ ስታይ እናበለ ከሎ፣ ጽኒሕ ኢሉ ቁልሕ ተበለስ፣ እቲ ብቡኛ ሃሪሙ ደም ብደም ዝገበሮ፣ በቲ ሓደ ሸነኽ ሰጊሩስ፣ እቲ ሓደ ሓው ክጽልየሉ ከሎ ርእይዎ። ዋ፣ ንዓይ ብቡኛ ሃሪምካንስ ከመይ ገይሩ እሱ ንዓኻ ይጽልየልካ ኣሎ? You see፣ እቲ ወንጌል ተፈንጅሩ ኣብ ልቡ ማለት እዩ። ኢዱ ሂቡ። That's how powerful the message is. ናትና ሪስፖንሲቢሊቲ ኣይኮነ ሰባት ኮንቪንስ ምግባር። I can keep on going. ብዙሕ ኢንስፓየር ክገብረኩም ዝኽእል ብዙሕ ታሪክ ክነግረኩም ምኽኣልኩም። ኣሕዋተይ፣ I wanna encourage you. ኢንተንሽናሊ ወፂኹም ንሰባት ወንጌል ንገርዎም። ጎይታ የፍቅረካ ይበልዎም። እቲ ናይ ወንጌል ሓይሊ መልእኽቲ ከም ማንም መልእኽቲ ኣይኮነን። ከም ማንም መልእኽቲ ኣይኮነን። It's a different message. ሓያል ዝኾነ መሰጅ እዩ። እግዚኣብሔር ኣምላኽ ሽሙ ይባረኽ። ኣሜን። ኢየሱስ ክርስቶስ ጎይታ እዩ። ክንጽሊ ኢና ሓቢርና። ኣሜን። እግዚኣብሔር ሽሙ ይባረኽ። ሓደ ሰብ በገና ይጻወተለይ። Praise God. እግዚኣብሔር ኣምላኽ ተመስገነ ይኹን። ሎሚ ኦረዲ ኩልኻትኩም ኣብ ዘለኹም ቅቡኣት ወንጌላውያን ኢኹም። ኣሜን። እግዚኣብሔር ይመስገን። ኣሜን። ግን ፍሉይ ዝኾነ ጸጋ ካብ እግዚኣብሔር ክንቅበል ኢና። ኣሜን። ውሳኔታት ከነሕልፍ ኢና ሕጂ። We're gonna decide. ሕጂ ውሳኔታት ከነመሓላልፍ ኢና። It's a season. ኣብዛ ቤተ ክርስቲያን እዚኣ it's a harvest season ሰሚዐ ኣለኹ። እግዚኣብሔር ሽሙ ይባረኽ። ኣሜን። ኣብዚ ሲዝን እዚ እግዚኣብሔር ብፍሉይ ዝኾነ ጸጋ ኣብ ህይወትኩም ክግለጽ፣ እግዚኣብሔር ንህይወትኩም ክጥቀመሉ ሕጂ ክጽሊ። እግዚኣብሔር ሽሙ ይባረኽ። ኣነ ንክርስቶስ ብሓቂ ክፈልጦ ደሊ ኣለኹ ዝብል ሰብ ኣሎ? ኢዱ ከርእየኒ ዝደሊ፣ ኢዱ ዘርእየኒ፣ ንክርስቶስ ኣብ ህይወተይ ክዕድሞ ደሊ ኣለኹ ዝብል ሰብ፣ ጎይታ ዘይፈልጦ ሰብ፣ ብዘየገድስ ኣብዚ ተመላለስካ ትኸውን ትኽእል ኢኻ፣ ብዘየገድስ ኢድኩም እስካ ርእዩኒ። በቃ ክጽለየለ ደሊ ኣለኹ፣ ናብ ጎይታ ክመጽእ ደሊ ኣለኹ፣ ንክርስቶስ ክፈልጦ ደሊ ኣለኹ ዝብል ሰብ ተሊ ኢዱ ምልክት የርእየኒ እዩ። ኦኬ፣ ኩላትና ኣመንቲ ኮይና፣ ኩላትና በዚ ጸጋ እዚ ኣብ ህይወትና ክንቅበል ኢና። እግዚኣብሔር ሽሙ ይባረኽ። ኣሜን። እዚ ጸጋ እዚ ይፍሰስ ኣብ ህይወትና። እግዚኣብሔር ሽሙ ይባረኽ። ሃሌሉያ። ተቐበልዎ ኣሕዋተይ። እግዚኣብሔር ሽሙ ይባረኽ። ሃሌሉያ። Yes, the grace of God. ጸጋ እግዚኣብሔር ኣምላኽ ኣብ ህይወትኩም ክግለጽ። እዚ ሕጂ ኢንስፓየር ክገብረኩም ጥቕስታት፣ ብዙሕ ጥቕስታት ኣይተዛረብኩን ሕጂ። I didn't say a whole lot of scriptures. ኢንስፓየር ክገብረኩም ጥራይ በዚ ዕላማ እዚ እየ መጺአ። እግዚኣብሔር ኣምላኽ ሽሙ ይባረኽ። እስከ ጸጋ ኣብ ህይወትኩም ይፍሰስ፣ ሕጂ፣ ሕጂ ይፍሰስ። ኣብ ዘለኹም ቦታ ይፍሰስ ጸጋ እግዚኣብሔር ኣምላኽ። ጸጋ ኣምላኽ ይፍሰስ ሕጂ፣ ሕጂ ይፍሰስ ኣብ ህይወትኩም። ብሽም የሱስ ክርስቶስ እጸሊ ኣለኹ። ሃሌሉያ። የስ፣ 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 የስ። እግዚኣብሔር ሽምካ ይባረኽ። መንፈስ ቅዱስ፣ የስ፣ ኣብዚ ቦታ እዚ ኣነ ኣይኮንኩን ዝብል፣ ቃል ኣምላኽ ከምኡ ይብል። ኣብቲ ንሕና ንእከበሉ ኣብኡ መላእኽቲ ኣለዉ እዮም። እግዚኣብሔር ይመስገን። ኣሜን። There are angels in this place. ሕጂ እግዚኣብሔር ሽሙ ንዘለኣለም ብሩኽ ይኹን። ሃሌሉያ። መላእኽቲ ኣብዚ ቦታ እዚ ኣለዉ እዮም። ሃሌሉያ። Praise God. In the name of Jesus. ብሽም የሱስ ክርስቶስ እጸሊ ኣለኹ። ሕጂ እግዚኣብሔር፣ እዚ ጸጋኻ እግዚኣብሔር ኣብ ልዕሊ ህዝብኻ ይገለጽ እጸሊ ኣለኹ። Yes, in Jesus' name. ሃሌሉያ። ሃሌሉያ። ፍርሃት ዘበለ ኩሉ፣ ምጥርጣር ዘበለ ኩሉ ክወፅእ እጽሊ ኣለኹ እግዚኣብሔር። የስ፣ ህዝብኻ ቅባእ እግዚኣብሔር ኣምላኽ እጽሊ ኣለኹ ብሽም የሱስ ክርስቶስ። ሃሌሉያ። ብሽም የሱስ ክርስቶስ እጽሊ ኣለኹ እግዚኣብሔር። ሃሌሉያ። ውሳኔ ኣመሓላልፉ ሕጂ ኣሕዋተይ። ኣሜን። ውሳኔታት ኣመሓላልፉ። Mr. Gnor was a simple short old man, but he was used by the grace of God. ጸጋ ኣምላኽ እዩ ኣሕዋተይ ንዓይ ንዓኻትኩም ዝጥቀመልና። እግዚኣብሔር ሽሙ ይባረኽ። እስኪ ጸጋ እግዚኣብሔር ኣምላኽ ኣብ ልዕልና ክወድቕ ክንጽሊ ኢና። እግዚኣብሔር ኣምላኽ ተመስገነ ይኹን። ጸጋ እግዚኣብሔር ኣምላኽ ኣብ ህይወትኩም ክግለጽ ክወድቕ ብሽም የሱስ ክርስቶስ እጽሊ ኣለኹ። የስ፣ እቲ ናይ እግዚኣብሔር ጸጋ፣ እቲ ናይ እግዚኣብሔር ጸጋ፣ ናይ እግዚኣብሔር ጸጋ ካባና ኣይኮነ ኣሕዋተይ። ጸጋ እግዚኣብሔር ኣምላኽ ግና ነቲ ስራሕ ዝሰርሖ ንሱ እዩ። እግዚኣብሔር ሽሙ ይባረኽ። ሃሌሉያ። እግዚኣብሔር ኣምላኽ ሽሙ ይባረኽ። ሃሌሉያ። Yes, in the name of Jesus. ሃሌሉያ። ኣነ ንሰብ መስኪረ ኣይፈልጥን እየ፣ ከመይ ክምስክር ከም ዘለኒ እውን ኣይፈልጥን እየ ዝብል ሰብ ኣብ ዘለዎ ቦታ እዚ ውሳኔ ጥራይ የመሓላልፍ። ኢንቴንሽናሊ ካብ ሎሚ ጀሚረ እግዚኣብሔር ብዝኸፍተለይ ኣፍ ደገ ንኻልኦት ሰባት ወንጌል ክነግር እየ ዝብል ውሳኔ ጥራይ ኣመሓላልፍ ኣሕዋተይ። ኣመሓላልፍ፣ ከምኡ ዓይነት ውሳኔ ጥራይ ወስኑ ኣብ ውሽጥኹም። Then the Holy Spirit will take over. እግዚኣብሔር ሽሙ ይባረኽ። መንፈስ ኣምላኽ ንኹነታትኩም ክቆጻጸሮ እዩ። ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ኣምላኽ ጎይታ ሰራዊት እጽሊ ኣለኹ። ሕጂ እግዚኣብሔር ኣምላኽ፣ ሕጂ እጽሊ ኣለኹ እግዚኣብሔር። ህልውናኻ እግዚኣብሔር፣ ህልውናኻ እግዚኣብሔር፣ ህልውናኻ እግዚኣብሔር ኣምላኽ ጎይታ ሰራዊት። Yes, in the name of Jesus. ህልውናኻ እግዚኣብሔር ኣምላኽ ጎይታ ሰራዊት። ሃሌሉያ። ኦ ሃሌሉያ። ኦ ሃሌሉያ፣ ሃሌሉያ። ኦ ሃሌሉያ። ኦ ሃሌሉያ፣ ሃሌሉያ፣ ሃሌሉያ። መንፈስ ቅዱስ ቅብኣትካ ይፍሰስ። በዚ ሰዓት እዚ እጽሊ ኣለኹ ብሽም የሱስ። ኩላትና ሓፍ ክንብል ኢና ካብ ዘለናዮ ቦታ። ኩላትና ሓፍ ክንብል ኢና። እግዚኣብሔር ሽሙ ይባረኽ። ሃሌሉያ። ኦኬ፣ የማናይ ኢድኩም እቶም ናይ ብሓቂ ጎይታ ብወንጌል ክጥቀመለይ ደልየ ውሳኔ ኣመሓላሊፈ ኣለኹ ዝበልኩም ኣሕዋት፣ ሕጂ የማናይ ኢድኩም ኣብ ኣፍኩም ከተንብርዎ ኢኹም። ኣሜን። ጎይታ ከናፍርኩም ክቐብእ እዩ። እተውፅዎ ሲምፕል ዝኾነ ቃላት ናይ ሰባት ህይወት ክቕይር ከሎ ክትርእዩ ኢኹም። You will see. እግዚኣብሔር ኣምላኽ ሽሙ ይባረኽ። ኣሜን። ሰባት ህይወቶም ክቕየር ከሎ ክትርእዩ ኢኹም። ሲምፕል ብዝኾነ ቃላት ጎይታ የፍቅረካ እዩ ዝብል ቃል ክትዛረብ ከለኻ ጎይታ ፍቕሩ ኣብቶም ሰባት፣ ኣብቶም ሰማዕቲ ክገልጽ እዩ። እግዚኣብሔር ሽሙ ይባረኽ። ኣሜን። ሃሌሉያ። ንቀበሎ። ሃሌሉያ። ጎይታ ከናፍር ኣሕዋተይ ቅባእ፣ ብሽም የሱስ ክርስቶስ እጽሊ ኣለኹ። ጎይታ ከናፍር ኣሕዋተይ ቅባእ እግዚኣብሔር። ንወንጌል ዝኸውን እግዚኣብሔር ኣምላኽ ብሽም የሱስ ክርስቶስ እጽሊ ኣለኹ። ጎይታ ከናፍር ኣሕዋተይ ቅባእ ሕጂ ዘይቲ መንፈስ ቅዱስ። ሃሌሉያ። ብሽም የሱስ ክርስቶስ እጽሊ ኣለኹ። ሃሌሉያ። እጽሊ ኣለኹ እግዚኣብሔር። የስ፣ ከናፍር ኣሕዋተይ ቅባእ ብሽም የሱስ ክርስቶስ እጽሊ ኣለኹ። ሃሌሉያ። ብየሱስ ክርስቶስ ስም እግዚኣብሔር። ሃሌሉያ። ኣእጋር ኣሕዋተይ እግዚኣብሔር ቅብኣየን እጽሊ ኣለኹ እግዚኣብሔር። ናብ ኣኽራናት ናብ በረኽቲ ዝወፅሉ ኣእጋሮም ቅባእ እግዚኣብሔር ኣምላኽ ጎይታ ሰራዊት። ስራሕ ኣጋንንቲ ዝጭፍልቁሉ እግዚኣብሔር ኣምላኽ ኣእጋሮም ቅባእ ብሽም የሱስ ክርስቶስ እጽሊ ኣለኹ እግዚኣብሔር። ሃሌሉያ። ክብሪ ኩሉ ንዓኻ ንበይንኻ ይኹን እግዚኣብሔር። ሃሌሉያ። እጽሊ ኣለኹ እግዚኣብሔር ኣምላኽ። የስ፣ እግዚኣብሔር ኣምላኽ ንሚስተር ገኖር ዝተጠቐምካሉ ኣምላኽ። ሃሌሉያ። ኣሽሓት፣ ዓሰርተታት ኣሽሓት፣ ኣማኢት ኣሽሓት ሰባት በዚ ሲምፕል ዝኾነ ሰብ ጎይታ ብዙሓት ሰባት ናባኻ ከም ዝመፁ እግዚኣብሔር ኣምላኽ እጽሊ ኣለኹ እግዚኣብሔር ብሽም የሱስ ክርስቶስ። ብኣሕዋተይ ድማ ንስኻ ክትጥቀም እጽሊ ኣለኹ እግዚኣብሔር። ብኣሕዋተይ ክትጥቀም እጽሊ ኣለኹ እግዚኣብሔር ኣምላኽ ጎይታ ሰራዊት። ሃሌሉያ። ቅብኣዮም ንኣሕዋተይ እግዚኣብሔር እጽሊ ኣለኹ። ቅብኣዮም ንኣሕዋተይ እግዚኣብሔር እጽሊ ኣለኹ ጎይታ። ብሽም የሱስ ክርስቶስ እጽሊ ኣለኹ እግዚኣብሔር። ከናፍሮም ሓዊ መንፈስ ቅዱስ ይውረዶ። ሃሌሉያ። ብየሱስ ክርስቶስ ስም ጎይታ። ገለ ምልክት እውን ኣብ ኣካላቶም ክስምዖም እጽሊ ኣለኹ። Yes, in Jesus' name, yes. ሃሌሉያ። Physical evidence ብሽም የሱስ ክርስቶስ እግዚኣብሔር እጽሊ ኣለኹ። ሃሌሉያ። ሓዊ መንፈስ ቅዱስ፣ ሓዊ መንፈስ ቅዱስ፣ ሃሌሉያ። ሓዊ መንፈስ ቅዱስ እጽሊ ኣለኹ በዚ ሰዓት እዚ እግዚኣብሔር። Yes፣ ከናፍሮም ቅባእ እግዚኣብሔር ኣምላኽ፣ ቅብኣት፣ ቅብኣት መንፈስ ቅዱስ፣ ሃሌሉያ። ቅብኣት መንፈስ ቅዱስ፣ ቅብኣት መንፈስ ቅዱስ፣ ሃሌሉያ። ብሽም የሱስ ክርስቶስ እጽሊ ኣለኹ እግዚኣብሔር፣ ሃሌሉያ። እዚ ቅብኣት እዚ እግዚኣብሔር ኣምላኽ፣ ሃሌሉያ፣ ኣብ ህይወት ኣሕዋተይ ይንቀሳቐስ እጽሊ ኣለኹ። ይንቀሳቐስ እግዚኣብሔር እጽሊ ኣለኹ። ይንቀሳቐስ እጽሊ ኣለኹ እግዚኣብሔር ኣምላኽ። ጎይታ፣ ብሽም የሱስ ክርስቶስ ኣብ ዝኸድዎ ዘበለ ቦታ ኩሉ ጎይታ ምስኣቶም ክትከውን፣ ክትባርኾም እግዚኣብሔር ኣምላኽ፣ ብፍረ ክትባርኾም ብሽም የሱስ እጽሊ ኣለኹ እግዚኣብሔር። ጎይታ ሽምካ ንዘለኣለም ይባረኽ። ክብሪ ኩሉ ንዓኻ ይኹን ጎይታ። ሃሌሉያ። ኣሕዋተይ፣ ንጎይታ ክንእዘዞ ከለና፣ እቲ ናቱ ትእዛዛት ክንፍጽም ከለና፣ እቲ ናትና ጸሎት ድማ ኣብ ቅድሚ እግዚኣብሔር ኣምላኽ ዓቢ ዋጋ ኣለዎ። እንካን ሃባን ኣይኮነን፣ ግን እግዚኣብሔር ናይ ሪዋርድ ኣምላኽ እዩ። There is a reward። እግዚኣብሔር ሽሙ ይባረኽ። ነቲ ናቱ ትእዛዝ ክትስዕብዎ ከለኹም፣ ኣሜን ክትብሉ ከለኹም፣ እግዚኣብሔር ኣብ ህይወትኩም ዝገብሮ ነገር ኣሎ ኣሕዋተይ። He will reward you in Jesus' name. ኣሜን። ጸብለልታ ኣብ ህይወትኩም፣ እግዚኣብሔር ሽሙ ይባረኽ። ኣብ ዝተፈላለየ መድረኽ ናይ ህይወትኩም ጸብለልታ ክግለጽ እዩ። እግዚኣብሔር ሽሙ ይባረኽ። Once you decide and you move forward፣ ናይ ኣክሽን ሰባት ክትኮኑ ከለኹም እግዚኣብሔር ኣብ ህይወትኩም ዘምጽኦ ጸብለልታ ኣሎ እብለኩም ኣለኹ። ፕሮፌቲካሊ እብል ኣለኹ እዚ። ኣሜን። እግዚኣብሔር ሽሙ ይባረኽ። እግዚኣብሔር ናይ ሪዋርድ ኣምላኽ እዩ። ናይ ዓስቢ ኣምላኽ እዩ። እግዚኣብሔር ሽሙ ይባረኽ። ኣሜን። ናይ ዓስቢ ኣምላኽ እዩ። ነቲ ናይ እግዚኣብሔር ትእዛዝ ክንፍጽሞ ከለና እግዚኣብሔር ኣብ ህይወትና ብዓስቢ ይግለጽ እዩ። እግዚኣብሔር ሽሙ ይባረኽ። ዓስቢ ኣለዎ። እግዚኣብሔር ኣምላኽ ተመስገነ ይኹን። እግዚኣብሔር ዓስቢ ዝህብ ኣምላኽ እዩ። ዓመፀኛ ኣምላኽ ኣይኮነን እግዚኣብሔር። ዓስቢ ሒዙ እዩ እግዚኣብሔር ኣምላኽ ናባኻ ዝግለጽ፣ ናባኻ ዝመጽእ፣ ናባኺ ዝመጽእ። እግዚኣብሔር ሽሙ ይባረኽ። ኣሜን። እግዚኣብሔር ኣምላኽ ሽሙ ይባረኽ። ኣብ ህይወትኩም ክትርእይዎ ኢኹም እዚ ዓስቢ እዚ። ኣብ ትእዛዝ ኣምላኽ ክትዓዙ ከለኹም፣ ኣብቲ ናይ እግዚኣብሔር ትእዛዝ ክትመላለሱ ክትጅምሩ ከለኹም፣ እቲ ናይ እግዚኣብሔር ዓስቢ ኣብ ህይወትኩም ክትርእይዎ ኢኹም። እግዚኣብሔር ሽሙ ይባረኽ። ኣብ ጎደሎኹም እግዚኣብሔር ኣምላኽ ኣክንዳኹም ደው ክብል ከሎ ክትርእይዎ ኢኹም። ናብ ጸብለልታ ከውጽኣኩም ክትርእይዎ ኢኹም። እግዚኣብሔር ሽሙ ይባረኽ። ንምንታይ? እግዚኣብሔር ናይ ዓስቢ ኣምላኽ ስለ ዝኾነ እግዚኣብሔር ሽሙ ይባረኽ። ሃሌሉያ። እግዚኣብሔር ሽሙ ይባረኽ። ሃሌሉያ። ብሽም የሱስ ክርስቶስ እጽሊ ኣለኹ። ፍሉይ ዝኾነ ዓስቢ፣ ጸብለልታ፣ እግዚኣብሔር ኣምላኽ ሽሙ ይባረኽ። ሃሌሉያ። ሃሌሉያ። ኣእዳውኩም ሓፍ ኣብለይ ክጽልየልኩም ደልየ ኣለኹ ኣሕዋት። ኣብቲ ድሕሪት ዘለኹም ኣሕዋት፣ ክልቴኹም ፒንክ ቲሸርት ጌርክ ዘለኻ ሓብተይ፣ የስ። ክልቴኹም ኢድኩም ሓፍ ኣብልዎ። እግዚኣብሔር ሽሙ ይባረኽ። Yes, raise your hands up. ኣእዳውኩም ሓፍ ኣብልዎ። ብሽም የሱስ ክርስቶስ እጽሊ ኣለኹ እግዚኣብሔር ኣምላኽ። ፍሉይ ጸብለልታ ኣብቲ ንሳቶም እግዚኣብሔር ኣምላኽ ሕቶ፣ ምልክት ሕቶ ዘለዎም እግዚኣብሔር ክትግለጽ ኣብ ህይወቶም እጽሊ ኣለኹ እግዚኣብሔር። ብዓስቢ ክትግለጽ እጽሊ ኣለኹ እግዚኣብሔር። የስ፣ ብሽም የሱስ ክርስቶስ እጽሊ ኣለኹ እግዚኣብሔር። የስ፣ ቅብኣዮም እግዚኣብሔር እጽሊ ኣለኹ ብሽም የሱስ ክርስቶስ። እቲ ናትካ ቅብኣት ኣብ ህይወቶም እግዚኣብሔር፣ ሃሌሉያ፣ እቲ ጸብለል ኣቢሉ ሓፍ ዘብል ናብ ካልእ መድረኽ ዘሰጋግር እግዚኣብሔር፣ ናትካ ዘይቲ፣ ናትካ ቅብኢ እግዚኣብሔር ኣምላኽ ኣብ ህይወቶም ግለጽ እጽሊ ኣለኹ እግዚኣብሔር። ይገለጽ እግዚኣብሔር ኣምላኽ። ጸጋ መንፈስ ቅዱስ፣ ጸጋ መንፈስ ቅዱስ፣ የስ፣ ጸጋ ናይ እግዚኣብሔር ይገለጽ ኣብ ህይወቶም እግዚኣብሔር እጽሊ ኣለኹ። ኣብ ናብሮም፣ ኣብ ህይወቶም፣ ኣብ ምውጾም፣ ኣብ ምእታዎም በረኸትካ ይገለጽ እጽሊ ኣለኹ እግዚኣብሔር። የስ፣ ብሽም የሱስ ክርስቶስ እጽሊ ኣለኹ። ሃሌሉያ፣ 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 ሃሌሉያ። እግዚኣብሔር ሽምካ ይባረኽ። የስ፣ ናይ ዓስቢ ኣምላኽ እግዚኣብሔር ሽምካ ብሩኽ ይኹን ንዘለኣለም። ሃሌሉያ። Yes, in the name of Jesus. ሃሌሉያ። ሽምካ ይባረኽ። ሽምካ ንዘለኣለም ብሩኽ ይኹን። ሃሌሉያ። እቶም ሎም ምሸት ትወፁ ጥራይ፣ ንወንጌል ትወፁ ሰባት ጥራይ ኢድኩም ሓፍ ኣቢልኩም ኣርእዩኒ። ኢድኩም ኣርእዩኒ። እግዚኣብሔር ሽሙ ይባረኽ። እቶም ትወፁ ኣሕዋት ጥራይ። ሎሚ ትወፁ ዲኹም ሓቀይ? ሞቢላይዝ ኮይንኩም ትወፁ ኣሕዋት ኣለኹም ዲኹም? ወይ ኣብዚ ሰሙን እዚ ትወፁ ኣለኹም? ከምኡ ብመደብ ወፂኹም ወንጌል ትሰብኩ ኣሕዋት ኣለኹም? ኢድኩም ሓፍ ኣቢልኩም ኣርእዩኒ። ጎይታ ባርካ። ኣምላኽ ባርኩም። እግዚኣብሔር ሽሙ ይባረኽ። ኣሜን። ኢድኩም ሓፍ ኣቢልኩም ኣርእዩኒ። እቶም ትወፁ፣ እቶም ትወፁ ኣሕዋት ኣምላኽ ባርኩም። እግዚኣብሔር ኣምላኽ ሽሙ ይባረኽ። ጎይታ እጽሊ ኣለኹ ብሽም የሱስ ክርስቶስ። ካልኦትን ጆይን ክትገብርዎም ዘለኩም ኣሕዋት ኣብዚ ቦታ እዚ ኣለኹም። You know it. You know it and God knows it. ኣሜን። እግዚኣብሔር ኣምላኽ ሽሙ ይባረኽ። የስ፣ ጆይን ክገብሮም እየ ትብሉ ኣሕዋቶም ኢድኩም ሓፍ ኣብሉለይ ኢኹም። የስ፣ ንኣሕዋተይ ጆይን ክገብሮም እየ እትብሉ ኣሕዋት ኢድኩም ሓፍ ኣብሉ። እግዚኣብሔር ይመስገን። ጎይታ ይባረኩም። ሃሌሉያ። ሕጂ እዚ ውሳኔ ኣብ ውሽጥኹም ዝስምዓኩም ኣሕዋት፣ ነቶም ወፂኦም ዝምስክሩ ምስኦም ክትኮኑ ክትጽልዩሎም፣ ፕራክቲካሊ ትሬን ክትገብሩ ምስኣቶም። እግዚኣብሔር ሽሙ ይባረክ። ኣእዳውኩም ሓፍ ኣብልዎም። ሓንሳብ፣ ሓንሳብ ቅልጥፍ ኢልኩም ኣእዳውኩም ሓፍ ኣብሉለይ። እዚኦም ጥራይ ክኾኑ የብሎምን። There are more people። እግዚኣብሔር ክጥቀመሎም፣ ኣብ ህይወቶም ጸጋ ዘፍሰሰሎም ካልኦት ሰባት እውን ኣለዉ። እግዚኣብሔር ሽሙ ይባረኽ። ኣለኹም ካልኦት ኣሕዋት እውን። ኢድኩም ሓፍ ኣቢልኩም ኣርእዩኒ ሓንሳብ። ክጽልየልኩም እደሊ እየ። እግዚኣብሔር ኣምላኽ ሽሙ ይባረኽ። ኣሜን። በቃ ምንም ዘይማትእ፣ ዘይማትእ ዓይነት ፌቨር ናይ እግዚኣብሔር። ሰባት ክትረኽብዎም ከለኹም፣ they will not have any chance። ነቲ ኣብ ልዕሌኹም ዘሎ ህልውና እግዚኣብሔር ኣምላኽ ክግዝኡ እዮም። እግዚኣብሔር ይመስገን። ኣሜን። ክጽሊ እየ ብሽም የሱስ ክርስቶስ። እግዚኣብሔር ኣእጋር ናይዞም ኣሕዋተይ ቅባእ ጽሊ ኣለኹ። ቅብኣት ናይ መንፈስ ቅዱስ ኣብ ልዕሊ ነፍሲ ወከፍ ኣሕዋተይ ክኸውን እጽሊ ኣለኹ ጎይታ። ነፍሲ ወከፎም ክትቀብኦም እጽሊ ኣለኹ ጎይታ። እዚ ብዛዕባ መንግስትኻ እግዚኣብሔር፣ ብዛዕባ መንግስቲ ናይዛ ቤተ ክርስቲያን ኣይኮነን ጎይታ። This is your kingdom, Lord. I pray in Jesus' name። ክትቀብኦም ንኣሕዋተይ እጽሊ ኣለኹ እግዚኣብሔር። ነፍሲ ወከፎም ቅብኣት ናይ መንፈስ ቅዱስ ኣብ ልዕሊኦም ክፈስስ እጽሊ ኣለኹ ጎይታ። ኣእጋሮም ክትቀብእ እጽሊ ኣለኹ እግዚኣብሔር ኣምላኽ። ኣእዳዎም ክትቀብእ እጽሊ ኣለኹ። ከናፍሮም ቅባእ እግዚኣብሔር ኣምላኽ። ቃላትካ ኣብ ኣፎም፣ ኣብ ከናፍሮም ስርዓየን እግዚኣብሔር እጽሊ ኣለኹ ጎይታ፣ ብሽም ኢየሱስ ክርስቶስ። ስርዓየን እግዚኣብሔር ኣምላኽ እጽሊ ኣለኹ ጎይታ። ሞገስ ሃቦም እጽሊ ኣለኹ እግዚኣብሔር። ኣጋንንቲ እግዚኣብሔር ኣምላኽ ይራዕራዕ ይበሉ እግዚኣብሔር ኣምላኽ። ኣጋንንቲ ዋጭ ዋጭ ይበሉ ብሽም ኢየሱስ ክርስቶስ። ስራሕ ኣጋንንቲ ይፍረስ ብኢየሱስ ስም እጽሊ ኣለኹ ጎይታ። ክወፁ ከለዉ እግዚኣብሔር ኣምላኽ ሞገስካ ምስኣቶም ይውፃእ እጽሊ ኣለኹ። ስራሕ ኣጋንንቲ ይሰብር ኣለኹ እግዚኣብሔር። ቀቅድሚኦም ዝኸዱ መላእኽቲ ብሽም ኢየሱስ ክርስቶስ ጎይታ፣ ነቲ ክፉእ መንፈስ፣ ኣሰራርሓ ናይቲ ክፉእ መንፈስ ዝወቕዑ፣ ዝሃርሙ፣ ዝጸርጉ መላእኽትኻ ቀዲሞሞም ክወፁ ብሽም ኢየሱስ እጽሊ ኣለኹ እግዚኣብሔር። እግዚኣብሔር ኣምላኽ ጎይታ ሰራዊት ሽምካ ይባረኽ። ንሕሙማት ክጽልዩ፣ እሳ ድማ ክሓውዩ፣ ኣጋንንቲ ዘለዎም ኣጋንንቲ ክወፁ ብኢየሱስ ክርስቶስ ስም እጽሊ ኣለኹ። እግዚኣብሔር ሽምካ ይባረኽ። ክብሪ ኩሉ ንዓኻ ይኹን እግዚኣብሔር። ኣመስግነካ ኣለኹ፣ እባርኸካ ኣለኹ እግዚኣብሔር። ሽምካ ይባረኽ ብሽም ኢየሱስ ክርስቶስ፣ ኣሜን። ሃሌሉያ። Thank you ፓስተር። እግዚኣብሔር ይባረኽ። እስኪ ንመወዳእታ ኢደውና ናብ ሰማይ ምስ ልብና እግዚኣብሔር ይባረኽ። ሃሌሉያ፣ ሃሌልና። ንጎይታ ኣመስጊንና ይኹን ወዲና። እግዚኣብሔር ይባረኽ። ሃሌሉያ። መስግንዎ እስኪ። እግዚኣብሔር ይባረኽ። ግዜ ስለ ዘይብልና ጀስት ሓፂር። እግዚኣብሔር ይባረኽ። እንዳመስገናዮ እንዳኽበርናዮ እግዚኣብሔር ይባረኽ። በረከት እግዚኣብሔር ተቐቢልና ድማ ክንወፅእ ኢና። ሃሌሉያ። ህይወተይ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንተናይ ንስኻ ውረሰኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንተናይ ንስኻ ውረሰኒ። እስኪ ንመወዳእታ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንተናይ ንስኻ ውረሰኒ። ሃሌሉያ። ንመንግስቱ ንወንጌሉ በኢየሱስ ክርስቶስ ስም ንነፍሲ ወከፍና ንሱ ይጠቀመልና። እግዚኣብሔር ኣምላኽ ብመዓልቲ ጸበባ ይስማዕኹም። ስም ኣምላኽ ያዕቆብ ልዕል የብልኩም። ካብ መቕደሱ ረድኤቱ ይስደደልኩም። ካብ ጽዮን ከኣ ይደግፍኩም። ንመስዋዕቲ ብልዕኹም ዘበለ ኩሉ ይዘክሮ። ንመስዋዕቲ ምህራርኩም እውን ይቀበሎ። ሰሙንኩም ብሽም ኢየሱስ ክርስቶስ ዝተባረኸ ይኹን። ብርሃንኩም መመሊሱ ይድመቅ። እግዚኣብሔር ይባርክኩም። ብሰላም ኪዱ።